ተመስገን ንብለካ ኣለና። ብምስጋና ንመጽእ ኣለና እግዚኣብሔር ኣምላኽ። ብምስጋና ናብ ኣጸድካ ንኣትው ኣለና እግዚኣብሔር ኣምላኽ። ሎሚ እውን እግዚኣብሔር ኣምላኽ ኣይንለምደካን። ሎሚ እውን ሓድሽ ነገር ኣለካ እግዚኣብሔር ሆይ። ሎሚ እውን ህያው ኢኻ። ብህያውነትካ ክትንቀሳቐስ ስለ ዝፈቐድካ ኣባ ንባርኸካ ኣለና። ኣቐዲመ ኣመስግነካ ኣለኹ እግዚኣብሔር ኣምላኽ። በቲ ሎሚ ዝኸውን ኣቐዲመ የመስግነካ ኣለኹ። በቲ ሎሚ ዝግበር ኣቐዲመ ይባርኸካ ኣለኹ። ሌራ ፓሳ ካርዶ ላባያ ኤላ ራባ ሸሬቦ ሳካ ላባያ ናማንዶ ሮቦ። ብእምነት ይነብር ተባሂሉ ከም ተጻሕፈ፣ ብእምነት እጽሊ ኣለኹ። እግዚኣብሔር ኣምላኬ ሆይ፣ ነገራት ከም ዘይነበሩ ስለ ዝኾኑ፣ ሎመዓልቲ ከም ዘይነበሩ ስለ ዝኾኑ፣ እግዚኣብሔር ቅዱስ ሌርዳ ፓርዳ ላባያ ናማ ሼሬሌቦ ሳካራ ላባያ፣ ብብርሃንካ ብርሃን ስለ እንርኢ፣ ኣባዬ ሃሌሉያ። ሎሚ ሓድሽ ነገር ስለ ዝኸውን፣ ሎሚ ዓቢ ነገር ስለ ዝኸውን፣ ሎሚ ፍሉይ ነገር ስለ ዝኸውን፣ ሎሚ ምትንኻፍ ስለ ዝኸውን ነመስግነካ ኣለኹ እግዚኣብሔር ኣምላኽ። ሮዳባ ጋና ማንዶሮ ሎሎቦሳ። እምነት ነቲ ተስፋ ዝግበር ርግጽ ምግባር እዩ ተባሂሉ ከም ተጻሕፈ፣ ሎሚ ብእምነት እግዚኣብሔር ኣምላኸ ንድኹም ሓይሊ ስለ ትህቦ፣ ንስኑፍ ብርታዐ ስለ ትውስኾ፣ ደጊመ የመስግነካ ኣለኹ። ከይኮነ ከሎ ይባርኸካ ኣለኹ። ተመስገን እግዚኣብሔር ቅዱስ፣ ተባረኽ እግዚኣብሔር ቅዱስ፣ ልዑል እግዚኣብሔር ንባርኸካ ኣለና። ኣንታ ልዑል ንባርኸካ ኣለና። ኣንታ ልዑል ንባርኸካ ኣለና። ንስኻ ምስ ትመጽእ ስቕ ኣይትብልን ኢኻ እሞ፣ ሎሚ ከምኡ ስለ ዝኸውን የመስግነካ ኣለኹ። ኣብ ልቢ ነፍሲ ወከፋት ስለ ትኣቱ፣ ኣብ ልቢ ነፍሲ ወከፋት ስለ ትኩሕኩሕ፣ ኣባ ኤላርዳዳባ ጋና ማንዶሮ ሎሎቦስ ሼካራ ላባያና ማንዶስ፣ ሎሚ ምስማዕ ስለ ዝኸውን፣ ሎሚ ምስማዕ ስለ ዝኸውን እግዚኣብሔር፣ ሎሚ ምትንኻፍ ስለ ዝኸውን እግዚኣብሔር ቅዱስ፣ ቀዲመ የመስግነካ ኣለኹ እግዚኣብሔር ኣምላኽ። ሎሚ ብዝግበር ዘበለ ኩሉ እግዚኣብሔር ኣቦ የመስግነካ ኣለኹ። ሎሚ ብተፍስሶ ቃል ኣባየ፣ ሎሚ ብዝምለኽ ኣምልኾ እግዚኣብሔር ኣምላኽ ፍሉይ ስለ ዝኸውን የመስግነካ ኣለኹ። ፍሉይ ስለ ትገብሮ ይባርኸካ ኣለኹ። ፍሉይ ስለ ትገብሮ የመስግነካ ኣለኹ እግዚኣብሔር ኣምላኬ ሆይ። ሬና ማሼዳ ላባያና ማንዶሮ ሎሎቦሳ። ብምስጋና ንኣትው ኣለና። ብምስጋና ኣብ ኣጸደኻ ንኣትው ኣለና። ብምስጋና ኣብ ኣጸደኻ ንቐርብ ኣለና እግዚኣብሔር ኣምላኬ ሆይ። ንኣሕዋተይ ሒዘ፣ ንጉባኤ ሒዘ የመስግን ኣለኹ እግዚኣብሔር ኣምላኽ። ሮባ ጋና ማሼዳ ላላባያና ማንዶሮ ሎሎቦሳ። እግዚኣብሔር ህያው፣ እግዚኣብሔር ህያው፣ እግዚኣብሔር ህያው፣ ህያው ኢኻ ንስኻ። ሎሚ ብህያውነትካ ስለ ትሰርሕ፣ ብህያውነትካ ስለ ትገብር፣ ሃሌሉያ። እዚ ዘይረአ ዝመስል፣ እዚ ዝነቐጸ ዝመስል ሎመዓልቲ ህያው ስለ ዝኸውን፣ ህያው ስለ ዝኸውን ይባርኸካ ኣለኹ። ሬና ማሼ ካራ ላባያና ማንዶሮ ሎቦሳ። ጉባኤና ህያው ስለ ዝኸውን፣ ጉባኤና ህያው ስለ ዝኸውን፣ ህዝብና ህያው ስለ ዝኸውን እግዚኣብሔር ኣባ። ሬና ማሼ ካርዳ ላባያና ማሳ። ሬሜሴ ካላላባያ ላባሶ ሎሎሎቦሳ። ተመስገን፣ ተመስገን። ሃሌሉያ። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካናን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካና። ኣይተለወጠን እግዚኣብሔር፣ ኣይትልወጥን ኢኻ ንስኻ እግዚኣብሔር። ንዘለኣለም ህያው ኢኻ ንብል ኣለና እግዚኣብሔር። ሎሚ እውን ህያው ኢኻ ኣብዚ ጉባኤ እግዚኣብሔር ኣምላኽ። ሎሚ እውን ህያው ኢኻ ኣብዚ ቦታ እዚ እግዚኣብሔር ኣምላኽ። ተመስገን ንብለካ ኣለና እግዚኣብሔር ኣምላኽ። ንንቑጽ ዓጻጽምቲ ህያው ስለ ትገብሮ፣ ንተቐብጸ ተስፋ ህያው ስለ ትገብሮ፣ ንተሓለለ ነፍሲ ህያው ጌርካ ስለ ተቐውማ ሎም መዓልቲ ይጽሊ ኣለኹ፣ መስግነካ ኣለኹ። ተባረኽ እግዚኣብሔር ኣባ። ሮባ ጋያና ማሼላ ላባ ጋንዶሮ ሎሎቦሳ ካራ ላባ ያና ማንዶሮ ሎቦሳ ሬሳ ካርዳ ላላባ ያና ማንዶሮ ሎሎቦሳ። ብርሃንካ ይብራህ ሎም መዓልቲ፣ ብርሃንካ ይብራህ፣ ብርሃንካ ይድመቕ እግዚኣብሔር ኣምላኽ። ንጸልማት ዝደጉሕ ብርሃን ይለቐቕ ሎም መዓልቲ፣ ይለቐቕ በኢየሱስ ክርስቶስ ስም። ሎም መዓልቲ ይኹን በኢየሱስ ክርስቶስ ስም። ብርሃን ይኹን እግዚኣብሔር ኣባ። ነቲ ዝጸልመተ ህይወትና ዘብርህ፣ ነቲ ዝጸልመተ ነገራትና ዘብርሆ ብርሃንካ ይብራህ። ቃልካ ንእግረይ መብራህትን መገደይ ድማ ብርሃን እዩ ተባሂሉ ከም ተጻሕፈ፣ ሎም መዓልቲ በኢየሱስ ክርስቶስ ስም ናይ ብርሃንካ ሓይሊ ይገለጽ ኣብዚ ቦታ እዚ። ናይ ብርሃንካ ሓይሊ ይገለጽ በጌታ በኢየሱስ ክርስቶስ ስም። ሌሬደቤ ጋና ማሼ ካራላ ባያና ማንዶሮሎ ቦሳ። ተራ ገይሩ ዘመላልስ ዘይኮነሲ፣ ብብርሃንካ ዘመላልስ፣ ብመንገድታትካ ዘመላልስ፣ ብቃልካ ዘመላልስ ብርሃን ይለቐቕ ሎም መዓልቲ። እጽሊ ኣለኹ እግዚኣብሔር ኣባ፣ እጽሊ ኣለኹ እግዚኣብሔር ኣምላኽ። ኣሕዋተይ ሒዘ መጽእ ኣለኹ፣ ንኣሕዋተይ ሒዘ መጽእ ኣለኹ፣ ነዚ ጉባኤ እዚ ሒዘ መጽእ ኣለኹ እግዚኣብሔር ኣባ። ሬና ማሼ ላላላባና ማንዶሮሎሎሎ ቦሳ። ሃሌሉያ፣ ሃሌሉያ። ጸልዩ፣ እግዚኣብሔር ይባረኽ። እቲ ትማሊ ዝሰርሕ ነበረ እግዚኣብሔር ሎሚ እውን ክሰርሕ፣ ሎሚ እውን ይሰርሕ። ሃሌሉያ። እቲ ትማሊ ዝገብር ዝነበረ፣ ዝልውጥ ዝነበረ፣ ታሪኽ ሰባት ዝቕይር ዝነበረ ሎሚ እውን ህያው እዩ። ሃሌሉያ። ህያው እዩ ንሱ። ሃሌሉያ። ኣባ ነመስግነካ ኣለና እግዚኣብሔር ኣባ። ተመስገን እግዚኣብሔር ቅዱስ። ተባረኽ እግዚኣብሔር ኣምላኽ። ንባርኸካ ኣለና እግዚኣብሔር። ብኢየሱስ ክርስቶስ ስም ብርሃንካ ይድመቕ ሎም መዓልቲ። ብርሃንካ ይድመቕ። ናይ ቃልካ ብርሃን፣ ናይ ቃልካ ብርሃን ሎም መዓልቲ ይብራህ እብል ኣለኹ በኢየሱስ ክርስቶስ። ይብራህ፣ ይብራህ ሎም መዓልቲ። ሎም መዓልቲ ይብራህ፣ ቃልካ ይብራህ እግዚኣብሔር ኣባ። ኦ ጎይታ እጽሊ ኣለኹ። ኦ ጎይታ፣ ሃሌሉያ። በልዎ ኣሕዋተይ፣ እግዚኣብሔር ይመስገን። ሎም መዓልቲ ክርኢ ደሊ ኣለኹ እስኪ በልዎ፣ እግዚኣብሔር ይመስገን። ክርኢ፣ ሃሌሉያ። ክርኢ ደሊ ኣለኹ፣ ሃሌሉያ። ሎም መዓልቲ እግዚኣብሔር ምርኣይ ክገብረልና እግዚኣብሔር ይመስገን። ብርሃኑ ክለቀልና እሞ ምርኣይ ክኾነልና፣ ሃሌሉያ። ሬሼዳ ባጋና ማንዶሮ ቦሳካ ያላባያ። ኦ ጎይታ ንጽሊ ኣለና እግዚኣብሔር ኣምላኽ። ተባረኽ እግዚኣብሔር ኣምላኽ። ብምስጋና ናባኻ ንመጽእ ኣለና እግዚኣብሔር ቅዱስ። ሮቦ ጎሮቦ ሼላ ራላላላ ባሳ ካራላላ ባያና ማንዶሮ ሎቦሳ። ኦ ጎይታ ተባረኽ። ብርሃንካ ይኹን ሎም መዓልቲ፣ ይኹን ሎም መዓልቲ። ብርሃንካ ይድመቕ፣ ብርሃንካ ይድመቕ ሎም መዓልቲ እግዚኣብሔር ኣምላኽ። ካብ ጸልማት ዘውጽእ ብርሃን። ሮባ ጋና ማሼ ካራባይ ኣብ ሓደ ዶ ዝውር ካብኡ ዘውጽእ ብርሃን ሎም መዓልቲ እግዚኣብሔር ኣምላኽ ብኢየሱስ ክርስቶስ ስም ይኹን፣ ይኹን ሎም መዓልቲ። ሃሌሉያ። እጽሊ ኣለኹ በጌታ በኢየሱስ ስም። ብርሃንካ ይድመቕ። ሃሌሉያ። ኣብ መዝሙር ዳዊት 43 ከምዚ ይብል፣ ብብርሃንካን ሓቅኻን ለኣኽ፣ ንሳተን ይመርሓኒ፣ ናብ ቅድስቲ ኸረን ናብ ማሕደራትካ ኸኣ የብጽሓኒ ኢሉ። ሎም መዓልቲ ምብጻሕ ክኾነልና፣ ሃሌሉያ። ናብ እግዚኣብሔር ምብጻሕ፣ ናብ ማሕደራቱ ምብጻሕ ክኾነልና ብብርሃን ቃሉ፣ ሃሌሉያ፣ ብብርሃን ሓይሉ፣ ሃሌሉያ፣ ናብ መቕደስ ምእታው ክኾነልና ኣሕዋተይ። ሎሚ ብርሃንካ ክርኢ ይደሊ ኣለኹ በልዎ፣ እግዚኣብሔር ይመስገን። ክርኢ ይደሊ ኣለኹ በልዎ፣ እግዚኣብሔር ይመስገን። ሮባጋና ማንዶሮ ሎሎቦ ሳላላባስ፣ ካብዚ ዘለኹዎ ዓንኬል ክወጽእ እደሊ ኣለኹ። ካብዚ ዝሕዘኒ ነገር ክወጽእ እደሊ ኣለኹ እግዚኣብሔር። ቃልካ ክበርሃለይ ይደሊ ኣለኹ በልዎ፣ እግዚኣብሔር ይመስገን። ቃል እንተተኸፊቱ እዩ ህይወትካ ዝበርህ ኣሕዋተይ። ቃል እንተተገሊጽልካ እዩ፣ ሃሌሉያ፣ መገድታትካ ዝቐንዕ ኣሕዋተይ። ሎም መዓልቲ እደሊ ኣለኹ በልዎ፣ እግዚኣብሔር ይባረኽ። ሮባጋና ማንዶሮ ሎሎቦ ሼዳ ላላባስ፣ ብጸልማት ክመላለስ ኣይደልን እየ በልዎ። ብጸልማተይ ክኸይድ ኣይደልን እየ በልዎ። ብብጅብጅ ዝብል ነገር ክኸይድ ኣይደልን እየ። ኣነጺረ ክርኢ እደሊ ኣለኹ በልዎ፣ እግዚኣብሔር ይመስገን። ሎሚ ብርሃኑ ይለቐቕ ኣብዚ ጉባኤ። ሎሚ ብርሃን ይኹን በኢየሱስ ክርስቶስ። ብርሃን ይኹን በኢየሱስ ክርስቶስ ስም። ብርሃን ይኹን። እጽሊ ኣለኹ እግዚኣብሔር ኣምላኽ። ከምኡ ድማ ስለ ዝገብሮ፣ ድለዩ ክትረኽቡ ስለ ዝኾነ እቲ ጽሑፍ፣ እደሊ ኣለኹ እግዚኣብሔር ኣምላኽ። ህዝበይ ብርሃንካ ክርኢ፣ እዚ ጉባኤ እዚ ብርሃንካ ክርኢ፣ ኣባይ ኣነ ብርሃን ክርኢ፣ ኣሕዋተይ ኩሎም ብርሃንካ ክርእዩ ሎም መዓልቲ እጽሊ ኣለኹ እግዚኣብሔር ኣባ። ረበጎሼ ካራላላባሳ ካራላላባያና ማንዶሮ ልቦስ። ከሳግረና ከሳጉመና ዘይክእል ዘበለ ኩሉ፣ ድንግርግር ዝእትወልና ዘበለ ኩሉ፣ ሎም መዓልቲ ቃልካ ክትልእኽ፣ ንቃልካ ህያው ክትገብሮ ሎሚ እግዚኣብሔር ኣምላኽ ኣብ ልቢ ሰባት ዘሊሉ ክኣቱ፣ ሎም መዓልቲ በኢየሱስ ክርስቶስ ስም ናይ ቃልካ ሓይሊ ክግለጽ እጽሊ ኣለኹ። ናይ ቃልካ ሓይሊ ክግለጽ እጽሊ ኣለኹ እግዚኣብሔር ኣባ። ኤላርዶ ባጋሳ ካርዶሎቦ ሳርዳላላባያ ራባንዶስ፣ ብፍሉይ መልክዕ ዝስማዕ ክኸውን ሎም መዓልቲ እግዚኣብሔር ኣምላኽ። ሬባ ጋንዶሮቦሳ፣ ልቢ ሰባት ዝረትዕ ቃል፣ ልቢ ሰባት ዝትንክፍ ቃል። ጄባ ጓርዶቦሳ ካራባያና ማንዶሮሎቦሳ። ሎም መዓልቲ እግዚኣብሔር ህያው ዝኾነ ቃል፣ ህያው ዝኾነ ቃል፣ ካብ ዘለናዮ ብድድ ዘብል ቃል ኣባየ ይጽሊ ኣለኹ እግዚኣብሔር ሆይ። ሎሚ ይኹን በኢየሱስ ክርስቶስ ስም፣ ሎሚ ይኹን በኢየሱስ ክርስቶስ ስም። ሎሚ ቃልካ ይብራህ እግዚኣብሔር ኣምላኽ፣ ቃልካ ይድመቕ እግዚኣብሔር ኣባ፣ ኣብ ህይወተይ ይድመቕ፣ ኣብ ህይወት ኣሕዋተይ ይድመቕ። ኦ ጎይታ፣ ሃሌሉያ። ብብርሃንካ ብርሃን ክርኢ እደሊ ኣለኹ እስኪ በልዎ። እግዚኣብሔር ይመስገን። እቲ ዓይነ ስውር ከምኡ ኢሉ እኮ፣ እግዚኣብሔር ይመስገን። ኢየሱስ ክርስቶስ እኮ ዕውር ምዃኑ እኮ ይፈልጥ እዩ። ዕውር ምዃኑ እኮ ይሪኦ ኣሎ። ሃሌሉያ። ግን እንታይ ኢሉ? እንታይ ትደሊ ኣለኻ? ሃሌሉያ። እንታይ ትደሊ ኣለኺ ሎም መዓልቲ? እግዚኣብሔር ይመስገን። እንታይ ደሊኻ መጺኻ ኣለኻ? ሃሌሉያ። እንታይ ክትገብሪ መጺኺ ኣለኺ? ራባጋ ሳካርዶቦሳ፣ ሌርዶቦሳ፣ ካርዳላላባያና ማንዶሮቦሳ። ኣብ ሓድሽ ክዳን ኢኻ ዘለኻ። ኣብ ሓድሽ ክዳን ኢኻ ዘለኻ። ሃሌሉያ። መዓልቲ መዓልቲ ዝግለጽ ናይ እግዚኣብሔር ቃል። ሃሌሉያ። ህያውነቱ ዝገልጽ እግዚኣብሔር፣ እሙን ዝኾነ እግዚኣብሔር። ነዚ ኢና ነምልኽ ዘለና ኣሕዋተይ። ሃሌሉያ። እንታይ ደሊኻ መጺኻ ኣለኻ? ከምኡ ኢልዎ ነቲ ዕውር። እንታይ ትደሊ ኢልዎ። እግዚኣብሔር ይመስገን። ዓይነ ስውር ምዃኑ እናረኣየ እኮ ኣሕዋተይ። ሃሌሉያ። እንታይ ትደሊ ኣለኻ ሓብተይ? እንታይ ትደሊ ኣለኻ ሓወይ? ሃሌሉያ። ሎሚ ክርኢ በልዎ። እግዚኣብሔር ይመስገን። እቲ ጸልማት ዘሰልቸዎ ሰብኣይ፣ ሃሌሉያ፣ እቲ ብጸልማት ምምልላስ ዘሰልቸዎ ሰብኣይ እንታይ ኢሉ? ክርኢ እደሊ ኣለኹ ኢሉ። ሃሌሉያ። ሎሚ እዚ ዘለኽዎ ህይወት ኣይዕገበንን፣ እዚ ዘለኽዎ ናብራ ኣይዕገበንን፣ ካልእ ሓሊፈ ክርኢ እደሊ ኣለኹ እስኪ በልዎ። እግዚኣብሔር ይመስገን። ሬና ማሼ ካራባያና ማንዶሮቦሳ፣ ኤላ ራባ ጋና ማንዶሮሎሎቦሳ። ኣዒንትና ምኽፋት ይኹን ሎማዓንቲ። ኣዒንተይ ይከፈት። ሃሌሉያ። ሓድሽ ነገር። ሃሌሉያ። ሓድሽ ነገር። ሃሌሉያ። ካብቲ ዝተለማመድኩ ሕልፍ ዝብል ነገር፣ ሎማዓንቲ ፍሉይ ዝኾነ ነገር። ኦ ጎይታ፣ እደሊ ኣለኹ፣ እደሊ ኣለኹ ክቡር መንፈስካ በልዎ። እደሊ ኣለኹ ክቡር መንፈስካ። ሎማዓንቲ እግዚኣብሔር ካልእ ሰብ ገይሩ ዘውፃኒ መንፈስካ እደሊ ኣለኹ። ናይ ቃልካ ርድኢት ሂብኒ ዘውፃኒ መንፈስ እደሊ ኣለኹ በልዎ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ቃል፣ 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 ቃል እዩ ዝብል ዘሎ ውሽጠይ። ሃሌሉያ። ናይ ሎማዓንቲ ዝካፈል ቃል፣ ሃሌሉያ፣ ኣብ ውሽጥና ዘሊሉ ክኣቱ። ሃሌሉያ። ወራባጋና ማሳካላባያ፣ ነቲ ዝነቐጸ ዓጻጽምቲ፣ ሃሌሉያ፣ ነቲ ዝነቐጸ ተስፋታት፣ ነቲ ዝነቐጸ እምነታት ዘበራብር ቃል። ማራሳባያ ራባጋንዶ ኤራባጋና ማንዶሮሎቦሳ ካርዳላላባያ። ዳይመንሽንካ ዝቐይር፣ ቦታኻ ዘቐይር። ከምቲ ነቲ ዕውር ሰብ ተመሊሱ ናብታ ቦታ ኣይተመልሰን ኣሕዋተይ። ተመሊሱ ናብታ ቦታ ምልማኑ ኣይተመልሰን። ሃሌሉያ። ኮምፕሊትሊ ምልዋጥ ኮይኑ ኣሎ። ሃሌሉያ። ኮምፕሊትሊ ምርኣይ ክኸውን ሎማዓልቲ ጽሊ ኣለኹ። ኮምፕሊትሊ እግዚኣብሔር ኣባ ምልዋጥ ክገብር ኣብ ህይወተይ፣ ኣብ ህይወትኩም እጽሊ ኣለኹ። እግዚኣብሔር ቅዱስ። ራባጋና ማንዶሮሎቦስ ሴሬለላባሳ። ኣብ ሓደ ምቕማጥ ይኣክል፣ ኣብ ሓደ ቦታ ኮይንካ ምቕማጥ ይኣክል፣ ዕውርነት ይኣክል በኢየሱስ ክርስቶስ ስም። ቃልካ ግለጽ እግዚኣብሔር ኣምላኽ፣ ቃልካ ክፈቶ እግዚኣብሔር ኣምላኽ። ምኽፋት ይኹን። ረባ ሼሬ ቦንዳራላላባሳ። ዘን ኣነ ዝነግረኩም ዘለኹ ቃላት ንሳተን ህይወት እየን መንፈስ ኣለወን ከም ዝተባህለ፣ ኣብዚ ቃል እዚ ዝፈስስ ዘበለ ኩሉ ተራ ከይከውን ሎማዓልቲ ጸሊ ኣለኹ እግዚኣብሔር ኣምላኽ። ሮባ ጋና ማንዶሮሎሎ ቦሴ ካራላላላባሳ፣ ኤላራላባ ጋና ማንዶሮሎሎ ቦሴ ካርዳላላባያ። ብእምነት እጽሊ ኣለኹ እግዚኣብሔር፣ ለውጢ ስለ ዝኸውን እግዚኣብሔር ኣምላኽ፣ ሎሚ ምትንኻፍ ስለ ዝኸውን እግዚኣብሔር ኣምላኽ፣ ዝረአ የለን፣ ዝንፈስ እውን የለን። ነቲ ጎዳጉዲ ትመልእ ግና ንስኻ ህያው ኣምላኽ ኢኻ። እዚ ኣሚነ እጽሊ ኣለኹ እግዚኣብሔር ኣምላኽ፣ ሎሚ ልቢ ሰባት ስለ ዘቐየር ተመስገን። ሃሌሉያ፣ ሃሌሉያ። እደሊ ኣለኹ እግዚኣብሔር፣ እናፍቕ ኣለኹ እዚ ነገር እዚ እግዚኣብሔር ኣምላኽ። በኢየሱስ ክርስቶስ ስም እግዚኣብሔር ኣባዬ፣ ሬና ማሼ ካራላባሳ፣ ቃል ካብ ዘረባ ኮይኑ ክሓልፍ እግዚኣብሔር ኣምላኽ፣ ኣብ ህይወት ክኸውን እጽሊ ኣለኹ እግዚኣብሔር ኣምላኽ። ካብ ዘረባ ናብ ህይወት ክቕየር እጽሊ ኣለኹ። ካብ ዘረባ ናብ ናብራ ክኸውን እጽሊ ኣለኹ እግዚኣብሔር ቅዱስ። ሌርዳ ፓርያላባ ሼሬሌቦሳ። ህዝብኻ በዚ ነገር እዚ ክትባርኽ እጽሊ ኣለኹ እግዚኣብሔር። በዚ ነገር እዚ ክትባርኸና እጽሊ ኣለኹ እግዚኣብሔር ኣምላኽ። ናይ ቃልካ ምርዳእ፣ ናይ ቃልካ ምርዳእ እግዚኣብሔር ኣምላክ ሆይ፣ ምስትውዓልና ክፈቶ፣ ነቲ ዝጸልመተ ኣእምሮና ምብራህ ክኸውን ሎሚ እጽሊ ኣለኹ እግዚኣብሔር ኣምላኽ። ሬና ማሼ ካራላባያና ማንዶሮሎቦሳ፣ ላርዳባጋና ማንዶሮሎሎቦሴ ሬሌሌሎቦሳ። ሎሚ ለውጢ ይኹን እግዚኣብሔር ኣምላኽ። ሎሚ ለውጢ ይኹን እግዚኣብሔር ቅዱስ። ሎሚ ምቕያር ይኹን እግዚኣብሔር ኣምላኽ። ወራና ማሼደሌለቦ፣ ዝደኸመት ነፍሲ በርቲዓ ትኸደሉ እግዚኣብሔር ኣምላኽ። ቃልካ ሰሚዓ ትዘለሉ እግዚኣብሔር ኣምላኽ። ናይ ቃልካ ሓይሊ፣ ሃሌሉያ። ናይ ቃልካ ሓይሊ እግዚኣብሔር ኣምላኽ። ሮቦጎሳ ካርዳባያና ማንዶ ሮቦሴ። ሎሚ ጽሊ ኣለኹ እግዚኣብሔር ኣምላኽ። እዚ ቦታ እዚ ጉባኤ ህያዋን ክኸውን፣ ጉባኤ ህያዋን ክኸውን እግዚኣብሔር ቅዱስ። ሬና ማሼሌሌሎ ቦሳ። ብእምነት ጸልዩ እስኪ እግዚኣብሔር ኣባ፣ እዚ ዘሎ መንፈስ ነዞም ዝመጹ ክወርሶም፣ ክወርሶም እስኪ ብእምነት ጸልዩ። እግዚኣብሔር ይመስገን። ሃሌሉያ። ራዳ ባጋና ማንዶሮሎ ቦሳ። ሬዳ ባጋና ማንዶሮሎ ቦስ ሼሌሌሎ ቦሳ። ንጽሊ ኣለና እግዚኣብሔር ኣምላኽ። ነቶም ዘይመጹ እውን ሒዝና ንጽሊ ኣለና እግዚኣብሔር ኣምላኽ። ካብ ዘለውዎም ዓዘቕቲ ክወጹ፣ ካብ ዘለውዎም ልማዳት ክወጹ፣ ካብ ዘለውዎም ወልፍታት ክወጹ ብሽም የሱስ ክርስቶስ እጽሊ ኣለኹ እግዚኣብሔር ኣምላኽ። ቃልካ ምብራህ ይኹን፣ ቃልካ ምብራህ ይኹን፣ ቃልካ ይድመቕ በኢየሱስ ክርስቶስ፣ ቃልካ ይድመቕ በኢየሱስ ክርስቶስ። ሃሌሉያ። እቲ ሓለቓ ሰራዊት እንታይ ኢሉ? ሓንቲ ቃል ጥራይ ተዛረብ ኢሉ። ሃሌሉያ። ኣብ ቃል እንታይ ከም ዘሎ ስለ ዝፈልጥ እዩ። ለውጢ ስለ ዘሎ ስለ ዝፈልጥ እዩ። ሓንቲ ቃል ጥራይ ተዛረብ። ሃሌሉያ። ክሓዊ እዩ ዝበለ። ሃሌሉያ። ሎም መዓልቲ ሓንቲ ቃል፣ ሃሌሉያ፣ ኣብ ህዝበይ ኣባይ ክትከውን እጽሊ ኣለኹ እግዚኣብሔር። ሓንቲ ቃል ኣባየ። ሬዳ ባጋና ማንዶሮሎ ቦሼዳዳላ ባያና ማንዶስ። ሎሚ ቃልካ ይገለጽ እግዚኣብሔር። ተራ ኮይኑ ከይስማዕ ሎም መዓልቲ ከልከልክዎ። ተራ ኮይኑ ከይስማዕ እግዚኣብሔር፣ ታሪክ ኮይኑ ከይግለጽ እግዚኣብሔር ኣባ እጽሊ ኣለኹ። ኦ ጎይታ፣ ሃሌሉያ። ምስትውዓል ህዝበይ ይከፈት፣ ምስትውዓለይ ይከፈት በኢየሱስ ክርስቶስ ስም። ሬና ማሼዳ ላባይራ ማንዶሮ ቦሳ። ናይ ሰብ ቃል ዘይኮነስ ናትካ ቃል እግዚኣብሔር ኣምላኽ፣ እቲ ዝልውጥ ቃልካ እግዚኣብሔር ኣምላኽ ኣብዚ ጉባኤ እዚ ክፈስስ እጽሊ ኣለኹ። ሬፓ ጋሮ ቦሳ ካርዳ ባያራ ባሳ። ዘይጠቅም ኣባ ሎም መዓልቲ ከይከውን እጽሊ ኣለኹ። ዝጠቅም ግና ካብ ሰማያት ክልቀቕ እጽሊ ኣለኹ። ሌርዴ ማና ማንዶሮ ሎቦ ሼራ ላባያ። እደሊ ኣለኹ በልዎ፣ እግዚኣብሔር ይመስገን። ድለዩ፣ ሃሌሉያ። ከም መጠን ድሌትኩም ኢኹም ክትረኽቡ፣ እግዚኣብሔር ይመስገን። ንህይወተይ ዝኸውን ቃል ተዛርቦ፣ ሃሌሉያ። እንታይ ኢኻ ትደሊ? ሃሌሉያ። እቲ ዓይነ ስውር ዓይኑ ዓዊሩ ስለ ዝነበረ፣ ዓይነይ ዓዊሩ ስለ ዝነበረ ክኽፈት ኢሉ። ንስኻ ኸ እንታይ ትደሊ ኣለኻ? እንታይ ዓዊርካ ዘሎ? እንታይ ጸልሚትካ ዘሎ? እስኪ በልዎ፣ እግዚኣብሔር ይባረኽ። ሮባ ጋና ማንዶ ሮቦ ሼላ ባያና ማንዶስ። ክኽፈት ደልየ ኣለኹ እግዚኣብሔር ኣምላኽ። ኦ ጎይታ፣ ሃሌሉያ። ሎም መዓልቲ ክርኢ እደሊ ኣለኹ በልዎ። ሃሌሉያ። ክብርኻ ክርኢ፣ ግርማኻ ክርኢ እግዚኣብሔር ኣምላኽ፣ ፍቓድካ ክፈልጥ። ሌረባንዶሮ ሎቦ ሼላ ላላላ ባያና ማንዶሮ ሎቦሳ። እግዚኣብሔር ቅዱስ፣ ናይ ቃልካ ሓይሊ ይገለጽ ኣብዚ ቦታ። ናይ ቃልካ ሓይሊ፣ ናይ ቃልካ ክብሪ፣ ናይ ቃልካ ርዝነት ሎም መዓልቲ ይኹን። ኣባየ፣ ናይ ቃልካ ርዝነት እግዚኣብሔር ኣምላክ ወይ። ኦ ራባጋሳ፣ እቲ ዝኸፍት መንፈስካ፣ እቲ ዝኸፍት መንፈስካ እግዚኣብሔር ኣምላኽ። ሃሌሉያ። ቃለይ ሞደሻ እዩ ከም ዝበለ ሎም መዓልቲ ነቲ ዝተረረ ልቢ ሞደሽ ደሽ ደብል ቃልካ ክለኣኽ ሎም መዓልቲ እጽሊ ኣለኹ። ነቲ ዝተረረ ልብና፣ ነቲ ምእዛዝ ዝኣበየ ልብና ንዑ ዘፈራርስ ቃል ማርዳ ሳባያ ራባጋያ ኤላርዶ ቦጎሳ ካርዳባያ ኤላላባያ ራባጋሶ ኤላርዶ ቦጎሳ ካርዳባያ። እቲ ተሪሩ ዘሎ ልቢ፣ እቲ ምእዛዝ ኣቢካ ዘሎ ልቢ፣ ሮባ ጋሳ ካርዶሎ ቦሳ፣ ንዑ ሓሸም ዘብል ቃል ሎም መዓልቲ ክግለጽ እጽሊ ኣለኹ እግዚኣብሔር። ሮማሼ ካርዴሌ ቤንዳራላላባሳ። እቲ ከም ሓሳብካን ከም ፍቓድካን ክንመላለስ በቃ ዝዓገተና ዘበለ ኩሉ፣ ዝሓዘና ዘበለ ኩሉ ሎም መዓልቲ ምፍታሕ ክትገብር ብቃልካ እጽሊ ኣለኹ። ይኽእል እዩ እግዚኣብሔር። ሃሌሉያ። ንዝኣምን ይከኣሎ እዩ ኣሕዋተይ። ሃሌሉያ። ሎም መዓልቲ እመኑ። ሃሌሉያ። ጽልእዎ ድማ፣ እግዚኣብሔር ይመስገን። እቲ ዘለኹሞ ነገር ጽልእዎ። ሃሌሉያ። ከይጸላእካዮ ነገር ክመጽእ ነገር የለን። ሃሌሉያ። ወራዳ ባጋና ማሰሌሌሌ ቦሻ። ዝተደጋገመ ምርዳእ ኣይደልን እየ በሉ። ሓድሽ ርድኢት፣ ሓድሽ ፍልጠት። ሃሌሉያ። ሓድሽ በልዎ፣ እግዚኣብሔር ይመስገን። ወራ ባጋያ ላማሳራ ላላባያና ማንዶስ። ሎም እግዚኣብሔር ኣምላኽ ክብርኻ እደሊ ኣለኹ በልዎ። ሃሌሉያ። ሃሌሉያ። ወብሩኽ መንፈስ ቅዱስ እጽሊ ኣለኹ። እጽሊ ኣለኹ እግዚኣብሔር መንፈስ። ሃሌሉያ። ትመጽእ እሞ ስቓይ ትብልን ተባሂሉ ከም ተጻሕፈ፣ ሎሚ ኣብ ቅድሜኻ እግዚኣብሔር ኣምላኽ ደው ዝብል ሓጢኣት፣ ደው ዝብል ክፍኣት ከይርከብ ሎም መዓልቲ ወብሩኽ መንፈስ ቅዱስ ኣብዚ ጉባኤ እዚ ክትመላለስ እጽሊ ኣለኹ እግዚኣብሔር ኣምላኽ። ሮባጋና ማሼደሌሎ ቦሳ፣ ሎሮባጋና ማንዶሮሎሎ ቦሳ። እግዚኣብሔር ኣምላኽ ሕጸበና ብመንፈስካ፣ እግዚኣብሔር ኣጽርየና በልዎ። ኣጽርየኒ በልዎ እግዚኣብሔር ኣምላኽ። ኣጽርየኒ፣ ካብ ኣተሓሳስባይ ኣጽርየኒ። ካብ ኣተሓሳስባይ ኣጽርየኒ፣ ሃሌሉያ። ካብ ሃቐናይ ኣጽርየኒ፣ ብኹሉ ነገር ኣጽርየኒ። ሎሚ መዓልቲ መንፈስ ቅዱስ ኣይትሕለፈኒ በልዎ። እግዚኣብሔር ይመስገን። ብርግጽ ነታ ከምኣ ትብል ነብሲ ድማ ክርከበላ እዩ። ረኺበዮ ክትብል እያ። እግዚኣብሔር ይመስገን። ሎሚ መዓልቲ ተረኺበዮ ክትብል እያ። ሃሌሉያ። ድለይዎ ግን። እግዚኣብሔር ይመስገን። ሃሌሉያ፣ ሃሌሉያ። ወብሩኽ መንፈስ፣ ወብሩኽ መንፈስ፣ መንፈስ ቅዱስ እንደልየካ ኣለና። ሓጋዚና ረዳኢና ዝኾንካ መንፈስ ቅዱስ፣ ካብ ድኻምና ተውፅእ መንፈስ ቅዱስ፣ ኣባየ በኢየሱስ ክርስቶስ ስም ደልየካ ኣለኹ። ወብሩኽ መንፈስ ደልየካ ኣለኹ። ወብሩኽ መንፈስ ቅዱስ ደልየካ ኣለኹ። ሬና ማሸለለለለ ቦሳ ራላላላ ባሳ ኤላራላባ ጋና ማንዶሮሎሎ ቦሳ። ኣደንዚዙ ኮፍ ዘብለና፣ ዶርማንት ዝገብረና፣ ከም ደንቆሮታት ዘመላልሰና ሌርዳ ባጋና ማሳ ናይ እግዚኣብሔር መንፈስ ሕጂ ክትሓልፍ፣ ሕጂ ክትድህስሶ እግዚኣብሔር ኣምላኬ ወይ ነገራትካ ከይትጥምት፣ ናይ ነገራት ኣሕዋትካ ክትጥምት ዝገብረካ ሮባጋ ያላባጋሳ ናትካ ዘይኮነንካ ናይ ካልእ ሰባት ከኾንነካ ዘንብረካ ዘበለ ሎም መዓልቲ ክወድቕ ኣነ እዚ ነገር ዝጸሊ ኣለኹ። ራባጋሳ ካርዶሎቦ ሳርዳባ ያላባያ ኤላርዶቦጎሳ ካራባ ያላባሳ። ኣባይ ገዛ ርእስና ጥራይ ክንጥምት፣ ገዛ ህይወተይ ጥራይ ክጥምት በልዎ እስኪ። ኣነ ንዓይ ጥራይ ክጥምት እስኪ በልዎ። እግዚኣብሔር ይባረኽ። ሰይጣን ከምኡ ገይሩ እዩ ሰዓትካን ዘመንካን ዝውድኦ። ናይ ካልኦት ሰባት ክትዛረብ፣ ናይ ካልኦት ሰባት ህይወት ክትዕልል፣ ከምኡ ገይሩ እዩ ግዜኻ ዘጥፍኦ። ሎሚ ግን ህይወተይ ክርኢ፣ ኣበይ ዓብያ ኣላ፣ ኣበይ ከይዳ ኣላ እስኪ በልዎ። እግዚኣብሔር ይመስገን። ሎሚ እዚ ምሕሳብ እዚ ይሰኳዕ፣ እዚ ምሕሳብ እዚ ይሰኳዕ። ሬና ማሼ ካራላባያ። ኣይትዓሸው ኣሕዋተይ፣ ሃሌሉያ። ኣብ ዝፋን እግዚኣብሔር ምስ ቆምና እኮ ናይ ገዛእ ርእስና ኢና ንዛረብ እምበር ናይ ካልኦት ኣይኮንናን ንዛረብ። ኦ ራባጋና ማሼ ካራላባያ። ሎሚ ጽሊ ኣለኹ በኢየሱስ ክርስቶስ ስም። ኣነ እንታይ ይገብር ኣለኹ በልዎ። ኣነ ምስ እግዚኣብሔር ዘለኒ መገደይ ከመይ እዩ ዘሎ በልዎ። ሃሌሉያ። ሮባጋሳ ካርዳባያ። ኣብ ሓደ ኮፍ ኣቢሉ ኩሶ ኩሶ ከብለካ ዝውዕል ሎሚ ካብዚ ነገር እዚ ኣላቐቐኒ በልዎ። ሃሌሉያ። ኣውፅኣኒ በልዎ። እግዚኣብሔር ይመስገን። ሬና ማሼሌቦ ሻራባያ ራባሳ ሬና ማሰ ካርዶሎቦሳ ዳላላባያ ኤላርዶሎቦሳ። ሃሌሉያ። ኢየሱስ ሎም መዓልቲ ኣዒንትና ምብራህ ይኹን፣ ምኽፋት ይኹን፣ ምኽፋት ይኹን። ሃሌሉያ። ምኽፋት ይኹን በኢየሱስ ክርስቶስ ስም፣ ምርኣይ ይኹን በኢየሱስ ክርስቶስ ስም። ሃሌሉያ። ኣብቲ ቃል ናይቲ ዓይኒ ስውርስ እንታይ ትብል ደስ ትብለኒላ። እግዚኣብሔር ይመስገን። ሃሌሉያ። ወዲ ዳዊት መሓረኒ ምስ በለ፣ ሃሌሉያ፣ እንታይ ገበረ እዩ ዝብል? ካባኡ ደርብዩ። ሃሌሉያ። እንታይ ኮን ይኸውን እቲ ካባ ኣይደንቲቲ ናይ ምልማን ትኸውን ኣይደኖ ኣይፈልጥን። ካባኡ ግን ደርብይዎ እዩ ዝብል። ሎም መዓልቲ ካባና ምድርባይ ይኹን። ኣሜን። እቲ ዝሓዘና ዘበለ ኩሉ ኣብ ሓደ ቦታ ይዕዊሩ ኮፍ ዘብለና ካባና ምድርባይ ይኹን በኢየሱስ። ደርቢና ናብ ክርስቶስ። ሃሌሉያ። ደርቢና ናብ ክርስቶስ እስኪ ንምጻእ። ሃሌሉያ። ክርኢ ደልየ ኣለኹ ኢልዎ። ሃሌሉያ። ክርኢ ደልየ ኣለኹ። ሃሌሉያ። ዝሓዘካ በቃ ግርማኻ ዘልብሰካ ዘበለ ኩሉ፣ ንክርስቶስ ግን ዘየርእየካ ዘበለ ኩሉ ሎም መዓልቲ ምድርባይ ይኹን፣ ምድርባይ ይኹን በኢየሱስ ክርስቶስ ስም። ራዳባጋንዶ ሮቦ ሸላባያ። ንዘመናት ዝሓዘካ ኣብ ሓደ ቦታ ኮይኑ ኮፍ ዘበለካ፣ ሜይቢ ዓሌት ክኸውን ይኽእል፣ I don't know፣ ሜይቢ ፍልጠት ክኸውን ይኽእል፣ I don't know። ላባጋሳ ካርዶቦሳ። ሎሚ ግን ምልቃቕ ይኹን በኢየሱስ ስም። ሎሚ ግን ምልቃቕ ይኹን በኢየሱስ ስም። ሎሚ ግን ምድርባይ ይኹን በኢየሱስ ስም። እዚ ካባ እዚ ከዓ ፈቒድካ ኢኻ ትድርብዮ ኣሕዋተይ። ሃሌሉያ። ደርበዮ እዩ ዝብለና። ሃሌሉያ። ደርበየሉ ወይ ከዓ ደርበዮ ሙሉእ ኣይኮነን ዝብል። ደርበዮ። ሃሌሉያ። ውሳኔ የድሊ ኣሕዋተይ። ሃሌሉያ። ሮባ ጋሼሬሌ ቦሳራ ላባያ። ኣዒንቲ ይከፈት ሎሚ እግዚኣብሔር ኣምላኽ። ሎሚ ኣዒንትና ይከፈት። ሎሚ ኣዒንትና ይከፈት እግዚኣብሔር ኣምላክ ወይ። ኣብ ሓደ ኮፍ ዘብል፣ ኣብ ሓደ ኮይንካ ኮመንት ዝህብ ጥራይ፣ ኣብ ሓደ ኮይንካ ናይ ካልኦት ሰባት ዕላል ምስማዕ ጥራይ ሎሚ የብቅዕ በኢየሱስ ክርስቶስ ስም። እግዚኣብሔር ቅዱስ ሃሌሉያ። እግዚኣብሔር ቅዱስ ሃሌሉያ። እዚ ናፍቕ ኣለኹ፣ እዚ ናፍቕ ኣለኹ ኣብ ህዝበይ፣ እዚ ናፍቕ ኣለኹ ኣብዚ ጉባኤ እዚ እግዚኣብሔር፣ እዚ ናፍቕ ኣለኹ ኣብ መንእሰያት እግዚኣብሔር፣ እዚ ናፍቕ ኣለኹ ኣብ ጀነሬሽን እግዚኣብሔር ኣምላኽ፣ ኣብዞም ዝመፁ ዘለዉ ጀነሬሽን እግዚኣብሔር ሆይ። ሬና ማሳላላባያ። ኦ ኩሉ ትኽእል እግዚኣብሔር፣ ኦ ኩሉ ትኽእል። ሃሌሉያ። እመኑ፣ እግዚኣብሔር ይመስገን። እመኑ፣ እግዚኣብሔር ይመስገን። ሃሌሉያ። ክገብሮ ድማ እዩ እግዚኣብሔር፣ ክገብሮ ድማ እዩ። ሃሌሉያ። እንተ ጸሊእካዮ ክገብሮ እዩ እግዚኣብሔር፣ እንተ ፈንፊንካዮ ክገብሮ እዩ። ሃሌሉያ። ናብ ሓደ ለቨል ምስጋር ክኸውን እዩ። ናብ ሓደ ዕቤት ምውሳኽ ክኸውን እዩ። እንተ ፈቒድካ፣ እንተ ፈቒድካ። ሃሌሉያ። ሬና ማሸለሌሌ ቦሳ ካርዳላባያ ላባሳ። ሎሚ ጽሊ ኣለኹ እግዚኣብሔር ኣምላኽ፣ ቃልካ ንእግረይ መብራህቲ ንመገደይ ድማ ብርሃን ኢሉ። እግዚኣብሔር ኣምላኽ፣ ቃልካ ይኹን ኣብ ውሽጥና፣ ኣብ ውሽጥና ይስጠም በኢየሱስ ክርስቶስ። ዘጓዓዘና ቃልካ። ንኢያሱ ከምኡ ኢልዎ። ሃሌሉያ። እዚ ቃል እዚ ካብ ኣፍካ ኣይትፍለዮ፣ ለይትን መዓልትን ኣስተንትኖ፣ ነዊሕ ጉዕዞ ከጓዓዘካ እዩ ዝበለ። ቃል እዩ ዘጓዓዘካ። ሃሌሉያ። ቃል ሴፍ እዩ። ሃሌሉያ። ቃል ዋልታ እዩ ኣሕዋት። ሃሌሉያ። ሬና ማሼ ካርዳላባያ ራባሳ። በኢየሱስ ክርስቶስ ስም ሎም መዓልቲ እግዚኣብሔር ዕጥቅና ክምለስ እጽሊ ኣለኹ። ናይ ቃል ዕጥቂ ክምለስ እጽሊ ኣለኹ እግዚኣብሔር ኣምላኽ። ናይ ቃል ምውሳኽ ክኸውን እጽሊ ኣለኹ እግዚኣብሔር። ሃሌሉያ፣ ሃሌሉያ። ኣባ ጽሊ ኣለኹ እግዚኣብሔር ኣምላኽ፣ ይከፈት ኣዒንትና ሎሚ፣ ይከፈት። ሃሌሉያ፣ ይከፈት በኢየሱስ ክርስቶስ፣ ይከፈት በኢየሱስ ክርስቶስ። እቲ ኣምላኽ ዝሪኦ መታን ክንርኢ፣ እቲ እግዚኣብሔር ዝጥምቶ መታን ክንጥምት፣ ኣዒንትና ይከፈት፣ ይከፈት በኢየሱስ ክርስቶስ። ጸለኹ በጌታ በኢየሱስ ክርስቶስ። እደሊ ኣለኹ በልዎ። ሃሌሉያ። ኳየር ናብዚ እንዳመጹ፣ እደሊ ኣለኹ ሓዊ መንፈስካ ኣትትህኒ ሓይለይ ሓዲስካ ክትረድኣኒ የማነይትኻ እተውታኒ። ሃሌሉያ፣ ሃሌሉያ። እደሊ ኣለኹ በልዎ። ሃሌሉያ። ድለ ሎም መዓልቲ ክትረክብ ኢኻ። ድለ ሎም መዓልቲ ክትረክብ ኢኻ። ሃሌሉያ። ኣብቲ ናይ እግዚኣብሔር ህላውነት ድለ እግዚኣብሔር ኣሕዋተይ። ድለዩ ክትረኽቡ ኢኹም። ኳሕኩሑ ክኽፈተልኩም እዩ። ለምኑ ድማ ክወሃበኩም እዩ ዝበለ እግዚኣብሔር። ምድላይ ይኹነልና ኣሕዋተይ። ምድላይ ይኹን በኢየሱስ ክርስቶስ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ፣ ክትዝንለኒ ቁስለይ ኢኻ፣ ክትሓልፈኒ የማነይትኻ፣ ክትበጽሓኒ ሕያወይቲ ኢድካ። እደሊ ኣለኹ፣ እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ፣ ክትዝንለኒ ቁስለይ ኢኻ፣ ክትሓልፈኒ የማነይትኻ፣ ክትበጽሓኒ ሕያወይቲ ኢድካ። ሃሌሉያ። ሃሌሉያ። ስምካ ይባረኽ እግዚኣብሔር። ስምካ ይባረኽ እግዚኣብሔር። ሃሌሉያ። ክብሪ ንኣምላኽና ይኹን። ብሰላም ኣብዚ ክንመጽእ ዝገበረና እግዚኣብሔር ስሙ ይባረኽ። ደስ ዝብል መዓልቲ እዩ ሎማዓንቲ። እግዚኣብሔር ስለ ዝፈጠራ። ሃሌሉያ። ዕድለኛታት ኢና ብሓቂ። ካብ ድቕድቕ ጸልማት ናብ ዘገርም ብርሃን። ሽሕ ግዜ ተተደጋገመ እዚ ቃል፣ ቃላት ይሓጽረና። ነዚ ኣምላኽና ምስጋና ይውሕዶ። ናይ ብሓቂ ዝብለኩም። Praise God። ስሙ ይባረኽ። ሃሌሉያ። ዝደለየ ኩሉ ይቕበል እዩ። ሓንቲ ለባም ሰበይቲ እንታይ ትብል ነይራ? መንፈስ ቅዱስ ክትምላእ ምስ ከደትሲ፣ ብኩባያ ሒዝኪ ተመጺኺ ብኩባያ፣ ብፊስቶ ሒዝኪ ተመጺኺ ብፊስቶ። ንሕና ኸዓ፣ ኣነ ኸዓ ዒላ ያዕቆብ እደሊ ኣለኹ፣ በቃ ዝፍልፍል ማለት እዩ። Holy Spirit፣ ሃሌሉያ፣ we need you። ካባና ተፈሊኻ ዘይትውዕል ዘይትሓድር፣ በቃ ፈልፋሊ ዝኾንካ፣ ሰላም፣ ፈልፋሊ ዕረፍቲ ዘለካ ንደልየካ ኣለና። በዚ ሰዓት እዚ ኣብቲ ሓሳብካ ዘለዎ ክንሓስብ ኣእምሮና ስለ ዝኸፈትካዮ ብሽም የሱስ ኣመስግነካ ኣለኹ፣ እባርኸካ ኣለኹ። ሃሌሉያ። እግዚኣብሔር ዓበ እዩ። ሎማዓንቲ እግዚኣብሔር ማዕረ ክንደይ ዓበ ምዃኑ ስለ ዝተረደአኒ እግዚኣብሔር ክብሪ ክህብ መፅእ ኣለኹ። ብፍላጥ ብዘይፍላጥ ኣብ ቅድሚ እግዚኣብሔር ዝበደልናዮ እሞ ግን ኣይገደፈናን። ምሕረቱ ስለ ዝበዝሐ መውፅኢ ይገርና። እሱ ከዓ የሱስ። ሃሌሉያ። የሱስ ናይ ኩሉ ፈውሲ እዩ። በቃ የሱስ ሲ እንታይ እሞ የሱስ ወንደርፉል። ሃሌሉያ። ኢየሱስ ተመስገን። ሃሌሉያ። ክንጠፍእ ዘይገደፈና ሕጂ እውን እንዳባረኸ ድበረኸና ዘሎ ስሙ ይባረኽ። ኣብ ዳንኤል ዘሎ ከንብብ ደልየ ኣለኹ። ንጉስ ነቡካድነጻር ምስ ተዓበየ ሲ ትዕቢት መቸም ንውድቀት ትቐድማ እያ ኢሉ ምሽ? ከምኡ ድዩ ፓስተር? ያ። ብዝተዓበናዮ መዓልታት ብዙሕ ነገር ነይሩ፣ ግን እግዚኣብሔር ከምኡ ክንገብር ክንከውን ኣይገደፈናን። ሃሌሉያ። እቲ ንጉስ ከዓ ኣብ ዳንኤል 4:20-30፣ እቲ ንጉስ ከዓ እዚኣ እታ ክብሪ ግርማይን ንቤት መንግስትን ክትከውን ኢለ ብሓይሊ ስልጣነይ ዝሃነጽክዋ ዓባይ ባቢሎን ኣይኮነትን ዶ ኢሉ ተዛረበ። እዚ ቃል እዚ ገና ካብ ኣፍ ንጉስ ከሎ፣ ኦ ንጉስ ነቡካድነጻር፣ ንኣኻስ መንግስቲ ካባኻ ከይዳ እያ ይበሃለካ ኣሎ። ካብ ሰብ ክትስጎግ፣ ምስ እንስሳ መሮር ክትነብር ኢኻ። ከም ንኣብዑር ከም ሳዕሪ ከብልዑኻ እዮም። እቲ ልዑል ኣብ ልዕሊ መንግስቲ ሰብ ከም ዝመልኽ፣ ንዝደለዮ ኸዓ ከም ዝህቦ ክሳዕ ትፈልጥሲ፣ ሸውዓተ ግዜያት እውን ክሓልፋኻ እየን ዝብል ድምፂ ካብ ሰማይ ወረደ። ብኡ ብኡ እቲ ነገር ኣብ ነቡካድነጻር ተፈጸመ። ጸጉሩ ከም ንስሪ፣ ኣጽፋሩ ከም ናይ ኣዕዋፍ ኮይኑ ክሳዕ ዝነውሕ ካብ ሰብ ተሰጎ፣ ከም ብዕራይ ሳዕሪ በልዐ። ስግኡ ከዓ ብኣውሊ ማይ ጠልቀየ። ሃሌሉያ። ንዝተዓበየ ስቕ ኢሉ ይገድፎኒ እግዚኣብሔር፣ ስሙ ይባረኽ። ሃሌሉያ። እቲ ዘመን እቲ ምስ ተፈጸመ፣ ነቡካድነጻር፣ ኣዒንተይ ናብ ሰማይ ኣልዓልኩ እሞ ኣእምሮይ ተመልሰለይ። ሃሌሉያ። ነቲ ልዑል ባረኽኩ፣ ነቲ ንዘለኣለም ህያው ዝኾነ ግዝኣቱ ዘለኣለማዊ ግዝኣት መንግስቱ ንውሉድ ወለዶ ዝነብር ወደስኩን ኣኽበርኩን። እቶም ኣብ ምድሪ ዝነብሩ ኩሎም ብኡስ ከም ገለ እኳ ኣይቁጸሩን። ንሱ ኣብ ሰራዊት ሰማይን ኣብኣቶም ኣብ ምድሪ ዝነብሩን ከም ፍቓዱ እዩ ዝገብር። ንኢዱ ዝኽልክላ ስለምንታይ እዚ ትገብር ክብሎ ዝኽእል እውን የለን። በታ ግዜ እቲኣ ኣእምሮይ ተመልሰለይ፣ ንኽብሪ መንግስተይ ከኣ ግርማይን ምንጽብራቐይን ተመልሰለይ። ኣማኸርተይን መኳንንተይን ደለዩኒ። ኣነ ኸኣ ኣብ መንግስተይ ጸናዕኩ፣ ዝበለጸ ቤት እውን ተወሰኸለይ። ሕጂ ድማ ኣነ ነቲ ንጉስ ሰማይ ኤመስግኖን ልዕል ኣብሎን ኣኽብሮን ኣለኹ። ተግባሩ ኩሉ ሓቂ እዩ። መንገድታቱ ኸኣ ፍርዲ እዩ እሞ፣ ነቶም ተዓብዮም ዝኸዱ ከዋርዶም ይኽእል እዩ። እግዚኣብሔር ስምካ ይባረኽ። የእምሮና በቃ ዝመለሶ ስሙ ይባረኽ። ተመስገን እግዚኣብሔር፣ የእምሮይ ስለ ዝመለስካለይ ተመስገን። ካብ ትዕቢት ስለ ዘውፀኻኒ ተባረኽ። ሃሌሉያ፣ ሃሌሉያ። ኣብ ሰማያት ትነብር እግዚኣብሔር፣ እውድሰካ ኣለኹ። ኩሉ ከም ትገብር፣ ዝደለኻዮ ካብ ምግባርካ ዝኽልክለካን ዝእግመካን ዘዘክረካን ከም ዘየለ፣ ሃሌሉያ፣ ይኣምን ኣለኹ። ካልእ ኢኻ እብለካ ኣለኹ እግዚኣብሔር። ክንጠፍእ ዘይገደፍካና ኢየሱስ፣ ሃሌሉያ፣ እንኮ ወድኻ ዝሃብካና። ስምካ ይባረኽ። ሃሌሉያ። ብነገራትና ኣይንግምግመትካን ኢና። ልዕሊ ሓሳባትና ኢኻ እስኻ። ልዕሊ ኩነታትና፣ ልዕሊ ትሕዝቶና ኢኻ እስኻ። ስምካ ይባረኽ። ተመስገን። ልዕሊ ዘለና ትሕዝቶ፣ ልዕሊ ኩሉ ዘለና ንብሎ። ሃሌሉያ። ሎማዓንቲ ኩሉ ብትሕቴኻ ንድርብዮ ኣለና። ሎማዓንቲ ሓሳባትና ልዕሊ ብትሕቴኻ ንድርብዮ ኣለና ብሽም የሱስ። ሎሚ እስኻ ዓብዪ ኢኻ ንብለካ ኣለና። ዝደለኻዮ ከም ትገብር ይኣምን ኣለኹ። ዝደለኻዮ ከም ትገብር። ሃሌሉያ። ኤልሻዳይ ዝኾንካ እግዚኣብሔር ስምካ ይባረኽ። ሃሌሉያ። እግዚኣብሔር ሰማይ ዙፋንካ፣ መሬት መርገጽ እግርኻ ዝኾነ፣ ልዕል በል እብለካ ኣለኹ። ኢየሱስ ናይ ምድሓንና መሃንድስ ዝኾንካ ስምካ ይመስገን። ሃሌሉያ። ተመስገን እግዚኣብሔር። ካብዚ ንላዕሊ እውን ክኸብር እዩ። ሃሌሉያ። ቅዱስ ቅዱስ እናበሉ ዘምልኽዎ መላእኽቲ፣ ሃሌሉያ፣ ምስኦም ኮይንና፣ ሃሌሉያ፣ ከነመስግነካ ስለ ዝጸዋዕካና ስምካ ይባረኽ። ዘይግብኣኒ ክብሪ ስለ ዝሃብካኒ ክብሪ ንዓኻ ይኹን። ኣባየ፣ ካብ ሓሳባተይ ትበልጽ፣ ካብ ዘለኒ ነገር ትበልጽ ኢኻ። ካብ ህይወትና ንላዕሊ ኢኻ እስኻ። ክብሪ ንዓኻ ይኹን። ተመስገን። እግዚኣብሔር ኢኻ ዓቢ፣ እግዚኣብሔር ኢኻ ዓቢ፣ የብልካን ተወዳዳሪ። እግዚኣብሔር ኢኻ ዓቢ፣ እግዚኣብሔር ኢኻ ዓቢ፣ የብልካን ተወዳዳሪ፣ የብልካን ተመሳሳሊ። ብጊሓት ኮነ ብምሸት፣ ብመዓልቲ ብለይቲ፣ ይስገደልካ ኣሎ ነቲ ናትካ ክብሪ። ብጊሓት ኮነ ብምሸት፣ ብመዓልቲ ብለይቲ፣ ይስገደልካ ኣሎ ነቲ ናትካ ክብሪ። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ የብልካን መሳሊ። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ የብልካን መሳሊ። ኣነ ንዝብል ርእሱ ዘልዕል ብትዕቢት ተነፊሑ ኣብ ልዕሊ መንግስቲ ሰብ ከም ትገዝእ ዘንጊዑ ናምርኡ ትወስዶ እቲ ሰብ ዘብሎ ከም እንስሳ ሳዕሪ በልዕ ኣምላኽነትካ ክሳዕ ዝፍለጦ ስልጣንካ ክሳዕ ዘቋጽሮ። ኣነ ንዝብል ርእሱ ዘልዕል ብትዕቢት ተነፊሑ ኣብ ልዕሊ መንግስቲ ሰብ ከም ትገዝእ ዘንጊዑ ናምርኡ ትወስዶ እቲ ሰብ ዘብሎ ከም እንስሳ ሳዕሪ በልዕ፣ ኣምላኽነትካ ክሳዕ ዝፍለጦ፣ ስልጣንካ ክሳዕ ዘቋጽሮ። ኣነየ ንዝብል ርእሱ ዘልዕል ብትዕቢት ተነፊሑ፣ ኣብ ልዕሊ መንግስቲ ሰብ ከም ትገዝእ ዘንጊዑ፣ ናምርኡ ትወስዶ እቲ ሰብ ዘብሎ፣ ከም እንስሳ ሳዕሪ በልዕ፣ ኣምላኽነትካ ክሳዕ ዝፍለጦ፣ ስልጣንካ ክሳዕ ዘቋጽሮ። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ የብልካን መሳሊ። እግዚኣብሔር ዓቢ፣ እግዚኣብሔር ዓቢ፣ የብልካን መሳሊ። ሃሌሉያ። ስምካ ይባረኽ። ዓቢ ኢኻ እግዚኣብሔር። ሃሌሉያ። ዓቢ ኢኻ እግዚኣብሔር፣ ኣይንመስለካን። ሃሌሉያ። የኔ ጌታ፣ ሃሌሉያ። ኣብ ዓለም ዘለዉ ናይ ታሪኽ መዛግብቲ፣ ድሕሪ ፍጻሜ እተጻሕፉ ከዘንትዉ ሕሉፍ ታሪኽ፣ ገና ከይጀመረ መወዳእታኡ ዝፈልጦ፣ ከም እግዚኣብሔር የለን፣ በይኑ ይኮ፣ በይኑ ይኮ፣ በይኑ ይኮ። ኣብ ዓለም ዘለዉ ናይ ታሪኽ መዛግብቲ፣ ድሕሪ ፍጻሜ እተጻሕፉ ከዘንትዉ ሕሉፍ ታሪኽ፣ ገና ከይጀመረ መወዳእታኡ ዝፈልጦ፣ ከም እግዚኣብሔር የለን፣ በይኑ ይኮ፣ በይኑ ይኮ። ኣብ ዓለም ዘለዉ ናይ ታሪኽ መዛግብቲ፣ ድሕሪ ፍጻሜ ከዘንትዉ፣ ገና ከይጀመረ መወዳእታኡ ዝፈልጦ፣ ከም እግዚኣብሔር የለን፣ በይኑ ይኮ፣ በይኑ ይኮ፣ በይኑ ይኮ። ኣብ ዓለም ዘለዉ ናይ ታሪኽ መዛግብቲ፣ ድሕሪ ፍጻሜ እተጻሕፉ ከዘንትዉ ሕሉፍ ታሪኽ፣ ገና ከይጀመረ መወዳእታኡ ዝፈልጦ፣ ከም እግዚኣብሔር የለን፣ በይኑ ይኮ፣ በይኑ ይኮ። እግዚኣብሔር ዓቢ፣ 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 እግዚኣብሔር ዓቢ። እተጻሕፉ ከዘንትዉ ሕሉፍ ታሪኽ፣ ገና ከይጀመረ መወዳእታ ዝፈልጦ ከም እግዚኣብሔር የለን። በይኑ እዩ እኮ፣ በይኑ እዩ እኮ። እግዚኣብሔር ዓቢ፣ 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 እግዚኣብሔር ዓቢ። ዓቢ ኢኻ ዘይምርመር ናትካ መንገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ናትካ ጎደና፣ ዓቢ ኢኻ በይንኻ በዓል ዝና፣ ዓቢ ኢኻ ዘይምርመር ናትካ መንገዲ፣ ዓቢ ኢኻ ብሓቂ፣ እወ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ዓቢ ኢኻ፣ ዓቢ ኢኻ፣ ዘይምርመር ናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ፣ ዘይምርመር ናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ ኢኻ፣ ዘይምርመር ናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ፣ ዘይምርመር ናትካ ጎደና። ዓቢ ኢኻ በይንኻ በዓል ዝና። እግዚኣብሔር ዓቢ ኢኻ፣ ሃሌሉያ። ካብ ሓሳባትና ትዓቢ፣ ካብ ኩነታትና ትዓቢ ንጉስ ንብለካ ኣለና በሳዕ። ሃሌሉያ። ዓቢ ኢኻ እስኻ፣ ገዛኢ ኢኻ እስኻ፣ ልዑል ኢኻ እስኻ። ሃሌሉያ። ስምካ ይባረኽ። ኢየሱስ፣ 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 ኢየሱሰይ። ሃሌሉያ። ፍሉይ ምዃንካ፣ ፍሉይ ምዃንካ ሰማይ ምድሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ከዋኽብቲ ይፈልጣ፣ ክብሪ ድማ ይህቡኻ። ፍሉይ ምዃንካ ጸሓይ ወርሒ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ፣ ፍሉይ ምዃንካ ማያት ባሕሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ኣእዋም መሮር ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ በርቅን ነጉድን ይፈልጡኻ፣ ክብሪ ድማ ይብሉኻ። ፍሉይ ምዃንካ ኩሉ ፍጥረት ይፈልጠካ፣ ክግን ኢሉ ይሰግደልካ። ዓቢ ኢኻ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ፣ ዘይምርመር ናትካ ጎደና። ዓቢ በይንኻ በዓል ዝና። ዓቢ ኢኻ፣ ዘይምርመር ናትካ መንገዲ። ዓቢ ብሓቂ፣ እወ ብሓቂ። ዓቢ ዘይምርመር ናትካ ጎደና። ዓቢ በይንኻ። ኣብ መቕደስካ ይእቶ፣ ኣብ መቕደስካ ይእቶ፣ ኣብ መቕደስካ ይእቶ። ክብሪ ይግባእካ እዩ እግዚኣብሔር። ካብዚ ንላዕሊ ኣይተንከፍናዮን ዘለና ናይ ኣምልኾ ነገር። ስሙ ይባረኽ። ካብዚ ንላዕሊ እዩ ዝግብኦ። ኢደይ ምስ ልበይ ኣብ ቅድሜኻ ኣልዕሎ፣ ኢደይ ምስ ልበይ ኣብ ቅድሜኻ ኣልዕሎ፣ ኢደይ ምስ ልበይ ኣብ ቅድሜኻ ኣልዕሎ፣ ኢደይ ምስ ልበይ ኣብ ቅድሜኻ ኣልዕሎ። ንስኻ ክብሪ ክትወስድ ብቑዕ፣ ኣምልኾ ክትወስድ ብቑዕ፣ ስግደት ክትወስድ ብቑዕ፣ ብቑዕ ኢኻ። በይንኻ ክብሪ ክትወስድ ብቑዕ፣ ኣምልኾ ክትወስድ ብቑዕ፣ ስግደት ክትወስድ ብቑዕ፣ ብቑዕ ኢኻ። ስለዚ ምስጋና፣ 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 ምስጋና ይኹን ንዓኻ። ኣምልኾ፣ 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 ኣምልኾ ክትወስድ ብቑዕ ኢኻ። ዕልልታ፣ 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 ዕልልታ ንዓኻ ጎይታ። ኣምልኾ፣ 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 ኣምልኾ ክትወስድ ብቑዕ ኢኻ። ምስጋና፣ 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 ምስጋና ይኹን ንዓኻ። ኣምልኾ፣ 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 ኣምልኾ ክትወስድ ብቑዕ ኢኻ። ዕልልታ፣ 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 ዕልልታ ንዓኻ ጎይታ። ዕልልታ ዘለዎ፣ ኣምልኾ ዘለዎ። ሃሌሉያ። ኢደይ ምስ ልበይ ኣብ ቅድሜኻ ኣልዕሎ፣ ኢደይ ምስ ልበይ ኣብ ቅድሜኻ ኣልዕሎ። ኣእዳው ይለዓል እስከ። ኢደይ ምስ ልበይ ኣብ ቅድሜኻ ኣልዕሎ፣ ኢደይ ምስ ልበይ ኣብ ቅድሜኻ። ምስጋና፣ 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 ምስጋና ንመን፣ ንመን ይኹን ንዓኻ። ኣምልኾ፣ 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 ኣምልኾ ክትወስድ ብቑዕ ኢኻ። ዕልልታ፣ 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 ዕልልታ ንዓኻ ጎይታ። ምስጋና፣ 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 ምስጋና ይኹን ንዓኻ። ኢደይ ምስ ልበይ ኣብ ቅድሜኻ ኣልዕሎ፣ ኢደይ ምስ ልበይ። ሃሌሉያ። ዝረድኦ ተልዩ እስከ። ኢደይ ምስ ልበይ ኣብ ቅድሜኻ ኣልዕሎ፣ ኢደይ ምስ ልበይ ኣብ ቅድሜኻ ኣልዕሎ። ንስኻ፣ ንስኻ ክብሪ ክትወስድ ብቑዕ፣ ኣምልኾ ክትወስድ ብቑዕ፣ ስግደት ክትወስድ ክትወስድ ብቑዕ፣ ስግደት ክትወስድ ብቑዕ፣ ብቑዕ ኢኻ። በይንኻ፣ በይንኻ። ክብሪ ክትወስድ ብቑዕ፣ ኣምልኾ ክትወስድ ብቑዕ፣ ስግደት ክትወስድ ብቑዕ፣ ብቑዕ ኢኻ። ንስኻ፣ ንስኻ። ክብሪ ክትወስድ ብቑዕ፣ ኣምልኾ ክትወስድ ብቑዕ፣ ስግደት ክትወስድ ብቑዕ፣ ብቑዕ የሱስና፣ ሃሌሉያ። ብምሕረት ኣምላኸይ ሃብታም ምዃንካ። ብምሕረት ኣምላኸይ ሃብታም ምዃንካ ብሰማዒት እዝኒ ሰሚዐ ብዛዕባኻ። ሕጂ ግን ዓይነይ ሪኣትካ ንዓኻ ዝመስል ከም ዘይብል። ሕጂ ግን ዓይነይ ሪኣትካ ንዓኻ ዝመስል። ብምሕረት ኣምላኸይ ሃብታም ምዃንካ ብሰማዒት እዝኒ ሰሚዐ ብዛዕባኻ። ሕጂ ግን ዓይነይ ሪኣትካ ንዓኻ ዝመስል ከም ዘይብልካ። ሕጂ ግን ዓይነይ ሪኣትካ ንዓኻ ዝመስል። ብምሕረት ኣምላኽ፣ ብምሕረት ኣምላኸይ ሃብታም ምዃንካ ብሰማዒት እዝኒ ሰሚዐ ብዛዕባኻ። ሕጂ ግን ዓይነይ ሪኣትካ ንዓኻ ዝመስል ከም ዘይብልካ። ሕጂ ግን ዓይነይ ሪኣትካ ንዓኻ ዝመስል ከም ዘይብልካ። ሕጂ ግን ዓይነይ ሪኣትካ ንዓኻ ዝመስል ከም ዘይብልካ። ብፍቕሪ ኣምላኸይ፣ ብፍቕሪ ኣምላኸይ ሃብታም ምዃንካ ብሰማዒት እዝኒ ሰሚዐ ብዛዕባኻ። ሕጂ ግን ዓይነይ ሪኣትካ ንዓኻ ዝመስል። ሕጂ ግን ዓይነይ ሪኣትካ ንዓኻ ዝመስል። ሕጂ ግን ዓይነይ ሪኣትካ ንዓኻ ዝመስል። ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ፣ ከማኻ፣ ከማኻ፣ ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ፣ ከማኻ፣ ከማኻ፣ ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ፣ ከማኻ፣ ከማኻ፣ ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ። ሃሌሉያ። ከማኻ ዝበለ የለን። Yes, Lord. ብፍቕርኻ ፍሉይ፣ ብሓልዮትካ ፍሉይ፣ ጉስነትካ ፍሉይ፣ ብዓቕልኻ ፍሉይ፣ መን እሞ ከማኻ? ብፍቕርኻ ፍሉይ፣ ብሓልዮትካ ፍሉይ፣ ጉስነትካ ፍሉይ፣ ብዓቕልኻ ፍሉይ፣ መን እሞ ከማኻ? ዝወዳደር ዘይብልካ ፍሉይ፣ ዝመሳሰል ዘይብልካ ፍሉይ፣ ዝመሳሰል ዘይብልካ ፍሉይ፣ ዝወዳደር ዘይብልካ ፍሉይ፣ ዝመሳሰል ዘይብልካ ፍሉይ፣ ዝመሳሰል ዘይብልካ ፍሉይ፣ ፍሉይ ኢኻ፣ ፍሉይ ኢኻ፣ ፍሉይ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ፣ ፍሉይ ኢኻ፣ ፍሉይ ኢኻ፣ ፍሉይ። ኣምላኽና ፍሉይ እዩ። ኣብ ሰማያት ኣሎ፣ ዝደለዮ ኸዓ ይገብር። ንኣምላኽ ዝና ዘዘክሮ የለን። እዚ ትግበር፣ እዚ ትግበር፣ ከምዚ ኸዓ ዝብሎ የለን። ኩሉ ይፈልጥ። ሎማዓንቲ ዘለኒ ኩሉ ብትሕቴኻ ድርብዮ እግዚኣብሔር ኣቦ። የእምሮይ ስለ ዝመለስካለይ ስምካ ይባረኽ። ሃሌሉያ። ናይ ምድሓን ዕድል ስለ ዝሃብካኒ ክብሪ ንዓኻ ይኹን። ኣባየ፣ ካብ ሓሳበይ ንላዕሊ ኢኻ፣ ካብ ትንፋሰይ ትዓቢ። ስምካ ይባረኽ። ኢየሱስ። እግዚኣብሔር ጎይታ ሰራዊት ነመስግነካ ኣሎና። ኣቦ ተመስገን። እግዚኣብሔር ኣቦ ነዛ መዓልቲ ክንሪኣ ዝረዳእካና ንስኻ ኢኻ እሞ ንባርኸካ ኣሎና። ኣቦ ነዕብየካ ኣሎና። እግዚኣብሔር ዓብዪ ተመስገን። እስኻ ብቑዕ ኣምላኽ ኢኻ። ንሕና እውን ነመስግነካ ኣሎና። ስለዛ ረፍዲ እዚኣ እግዚኣብሔር ኣቦ ልዕል ነብለካ። እግዚኣብሔር ኣቦ እዚ ብሓቂ ካባኻ ስለ ዝኾነልና ነመስግነካ። ከምቲ ኤልሳቤጥ ዝበለቶ እግዚኣብሔር ኣቦ እዝስ ካበይ ኮነለይ ዝበለቶ እግዚኣብሔር ኣቦ እዚ ካባኻ ስለ ዝኾነልና ነመስግነካ ኣሎና። እግዚኣብሔር ኣቦ ኣብ ቤትካ መጺና ዕጣን ክንዓጥነልካ ዘኽኣልካና እግዚኣብሔር ንስኻ ኢኻ እሞ ተመስገን። እግዚኣብሔር ኣቦ ነዚ ክቡር ዕጫ ዝጸዋዕካና ንስኻ ኢኻ፣ ነዕብየካ ኣሎና። እግዚኣብሔር ኣቦ ስለ ሞባኣን ዕሽር እውን ነመስግነካ። እግዚኣብሔር ኣቦ ካብቲ ንስኻ ዝሃብካና፣ ካብቲ ንስኻ ዝረዳእካና እግዚኣብሔር ኣቦ ክንህብ ስለ ዝረዳእካና ተመስገን። እግዚኣብሔር ኣቦ ዝወሃብ ስለ ዝሃብካና ንባርኸካ ኣሎና። እግዚኣብሔር ኣቦ፣ እግዚኣብሔር ዓቢ፣ እግዚኣብሔር ዓቢ ነመስግነካ። ንስኻ እሙን ኣምላኽ ኢኻ እሞ ተመስገን። እግዚኣብሔር ሕጂ እውን እግዚኣብሔር ኣቦ ነዚ መዓልቲ እዚ ዝኸውን ሓይሊ ኣለካ፣ ቃል ኣሎካ። ንህዝብኻ ተጸናንዕ ኣምላኽ ንስኻ ጥራይ ኢኻ። እግዚኣብሔር ኣቦ ብዘይካኻ ንልቢ ሰብ ዝፍውስ የለን፣ ሕቶ ዝምልስ ካልእ የለን። እግዚኣብሔር ኣቦ ሕጂ እውን እግዚኣብሔር ብቓልካ ስለ ትዛረበና ተመስገን። እግዚኣብሔር ሓደ እኳ ከይተፈወሰ፣ ሓደ እኳ ከይተዘነነ፣ ሓደ እኳ ሕቶኡ ከይተመለሰ ስለ ዘይወጽእ ንባርኸካ ኣሎና። እግዚኣብሔር ከምኡ ክትገብር ንስኻ እሙን ኣምላኽ ኢኻ፣ ብቑዕ ኣምላኽ ኢኻ። ስለ ኩሉ ግዜና ነመስግነካ። ስለቲ ዝመጽእ ባርያኻ እውን እግዚኣብሔር ኣቦ ንባርኸካ። ስጋን ደምን ጸጥ ክብል መንፈስካ ግና ብምልኣት ክገዝእ ንጽሊ ኣሎና። እግዚኣብሔር ኣቦ ኩሉ ዝጻረር ሓይሊ ጸልማት ብሽም የሱስ ንኣስሮ ኣለና። መንፈስካ ግና ይግዛእ። እግዚኣብሔር ሓሳባት ዝሰርቕ ዘበለ ኩሉ በኢየሱስ ስም ንኣስሮ ኣለና። እግዚኣብሔር መንፈስካ ግና ብምልኣት ኣብ ልብና ይሕደር። እግዚኣብሔር 30 60 ዝፈሪ ቃልካ ኣብ ልብና ይፍሰስ። ኣቦ ስለ ኩሉ ነመስግነካ። ተፍቅሮ ብወድኻ ብየሱስ ስም። ሓሳብ ጽቡቕ ጥራይ ኩሉ ግዜ፣ ኩሉ ግዜ ሰናይ። ሓደ ዝዓበየ ጸገም ማለት እዩ። ቋንቋ ምፍላጥ ቋንቋ ጥራይ ኮይኑ ይኮነን ዝተርፍ፣ ምስኡ ባህሊ፣ ክብርታት ናይቲ ሕብረተሰብ ኣተሓሳስባ ብምሉኡ ይዕቅብ እዩ ወይ እውን ይሕዝ እዩ ማለት እዩ። ስለዚ ካልእ ቋንቋ ክመሃሩ ከለዉ ወይ ካልእ ኣስተምህሮታት ወይ ካልእ ፍልጠት ክመሃሩ ከለዉ ካብቲ ናህና ባህልን ይኹን ካብቲ ናህና ቋንቋታት ስለ ዝረሕቁ ናይ መን ይኾኑ ማለት እዩ? ናይተን ዝውለዱለን ዘለዉ ሃገራት ወይ እውን ናይተን ዝዓብዩለን ዘለዉ ሃገራት ይኾኑ ማለት እዩ። ብኡ መንፅር ድማ በዳህቲ ዝኾኑ ሽግራት የጋጥሙ ማለት እዩ። ብዙሕ ክስታይ ጸገማት ኣብ ህፃናት እውን ተፈጢሩ ኣሎ ማለት እዩ፣ ብሰንኪ እዚ ዝንቡዕ ዝኾነ ኣካይዳ ማለት እዩ። ካልእ እቲ ቋንቋ ትግርኛ ናይ ገዛ ርእሱ እውን ጸገም ኣለዎ። ርእሱ ዝኸኣለ ፊደላት፣ ኣጸሓሕፋ፣ ኣደማምጻ ስለ ዝውነን ህፃናት ናይ ምምላኽ ዓቕሞም ከዓ ኣብዚ ይትሕት ማለት እዩ። ሜይቢ ስዋሂሊ ነይሩ ተዝኸውን ላቲን እናተጠቀምና ክንሰርሓሉ ምኽኣልና። ግን እቲ ጸገም ናይ ቋንቋ ትግርኛ ኮይኑ ዘሎ ናቱ ፊደላት ዝሕዝ እዩ ማለት እዩ። ናቱ ፊደላት ጥራይ ከዓ ዘይኮነ ኣደማምፅኡ ይኹን ኣበሃህሉ ካብ ካልኦት ቋንቋታት ኣዝዩ ዝተፈለየ ስለ ዝኾነ ህፃናት ክመሃርዎ ኣዝዩ የሸግሮም ማለት እዩ። ስለዚ ወለዲ ነዚ ፌስ ክገብርዎ ይጽገሙ ኣለዉ ማለት እዩ። እቲ ሳልሳይ እተን ቋንቋ ትግርኛ ዝምህራ ትካላት ንህፃናት ነቲ ቋንቋ ከም ቋንቋ ኣደ ገይረን ስለ ዝምህርኦ ድማ ኣብዚ ካልእ ጸገም ድማ ተፈጢሩ ኣሎ ማለት እዩ። ስለዚ እተን ንቋንቋ ትግርኛ ክምህራ ኢለን ዝብገሳ ትካላት ይኹና ዝኾነ ዓይነት ኮሚኒቲታት እንታይ እዩ ጸገመን? ነቲ ቋንቋ ከም ቋንቋ ኣደ ይምህርኦ እሞ ብድሕሪኡ እቲ ሰብ እቲ ህፃን ጸገም ይፈጥረሉ ማለት እዩ። ምክንያቱ ሓደ ተምሃራይ ናብ ቤት ትምህርቲ እንድሕር ከይዱ፣ ቋንቋ ክመሃር እንድሕር ከይዱ፣ ዝፈልጦን ወይ ዝተምሃሮን ኣብ ገዝኡ ዝተለማመዶን ክኸውን ኣለዎ። ከምኡ እንድሕር ተዘይኮይኑ ግን ኣብ ክላስ ኣትዩ ብዛዕባ ሀ፣ ለ፣ ሐ፣ መ፣ ገለ መለ ምሂርካዮ ወይ ፊደላት ምሂርካዮ ወይ ኣነባብባ ምሂርካዮ ለውጢ ከምጽእ ኣይክእልን እዩ። ቋንቋ ከም ቋንቋ ኣዴኻ ጌርካ እንድሕር ትምህሮ ተለኻ ለውጢ ክፈጥር ኣይክእልን እዩ። ስለዚ እተን ትካላት ኣቐድም ኣቢለን እንታይ እየን ዝምህሮም? ናብ ኣጸሓሕፋን ናብ ኣናብባን ብቐጥታ የእትዎም። ስለዚ ፍራስትሬት ይኾኑ እቶም ተምሃሮ፣ ብጣዕሚ ናብ ካልእ ነውፂ ይኸዱ ማለት እዩ። እቲ ራብዓይ ዋላ እተን ዝምህራ ትካላት እውን ብኦንላይን ክምህራ ስለ ዝጅምራ ኦንላይን እውን ውፅኢታዊ ኣይኮነን ማለት እዩ። ኣይኮነን ንህፃናት፣ ንዓበይቲ እውን ውፅኢታዊ ክኸውን ኣይከኣለን ዘሎ እቲ ናይ ኦንላይን ትምህርትታት ማለት እዩ። ስለዚ እዚ ሓፈሽኡ ጸገማት ነቲ ንዓና ከም ስደተኛታት ዘጋጠመና ክኸውን ከሎ፣ ስለዚ ክቢ ኣካዳሚ ዝፈትሖም ጸገማት ድማ ክንርኢ ኢና ማለት እዩ። ክቢ ኣካዳሚ መጀመርያ እቲ ዝፈትሖ ጸገም ቋንቋ ትግርኛ ከም ካልኣይ ቋንቋ ገይሩ እዩ ክምህሮ ወሲኑ ዘሎ ማለት እዩ። ስለዚ እቶም ተምሃሮ መጀመርታ ምስ መፁ ኣብ ምስማዕን ኣብ ምዝራብን ፎካስ ዝገበረ ትምህርትታት እዮም ክመሃሩ ማለት እዩ። ምፅእ ኢሎም ዝሽገርሉ ኣብነት የብሎምን። ብቐጥታ ምስ ምስማዕ፣ ምስ ምንባብ፣ ምስ ምርኣይ፣ ምስቲ ቋንቋ፣ ምስቲ ባህሊ ክተሓዋወሱ ምፍታን እዩ እቲ ቀዳማይ ስራሕ ናይቲ ክቢ ኣካዳሚ ማለት እዩ። ስለዚ እዚ ሓደ ካብቲ ውፅኢታት ኢልና መዲብናዮ ዘለና ነገር እዩ ማለት እዩ። ብድሕሪኡ እቲ ካልኣይ ድማ ንተምሃሮ ኣብ ሓደ ውሱን ቦታ ምምሃር፣ ቋንቋ ተፈላሊኻ ወይ እውን በቦትኡ ኮይንካ ክትመሃር እውን ኣጸጋሚ ስለ ዝኾን፣ ብፍላይ ኣብ ህፃናት፣ እቶም ህፃናት እንታይ ክኾኑ እዮም? ኣብ ሓደ ውሱን ቦታ ተኣኪቦም ክመሃሩ ከም ዝኽእሉ፣ ንሓድሕዶም ከዕልሉ ከም ዝኽእሉ፣ ክዘራረቡ ከም ዝኽእሉ፣ መምሃራንን ንሶምን ይህን ምሂን ክብልሉ ዝኽእሉ መድረኽ ክንፈጥረሎም ክንጅምር ኢና ማለት እዩ። ስለዚ ክቢ ኣካዳሚ ዝምህሮም ሓሙሽተ ዛዕባታት ክንርኢ ኢና። ሓሙሽተ ዛዕባታት ኣቐሚጡ ኣሎ። እቲ ቀዳማይ መጽሓፍ ቅዱስ፣ ዛንታታት መጽሓፍ ቅዱስ ብደረጃ ዕድመ ብትግርኛ ክምህሮም እዩ ማለት እዩ። ንኣብነት ናይ ዳዊት ዛንታታት፣ ናይ ኤልያብ፣ ናይ ሙሉኦም ዓበይቲ፣ ናይ በዓል የሱስ፣ ናይ ዮሴፍ፣ ኩሎም ዛንታታት ብትግርኛ ከም ፕሌይቡክ ተዳልዩ ብትግርኛ ክመሃርዎ እዩ ማለት እዩ። እዚ ልክዕ ከምቲ ብደረጃ ዕድሚኦም ዝፈላለይዎ ከምኡ ገይሩ ብትግርኛ ኣዳልዩሎም ኣሎ ማለት እዩ። ካልእ ታሪኽ፣ ንተምሃሮ በብዕድሚኦም ብዛዕባ ታሪኽ ኤርትራ ምልላይ ምርኡያት ሰባት፣ ዛንታታት እውን ኣካቲቱ ኣሎ ማለት እዩ። ስለዚ ታሪኽ ንኤርትራ ካብ ምምጻጽኡ ክሳብ እዚ ሰዓት እዚ ዘሎ ኩሉ ዓይነት ታሪኻት በበቲ ዕድሚኦም በቲ ክመሃርሉ ዝኽእሉ ደረጃ ዕድመ ተወሲኑ ተፈልዩ ናብ ስራሕ መፂኡ ኣሎ ማለት እዩ። ካልእ እውን ምልላይ ምርኡያት ሰባት፣ ኣብ ኩሉ ዓይነት ምርኡያት ሰባት ሌጀንድስ እንብሎም ኣለውና። ኣብ እምነት፣ ኣብ ስራሕ፣ ኣብ ፍልስፍና፣ ኣብ ሳይንስ፣ ኣብ ፖለቲካ፣ ኣብ ብዙሕ ነገራት ምርኡያት ኣካላት ኣለውና፣ ሰባት ኣለውና። ንዖም እውን ዛንታታቶም ነቲ ህፃናት በቲ ዝምጥንዎ ዓቕሚ ክመሃሩ እዮም ማለት እዩ። እቲ ሳልሳይ ጂኦግራፋዊ ኣቀማምጣ ኤርትራ፣ ምስልን ቅርጽን ኤርትራ፣ ዞባታት፣ ከተማታት፣ ጎረባብቲ ሃገራት እውን በበቲ ዕድሚኦም ዝመሃረሉ ኣለዉ ማለት እዩ። ጎረባብቲ ሃገራት ከይተረፉ ኣብ ምምሃር እዮም ማለት እዩ። ባሕሪ ዝደልዩን ባሕሪ ዘይደልዩን ፈላሊና ማለት እዩ። ቋንቋ ትግርኛ ካብ መሰረታዊ ናይ ሰላምታ ዝርርባት ክሳብ ብቑዕ ተዛራቢ ቋንቋ ምግባር እውን እቲ ቀዳማይ እታ ቤት ትምህርቲ ወሲናቶ ዘላ ስራሕ እዩ ማለት እዩ። ስለዚ ካብ መጀመርታ ናይ ሰላምታ እዮም ክጅምሩ። ግሪቲንግስ፣ ሰላም ምበሃሃል፣ ምስቲ ሕብረተሰብ ሃይ ሃይ ክበሃሃሉ ምኽኣል፣ ሽሞም ከላልዩ ምኽኣል፣ መንነቶም ክነግሩ ምኽኣል፣ ዓዶም ክነግሩ ምኽኣል፣ ስም ኣቦኦም፣ ስም ኣዲኦም፣ ኩሉ ስም ኣሕዋቶም ክዛረቡ ምኽኣል፣ ካብዚ ዝጀመረ ክሳዕ ብቑዕ ተዛራቢ ናይ ሓደ ቋንቋ ምዃን እቲ ደረጃ ክበጽሕ እዩ ማለት እዩ። ስለዚ ንዓመታ ወይ እውን ድሕሪ 2 ዓመት ብቑዓት ተዛረብቲ ቋንቋ ትግርኛ ነፍርየሉ መድረኽ ክኣክል እዩ ማለት እዩ። ስለዚ ዋላ ዝሰብኩና፣ ዋላ ቃል ኣምላኽ ዝነግሩና፣ ዋላ ኣብ ብዙሕ ኣብ ጽፍሕታት እነቐምጦም ሰባት ብቋንቋ ትግርኛ ዝዛረቡ ሰባት ክኾኑ እዮም ማለት እዩ። እቲ ናይ ሓምሻይ ናይ መወዳእታ ድማ ባህሊ እዩ። ኣብ ነፍሲ ወከፍ ወርሒ ዝቐርብ ባህላዊ ምርኢታትን ትምህርትታትን እውን ክዳሎ እዩ ማለት እዩ። ስለዚ ወርሒ መጸት ባህሊ ከመይ ገይሮም ከንጸባርቑ ከም ዘለዎም ብክዳውንቶም፣ ብኣከዳድናኦም፣ ብኣካይድኦም፣ በቲ ዝገብርዎ ምርኢታት ከርእዩ ክጅምሩ እዮም ማለት እዩ። ወለዲ እውን ኣብዚ ክትነጥፉ ኢኹም ማለት እዩ። ስለዚ ክቢ ኣካዳሚ ዕላማ ኣቐሚጥዎ ዘሎ ወይ ከም ዕላማ ከም ሓደ ፕላን ከም ሓደ ጎል ኣቐሚጥዎ ዘሎ እንታይ እዩ? ኣብ ዝተፈላለዩ ኣጋጣሚታት ብትግርኛ ዝዛረቡ፣ ዝሰምዑ፣ ዘንብቡ፣ ዝጽሕፉ ዜጋታት ምፍጣር እዩ እቲ ቀዳማይ ዕላማ ናይዚ ቤት ትምህርቲ እዚ ማለት እዩ። ስለዚ ብትግርኛ ክዛረቡ ምጅማር፣ ክሰምዑ ምጅማር፣ ከንብቡ፣ ዝጽሕፉ ዓይነት ሰባት ክኾኑ ምኽኣል ማለት እዩ። ስለዚ ኣብቲ ዝመጽእ እዋናት ደቅኹም እዚ ዓይነት ፕራክቲስ፣ እዚ ዓይነት ምልምማዳት ከም ዘለዎም እናስተውዓልኩም ክትከዱ ኢኹም ማለት እዩ። ኣብ ኩሉ ነገራት ብቑዓት እናኾኑ ክመጹ እዮም ማለት እዩ። ካልኣይ፣ ምስ ስድሮምን ኣዝማዶምን ዓዶምን ጥቡቕ ምትእስሳር ክህልዎም ምግባር እዩ ማለት እዩ። እቲ እናተፈንጨልካ ምኻድ ወይ እውን ካብ ዓድኻ እናጠፋእካ ምኻድ ነዚ ዓይነት ጸገማት ይፈጥር እዩ ማለት እዩ። ባዕሉ እውን ኣብ ብዙሕ ብዙሕ ቦታታት ከምዚ ሕጂ ንሪኦ ዘለና ዋላ እውን ደቂ ክልተ ኣሕዋት ዘይፋለጥሉ፣ ደቂ ክልተ ኣሓት ዘይፋለጥሉ ግዜ እውን ይበጽሕ እዩ። እዚ እንድሕር ነዊሕ ተቐጺሉ ክሳዕ መውስቦ እውን ካልእ ሽግር ከምጽእ ዝኽእል ከቢድ ዝኾነ ጸገም እዩ። ስለዚ ምስ ስድርኦም፣ ኣዝማዶም፣ ዓዶም ምትእስሳር ምፍጣር ሓደ ካብቲ ዕላማ ናይ ቤት ትምህርትና እዩ ማለት እዩ። ስለዚ ሓንቲ ትሪ፣ ፋሚሊ ትሪ ትበሃል ኣላ። ምስ ዓዶም፣ ምስ ስድርኦም ዝፋለጥሉ መሳልል ኣላ። ንዓ እናመልኡ ድማ ኩሉ ናይቲ ናይ ዓዲ ነገር ክፈልጥዎ ክጅምሩ እዮም ማለት እዩ። እቲ ሳልሳይ፣ ተማሃሮ ምስ ናይ ኤርትራውያን ኮሚኒቲታት ብዘይ ጸገም ርክብ ክፈጥሩ ምግባር እቲ ሳልሳይ ዕላማ ናይዚ ቤት ትምህርቲ ማለት እዩ። ኣስተብሂልኩሎም እንድሕር ኮይንኩም፣ ዋላ ካብ ቤተ ክርስቲያን ቅልጥፍ ኢሎም ዝወፁ፣ ርሕቕ ዝብሉ፣ ወይ እውን ኣብ ገለ ኮሚኒቲታት፣ ኣብ ዝኾነ ማሕበራት ቀልጢፎም ካብቲ ማሕበረሰብ ርሕቕ ዝብሉ ሰባት፣ እዞም ኣብዚ ዓዲ ዝተወልዱ ወይ እውን ኣብ ካልእ ሃገራት ዝተወልዱ ወይ እውን ዝዓበዩ እንድሕር ኮይኖም፣ ምስቲ ናይ ትግርኛ ሕብረተሰብ ክተኣሳሰሩ ወይ ክተሓናፈፁ ኣይክእሉን እዮም። ምክንያቱ ናይ ቋንቋ ሕፅረት ኣለዎም፣ ናይ ዕላል ሕፅረት ኣለዎም፣ ናይ ብዙሕ ዓይነት ሕፅረታት የጋጥሞም ማለት እዩ። ስለዚ ምስተን ኮሚኒቲታት ብዘይ ፀገም ርክብ ክገብሩ ከም ዝኽእሉ ምግባር ድማ ሓደ ካብቲ ዕላማታት ናይዛ ቤት ትምህርቲ እዩ። እቲ ራብዓይ ንህዝቦምን ሃገሮምን ጠቐምቲ ምግባር እውን ዕላማኡ እዩ ማለት እዩ። ኦኬ፣ ክቢ ኣካዳሚ ንተምሃሮኡ ብዕድመ ፈልዩ ዝምህር ትካል ኮይኑ ኣሎ። ስለዚ እቶም ቀዳሞት ዕድመ ካብ 3 ክሳብ 5 ዘለዉ ዕድመ ናቶም ክላስ፣ ናቶም ዓይነት ኣመሃህራ፣ ናቶም ዓይነት ኣገባብ ዝተኸተለ ሌክቸርስ ተዳልዩሎም ኣሎ። ብድሕሪኡ ካብ 5 ክሳብ 7 ዘለዉ ዕድመ፣ ካብ 7 ክሳብ 9 ዘለዉ ዕድመ፣ ካብ 9 ክሳብ 12፣ ከምኡ እውን ኮተቴ ወይ እውን ኣብ ቲን ኤጀር ዘለዉ ተምሃሮ እውን ክምህር ኣዳልዩ ኣሎ መደባቱ ማለት እዩ። ስለዚ ኣገባብ ኣመሃህርኡ ከመይ እዩ? እቲ ኣብ ውሽጢ ዘሎ ኣብቲ ሓደ ትምህርቲ ከመይ ዓይነት ኣገባብ ክንጥቀም ምዃንና ከርእየኩም እየ። ሓደ፣ መጀመርያ ዝተዋደደ ኣብ ሓደ ቅርፂ ዕድመ ክሳብ 37 ዝበፅሑ ክፍሊ ትምህርትታት ተዳልዩ ኣሎ ማለት እዩ። ስለዚ 37 ሳምንታት ዝወስድ ትምህርቲ ተደመሮ 13 ክሳብ 15 ዝበፅሕ ናይ ባህሊ ምርኢታት ዘካይድሉ ኣሎ። ስለዚ ንሓደ ዓመት ዝቕፅል ትምህርቲ እዩ ማለት እዩ። ስለዚ 37 ዝበጽሕ ብተደምሮ 13 ናይ ባህሊ ትምህርትታት ተዳልዩ ኣሎ። ሓደ ክፍሊ ትምህርቲ ብዝተፈላለዩ ጸወታታት፣ ሕቶታት፣ ኣዛነይቲ ዛዕባታት፣ መዝሙራት፣ ዝንበቡ ክፍሊ ጽሑፍን ዕዮ ገዛን ከካትት እዩ ማለት እዩ። ስለዚ ኣብ ሓንቲ መዓልቲ ክመጹ ከለዉ ብዙሕ ዓይነት ነቲ ቋንቋ ዝፈልጡሉ ዓይነት ኣገባባት ብዙሕ ዓይነት መልክዕ ኣቕሪብናዮ ኣለና ማለት እዩ። ገሊኡ ጸወታታት እዩ ንዖም የዛንዮም እዩ ዝበልናዮ፣ ሕቶታት ኣለዎ፣ ኣዛነይቲ ዝኾኑ ዛዕባታት ኣለዎ፣ መዝሙራት ኣለዉ፣ መዝሙር እናሰምዑ ክመሃሩ ዝኽእሉ፣ ዝንበቡ ክፍሊ ጽሑፍን ዕዮ ገዛን እውን ክወሃቦም እዩ ማለት። ስለዚ እቲ ዕዮ ገዛ እውን ኣብ ገዛ ስለ ዝወሃብ ወለዲ ብዘይ ጸገም በቲ ወረቐት በቲ ወርክሺት ተጠቂሞም ክሕገዙ ይኽእሉ እዮም ማለት እዩ። እቲ ሳልሳይ ንተምሃሮ ዝጠቕሙ ብስእሊ ዝተሰነዩ ናይ ግስታትን ኣስማትን መለለዪ ፍላሽ ካርድታት ድማ ተዳልዩሎም ኣሎ ማለት እዩ። ስለዚ እቲ ፍላሽ ካርድታት ጽንሕ ኢለ ከርእየኩም እየ፣ ናይ ክልተ ምስሊ ዘለዎ ማለት እዩ። በቲ ቀዳማይ ፍሮንት ፔጅ ናይ ምስሊ ናይቲ ትግባረ፣ ንኣብነት ምጉያይ እንድሕር ኮይኑ ናይ ምጉያይ ምስሊ ዘለዎ፣ ብድሕሪት ድማ ምጉያይ ዝብል ጽሑፍ፣ ምስኡ ድማ ናይ እንግሊሽ እቲ ምጉያይ ዝብል ብስፐሊንግ ናይ እንግሊሽ እውን ዝተዳለወ ፍላሽ ካርድታት እዩ ማለት እዩ። እቲ ራብዓይ መሳርሒ ወረቐት ዝልከዩ ስእልታት፣ ሕቶታት ዝሓዘ ድማ ኣለዎ ማለት እዩ። ሓምሻይ ኣዛነይቲ መዛሙራት ተዳልዩሎም ኣሎ። ሻድሻይ ፊደላት ትግርኛ ከም ሰንጠረዥ እውን ተዳልዩሎም ኣሎ። ነፍሲ ወከፍ ተምሃራይ ልክዕ ከም ናይ ኤለመንትስ ኣብ ኬሚስትሪ ዝውሰድ ዝነበረ ከም ኤለመንትስ ልክዕ ከምኡ ዝተዳለወ ብድሕሪት ናይ ጥራዞም ዝኸውን ሰንጠረዥ ናይ ትግርኛ ኣላቶ ማለት እዩ። ስለዚ ክጽሕፉ ኮነ ዝኾነ ነገር ክገብሩ ምስ ዝደልዩ ካብታ ሰንጠረዥ እተን ጽሑፋት እናውጽኡ ክጥቀሙ ከም ዝኽእሉ ክንገብር ኢና ማለት እዩ። ኣብነታት ናይቲ ክፍሊ ትምህርትታት ሕጽር ሕጽር ኣቢለ ከርእየኩም እየ። እዚ ኣብነታት ኣብቲ ክፍሊ ትምህርቲ ዘሎ እዩ። ገሊኡ እቲ ዕላማታት እዚኦም እቶም ኮተቴ ንብሎም ዘለና ቲንኤጀርስ እዮም። ኣብቲ ትምህርቲ ብዛዕባ ገለ ተምሃሮ ኣንብብ፣ ብዛዕባኻ ጸሓፍ። እዚ ሕጂ እቲ ኣብ መጀመርታ መዓልቲ ዝመሃርዎ ብዛዕባ ግሪቲንግስ፣ ብዛዕባ ሰላምታ ዝመሃርዎ ምህሮታት እዩ ማለት እዩ። ስለዚ ከምዚ እናበሉ እቲ ትምህርቲ ክቕጽል እዩ። ካልእ እውን ኣብዚ እውን ኣሎ፣ እቲ ኣብነታት ናይቲ ክፍሊ ትምህርቲ ማለት እዩ። እዚኦም ካብ 3 ክሳብ 5 ዘለዉ ዕድመ እዮም። እዚኦም ኣዝዩ ፍኹስ ዝበለ በቲ ንዖም ዝምጥን ዓይነት ኣገባባት እዩ። ምናልባት እታ ዕላማ ትብል ዘላ እንድሕር ትረኣየኩም ተላ፣ ሰላምታ ምልውዋጥ፣ ኣስማት፣ መሰረታዊ ሓበሬታታት ምኽታል፣ ምልላይ፣ ምፍላጥን ሰለስተ ዓይነት ሕብርታት ኣብታ ቀዳመይቲ መዓልቲ ክሳብ ሰለስተ ዝበጽሑ ሕብርታት እናፈለጡ ክኸዱ እዮም ማለት እዩ። እዚኦም ካብ 7 ክሳብ 9 ዘለዉ ዕድመ እዮም። ካልእ እቲ ግስን ኣስማትን መለለዪ ፍላሽ ካርድ ዝበልክዎ እቲ መልክዕ ነዚ ይመስል ማለት እዩ። በቲ ቀዳማይ ፔጁ ምስሊ ኣሎ፣ ምሳሕ ምብላዕ ዝብል ኣሎ። ምሳሕ እናበልዐ ዘርኢ ምስሊ ድማ ኣሎ ማለት እዩ። ስለዚ በቲ ሓደ ጎኑ ድማ እቲ ናይ ምሳሕ ምብላዕ ወይ እውን ኣብ ትሕቲኡ እውን እቲ ሰንተንስ ኣሎ። ምሳሕ ፋዱስ ይበልዕ፣ ምሳሕ ሰዓት ክንድዚ ይበልዕ ዝብል እውን ብድሕሪት ኣሎ ማለት እዩ። ስለዚ ወለዲ ዋላ ሒዞሞ ክምህርዎም እንከለዉ ኣዝዩ ጽፉፍ ብዝኾነ መንገዲ ክምህርዎምን ከረድእዎምን ይኽእሉ እዮም ማለት እዩ። እዚ እውን ከምኡ እያ፣ ሕልሚ ትብል ኣላ። ሕልሚ እናሓለመ ይመጽእ፣ በቲ ሓደ ወገን ድማ እቲ ሕልሚ እቲ ጽሑፍ ይመጽእ ማለት እዩ። ካልእ እዛ እታ ላስት ዝበልኩም እታ ፊደላት ትግርኛ፣ እታ ፊደላት ትግርኛ ብከምዚ ኣገባብ እያ ተዳልያ ዘላ። ነፍሲ ወከፍ ተማሃራይ ኣብ ኢዱ ዝሕዛ ዓይነት ሰንጠረጅ እያ ማለት እዩ። ስለዚ ኣይክሽገርን። ንኣብነት በ ክጽሕፍ እንድሕር ኮይኑ ብእንግሊሽ እውን ስለ ዘላ እታ በ BE እንድሕር ኣላ ካብኣ እውን እታ በ ወሲዱ ክጽሕፈሉ ዝኽእል ኣገባብ ተዳልዩሉ ኣሎ ማለት እዩ። ካልእ ኣብ መጨረሻ እቲ ንምዝገባ ዝምልከት እዩ። ተምሃሮ ካብ 3 ክሳብ 17 ዘለዉ መመዝገቢ ክሳብ 500 ኬንያ ሺሊንግ ክኸፍሉ እዮም። ብድሕሪኡ ወርሒ መጸ ንወርሒ ንሓደ ተምሃራይ 1500 USD፣ 1500 ኬንያን ሺሊንግ ቤተ ክርስቲያን ትድግፎ ስራሕ ስለ ዝኾነ ብ1500 ኣዝዩ ሕሱር ብዝኾነ ዋጋ እዩ ተቐሪቡ ዘሎ ማለት እዩ። ካልእ ክኸፍሉ ዘይክእሉ ተምሃሮ ቤተ ክርስቲያን ኣፍልጦ ምስ ሃበት ብነጻ ክመሃሩ እዮም ማለት እዩ። ዕላማ ክፍሊት ሜይቢ ንወለዲ ቅር ከይብሎም፣ ንወጻኢታት ናይ ወረቓቕቲ ሕትመት ንዝሽፍን፣ ንወጻኢታት ናይ ቤተ ክርስቲያን ቅሙጥ ንብረት ንምሽፋን፣ ንመምሃራን ንገለገለ መሳለጥያታት ዝሕግዝ፣ ከምኡ እውን ተምሃሮ ብስርዓት ክመሃሩ ዝሕግዝ። እዚኣ እታ ቀንዲ ነገር እያ ማለት እዩ። ምኽፋል ዘይኮነ እቲ ወሳኒ ነገር፣ ተምሃሮ ብስርዓት ክትምህረሉ መታን ክትሕግዝ እያ እቲ ወሳንነት ናይቲ ክፍሊት ማለት እዩ። ስለዚ ምዝገባ ካብ ዕለት 11 ወርሒ 8 ክሳብ ዕለት 24 ካብ ሎማዓንቲ ዝጅምር ክሳብ ዕለት 18 ኣሎ ማለት እዩ። ስለዚ ደቅኹም ብስርዓት ናይ ምዝገባ ፕሮሲጀር ክኽተሉ እዮም ማለት እዩ። ቁፅሪ ስልኪ ኣብዚ ኣላትኩም፣ ከምኡውን ኢሜይል ኣብዚ ኣለኩም። ናብዚአን ቁፅሪ ስልክን ኢሜይልን ዝኾነ ኮንታክት ብምግባር ምዝገባኹም ተካይዱ ማለት እዩ። Is all right? Okay. ኣብ መጨረሻ ምስጋና ከቕርብ ንኣገልገልቲ፣ ንቤተ ክርስቲያን፣ ኣብ ቀፅሪ ቤተ ክርስቲያን ነዚ ዕድል እዚ ስለ ዝኸፈቱ ምስጋና የቕርብ። ከምኡ እውን ነዚ ትምህርቲ እዚ ካብ መጀመርታ ክሳብ እዚ ሰዓት እዚ ብትጉህ፣ ልባዊ፣ ብስሩዕ ዝኾነ ኣገባብ ነቲ መገዲ ዘርኣዩና፣ ዝመርሑና፣ ነቲ ካብ እንግሊሽ ናብ ትግርኛ ዝትርጎሙ ገለገለ ኣብነታት ነይሮም። ንዖም እውን ኣብ ምትርጋም ዝሓገዙና ኣሕዋት ኣዝየ የመስግነኩም። Thank you so much። ከምኡ እውን ኣብ ግጥሚ፣ ኣብ ዜማ፣ ኣብ መዝሙራት፣ ኣብ ሙዚቃ ዝተሓባበርኩም ኣሕዋት እውን ብልቢ የመስግነኩም። Thank you so much። ካብ ኔክስት ዊክ ስሩዕ ዝኾነ ትምህርትታት ክጅምር እዩ። ስለዚ ካብ ዝመጽእ ዓመታት ሲ በቃ ኣብ ሓደ ዝተዋደደ፣ ኣብ ሓደ መንገዱ ዘፍለጠ ጉዕዞ ክንጅምር ኢና ማለት እዩ። ኩሎም ደቅና፣ ኩሎም ህፃናት ነቲ ቋንቋ እናፈለጡ፣ ነቲ ቋንቋ እናተምሃሩ፣ ኣብ መድረኽ ዝድይቡ እውን ብቑዓት ቋንቋታት ኣብዚ እናደየቡ ከለዉ ብእንግሊሽ ኣይክፀሓፈልኩምን እዩ። ብስዋሂሊ፣ ብናይ እንግሊሽ፣ ብናይ ላቲን ቋንቋታት ኣይክፀሓፈልኩም፣ ብትግርኛ ዝፀሓፈልኩም መድረኽ ክፍጠር እዩ ማለት እዩ። Thank you so much። Thank you። ተባረኽ ሻሊ፣ እግዚኣብሔር ይባርኽካ። እቲ ንምህረሉ መዓልታት ሰንበት እዩ። ካብ ሰዓት 10:30 ጀሚሩ ክሳብ 11:15 እዩ ዝኸይድ። I think ተዘራሪብና ነርና ምስ ሻሎም። ልዕሊ ሓሙሽተ መዓልቲ ብዘይ ምኽንያት ዘብኮረ ተምሃራይ ኣብቲ ቤት ትምህርቲ ኣይቅጽልን እዩ። እዚ እንታይ እዩ? ቤት ትምህርቲ ማለት እዩ። ተረዳዲና? ካብ ሓሙሽተ መዓልቲ ንላዕሊ ብዘይ ምኽንያት። ዝኾነ ነገር እንተኾይኑ ቤት ትምህርቲ ኢና ንገብር፣ ምኽንያት ንልእኽ ኢና፣ ምሽ ሓቀይ? ሰዓል ክሓምም ይኽእል፣ ካልእ ነገራት ክኸውን ይኽእል ማለት እዩ። ስለዚ ብዘይ ምኽንያት ልዕሊ ሓሙሽተ ዘብኩር ተምሃራይ ኣብቲ ቤት ትምህርቲ እንታይ ኣይገብርን እዩ? ኣይቅጽልን እዩ። ይስምረላ ኣለኹ ደጊመ ማለት እዩ። ደንጒና ስለ ዘለና ብቐጥታ ናብ ቃል እግዚኣብሔር ክንከይድና። ሎማዓንቲ ብቓል ዘገልግለና ሳሚ እዩ። ወልካም። ከመይ ኣርፊድኩም? ከመይ ውዒልኩም? እግዚኣብሔር ይመስገን። ካብ ዘለናዮ ሓፍ ክንብል ብቐጥታ ናብ ቃል ኣምላክ ክንሰግር። እታ ግዜ ቁሩብ ከይዳ ስለ ዘላ ዕግስ ክትብሉን ኢኹም ክሳዕ ዝውድእ ማለት እዩ። ኩላትና ናብ ትንቢት ኤርምያስ ምዕራፍ 1 ካብ ፍቕዲ 4 ክሳዕ ፍቕዲ 12 ዘሎ ቃል ኢና ክንርኢ። እግዚኣብሔር ይመስገን። ብስም የሱስ እቲ ቃል ከንብቦ እየ። ከምዚ ዝብል ቃል እግዚኣብሔር ናባይ መጸ እሞ፣ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ፣ ካብ ማህፀን ከይወጻእካ ኸኣ ቀደስኩኻ፣ ነህዛብ ነቢይ ክትከውን ድማ መደብኩኻ በለ። ኣነ ድማ፣ ኣይ፣ ኣታ እግዚኣብሔር ኣምላኸይ፣ ገና ቈልዓ እየ እሞ፣ እንሆ ክዛረብ ኣይክእልን እየ በልኩ። እግዚኣብሔር ግና በለኒ፣ ናብ ዝልእከካ ኩሉ ኺድ፣ እቲ ዝእዝዘካ ኩሉ ድማ ተዛረብ፣ እምበር ቈልዓ እየ ኣይትበል። ምእንቲ ኸናግፈካ ምሳኻ እየ እሞ ኣይትፍርሃዮም፣ ይብል እግዚኣብሔር። እግዚኣብሔር ከኣ ኢዱ ዘርግሐ እሞ ኣፈይ ተንከየ። እግዚኣብሔር ድማ፣ እንሆ ቃላተይ ኣብ ኣፍካ እንብር ኣለኹ። ርአ፣ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስን ከተፍርስን ከተዕኑን ከተጥፍእን ክትነድቕን ክትተክልን ኣቑመካ እየ በለኒ። ድሕሪ እዚ እውን፣ ኣታ ኤርምያስ፣ እንታይ ትርኢ ኣሎኻ? ኣሜን። እንታይ ትርኢ ኣሎኻ ዝብል ቃል እግዚኣብሔር ናባይ መጸ። ኣነ ድማ፣ ጨንፈር ኦም ለውዚ እርኢ ኣለኹ በልኩ። እግዚኣብሔር ከኣ፣ ንቓለይ ክተግሃሉን ከም ዝፍጸም ክገብሮን እየ እሞ፣ ጽቡቕ ርኢኻ በለኒ። ኣሜን። ኢየሱስ ጎይታ እዩ። እስኪ ኩላትና ርእስና ድንን ኣቢልና እግዚኣብሔር ነዚ መዓልቲ ዝኸውን እግዚኣብሔር ቃል ኣለዎ። ኣብ ቃሉ እውን መንፈስ ኣሎ። እግዚኣብሔር ይመስገን። እተን ዝምህራኒ ናብ ኩሉ መገደይ እውን ዝመርሓኒ ቃልካ ኣባይ ክጸንዕ ምእንቲ ከምኡ ኮይነ ክመላለስ ደግፈኒ ይበልዎ። እግዚኣብሔር ይመስገን። ንኹሉ ሓልዮትኩምሲ ኣባይ ኣውድቕዎ ዝበለ ኣምላኽ ኣሎ። ኣሜን። ነቲ ንረድኤትካ ብልዕልንኡ ኣብ ሰማያት ኣብ ደበናታት ተወጥሐ ኣምላኽ እሱ ኣለካ። ማዕበል ሞት ኣየፍርሃካን። ብሩባ ሩባ ድነ ሞት ክትከይድ ከለኻ እሱ ምሳኻ። እግዚኣብሔር ይመስገን። ሃሌሉያ። ሓንሳብ እስኪ እግዚኣብሔር ይመስገን። ሃሌሉያ። ኣእምሮና ጥርንፍ ነብሎ። እግዚኣብሔር ይመስገን። ቃል እግዚኣብሔር ይልውጥ፣ የጸናንዕ ድማ። እግዚኣብሔር ይመስገን። መንገዲ ይመርሓካ። ኣብ ኩሉ ኣብ እትኸዶ ኣነ ምሳኻ እየ እንዳበለ ዝጓዓዝ ቃል እዩ እሞ፣ ንነፍሲ ወከፍና ዝጠቅም ዘበለ ቃል ዝምህረና መንፈስ ናይ ጎይታ ኣብ ማእከልና ምሳና ኣሎ። ከዕርፈካ እየ ኢልዎንን፣ ከዕርፈካ እየ። ንሙሴ ከምኡ ኢልዎ ምሽ? ከዕርፈካ እየ። ዘዕርፈኩም እግዚኣብሔር ቃሉ ክሰደልኩም ሎማዓንቲ። ናይ ዘለኣለም ቅዱስ ኣምላኽና ነመስግነካ። እዚ ብስመይ እተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዖ እየ። ኣሜን ኣሕዋተይ። ሽዑ ኣነ ካብ ሰማይ ክሰምዖ እየ። ኣእምርኡ ክፍውሰሉ፣ ምድሩ ክፍውሰሉ ኸኣ እየ ኢሉ። እግዚኣብሔር ይመስገን። ሰሚዑ ስቕ ዘይብል ኣምላኽ ኣለካ። ጎይታየ፣ ንዓይ ንባርያኻ ድማ ክትረድኣኒ፣ ነዚ ብደም ዝተዓደገ ህዝቢ ዝኸውን ዝጠቅም ነገር ኣብ ኣፈይ ከተቐምጥ ይጽሊ። ብጎይታ ብየሱስ ክርስቶስ ስም ኣብ ማእከልና ንጉስ ክብሪ ኾንካ ተቐመጥ። ኣብ ዝፋን ናይ ነፍሲ ወከፍ ሰብ ልቢ ተቐመጥ። እግዚኣብሔር፣ ከምቲ ንልቢ ሊድያ ኣእምሮኣ ዝኸፈትካላ ነቲ ቃል ንኸተስተውዕሎ፣ ሕጂ እውን እግዚኣብሔር ኣምላኸይ ንነፍሲ ወከፍና ንምስትውዓል ዝኸውን ቃል ምእንቲ ክኾነልና ምስትውዓል ሃበና። ክፉእ ኩሉ ይሰበር። ኣእምሮ ሰብ ዝርብሽ ኩሉ ይሰበር። ሰማያትን ኣየራትን ብስምካ ይገዛእ። በጌታ በኢየሱስ ስም ኣሜን። ክብሪ ንኣምላኽ ይኹን። ኣርእስቲ ናይቲ ሎሚ ንካፈሎ ሓቢርና ቃል እንታይ ትርኢ ኣሎኻ እዩ ዝብል። እንታይ ትርኢ ኣሎኻ? ገለ ትሪኦ ነገር ክህልወካ ሰናይ እዩ። እዚ ኣብዚ ዘንበብናዮ ቃል እንተ ደኣ ርኢናዮ፣ ኣብዚ ኤርምያስ ኣብ ምዕራፍ 1፣ ኣብቲ ናይ ቲኔጀር ናይ ከባቢ 13፣ 12 ዕድመ እንከሎ እዩ እዚ ናይ እግዚኣብሔር ቃል እዚ ናብዚ ባርያ እዚ ዝመጽእ ዘሎ። ስለዚ መጀመርያ ጎይታ እንታይ ኢልዎ? ኣብ ከርሲ ኣዴኻ ከይተሃነጽካ እንታይ ገይረካ እየ? ኣነ ፈሊጠካ እየ ኢልዎ። ካብ ማህፀን ከይወጻእካ ኸኣ ቀደስኩኻ፣ ወይ ድማ ነቲ ዕዮ ዝኸውን ሰብ ገይረ ከቑመካ እየ፣ ወይ ድማ ቀደስኩኻ ኢልዎ። ነህዛብ ነቢይ ክትከውን ከኣ እንታይ ገይረካ? መደብኩኻ ኢልዎ። ስለዚ ኣብዘን ቃላት እዚአን ሰለስተ ነገር ኢና ንርኢ። ኣብ ከርሲ ኣዴኻ ከይሃነጽኩኻ እንታይ ገይረካ እየ? ገና ከይተሃነጽካስ ገና ኣብቲ ዘይረአ ማለት እዩ። ኣብኡ ገና ከለኻ እንታይ ገይረካ እየ? ኣነ ፈሊጠካ እየ። ብድሕሪኡ ኸኣ ነቲ ዝረኣኹልካ ራእይ ትኸውን ሰብ ምእንቲ ክትከውን ንዑ ኸኣ እንታይ ገይረካ? ፈለኹኻ። ንዑ ኸኣ ቀደስኩኻ። ድሕሪኡ ኸኣ እንታይ ኢልዎ? ነቢይ ምእንቲ ክትከውን ከኣ እንታይ ገይረካ? መዲበካ ኢልዎ። እግዚኣብሔር ይመስገን። ንነፍሲ ወከፍ ሰብ ዝኸውን መደብን ምፍላይን ዘለዎ ኣምላኽ። ስለዚ እንታይ ኢልዎ? መጀመርያ ቅድሚ ናብቲ መንፈሳዊ ነገር ኣዒንቱ ከፊቱ ቅድሚ ክርኢ ምግባሩ፣ ብዛዕባ እቲ እግዚኣብሔር ኣብኡ ሓሲብዎ ዘሎ ነገር እዩ መጀመርያ ተዛሪብዎ። እንታይ እዩ ድብል ኢልዎ? እግዚኣብሔር ግና በለኒ፣ ናብ ዝልእከካ ኩሉ ኺድ፣ እቲ ዝእዝዘካ ኩሉ ድማ ተዛረብ እምበር ቆልዓ እየ ኣይትበል ኢልዎ። ንምንታይ? ኣነ ዝመደብክዎ፣ ኣነ ዝሓሰብክዎ፣ ኣብ ቅድሜኻ ዝተቐመጠ ሓደ ኣጀንዳ ኣሎ እሞ፣ ንዕኡ እትበቅዕ ሰብ ምእንቲ ክትከውን ከናግፈካ ኸኣ ኣነ ምሳኻ እየ ኢልዎ። ዋላ እኳ ቆልዓ እየ እንተበለ ግን ኢድ እግዚኣብሔር መጽያ ኣፈይ ተንከየ፣ እግዚኣብሔር ከኣ እንሆ ቃላተይ ኣብ ኣፍካ እነብር ኣለኹ ረአ ኢልዎ። ሽዑ የዒንቱ እንታይ ገይርዎ? ከፊትሉ። ነቲ ኣነ ዝመደብኩልካ ነገር ምእንቲ ክትርኢ ንዓይ ግብን ሓንቲ እንታይ ግበር ኢልዎ? ንዓ ረአ ኢልዎ። እግዚኣብሔር ንባሮቱ እንታይ ይገብር እዩ? የርኢ ኸኣ እዩ። የርኢ ጥራይ እውን ኣይኮነን፣ የዒንቶም ከኣ እንታይ ይገብሮም? ይኸፍቶም። ምናልባት እቲ ናብ ጎይታ ዝመጻኻሉ ዕድመ ዝተፈላለየ ክኸውን ይኽእል እዩ። ቅድሚ ናብ ጎይታ ምምጻኻ፣ ቅድሚ መንፈስካ ዳግም ቅድሚ ምውላዱ ትሓስቦ ትሓልሞ ነገራት ኣሎ ከም ሰብ ማለት እዩ። ወላ ብንኣሽቱና ከለና እውን ምስ ዓበኻ እንታይ ኢኻ ክትከውን ትደሊ እዮም ዝብሉኻ። ስለዚ ምናልባት ካብ ኣሕዋትካ ዝረኣኻዮ፣ ካብ ዓበይቲ ኣሕዋትካ ዝረኣኻዮ፣ ካብ ጎረባብትኻ፣ ካብ ኣዝማድካ ዝረኣኻዮ ጦብላሕ ዝብለካ፣ ንልብኻ ከዓ ዝመልኣልካ ነገር ኣሎ። ገሊኡ ዶክተር ይብል፣ ገሊኡ ከዓ ከምዚ፣ ገሊኡ ከዓ ከምዚ ክኸውን ይደሊ እየ ይብል። ናይ ገዛእ ርእስኻ ስለ ዝነበርካ። ምስ ግዜ ግን ናብ ጎይታ ምስ መጻኻ፣ ምስ ተፈለጠካ፣ ብኽቡር ደም ምስ ዓደገካ፣ ናይ ርእስኻ ዘይኮንካስ ናይቲ ዝዓደገካ ኢኻ ትኸውን። ምክንያቱ ሓንቲ ንብረት ክሳዕ ዝዕድጋ ዝደልያ ትንጥልጠል። ሓቀይ? ውቅብቲ፣ ጽብቕቲ፣ ኣብ ዝኾነ ሾፕ ኣቲኻ እንታይ ኢኻ ትገብር? ትሪኣ እሞ ዋጋ ኣለዋ። ብዋጋ ዓዲግካ ናትካ ምስ ገበርካያ ግን ከምቲ ንዓኻ ዝጥዕመካ ኢኻ ትገብራ። ስለዚ እቲ ናትካ ሕልሚ፣ እቲ ናትካ ድሌት ናብ ጎይታ ምስ መጻኻ ግን፣ መንፈስካ ዳግም ምስ ተወልደ ግን፣ ኣምላኽ ዝርእየልካ እምበር ንስኻ ትሪኦ ኣይኮነን ዝኸውን። ኣሜን ኣሜን ዶ ኩልና ብሓንሳብ? ምክንያቱ ተዓዲግካ ኢኻ፣ ተወሲድካ ኢኻ። ናትካ ደይኮንካ፣ ናይ ርእስኻ ደይኮንካ፣ ናይ መን ትኸውን ኣለኻ? ናይ ጎይታ ትኸውን ኣለኻ። ስለዚ ብዙሕ ዝሓለምካዮ፣ ብዙሕ ኣብ ዘመን ንእስነትካ እናዓበኻ እንከለኻ፣ ምናልባት ካብቲ ጸቕጢ መዘና ክኸውን ይኽእል እዩ፣ ካብቲ ኣከባብያዊ ነገር ክኸውን ይኽእል እዩ፣ ካብ ትምህርትኻን ደቂ ትምህርትኻን ደምጻኻዮ ብዙሕ ዝዓይነቱ ስእልታት ኣሎ ኣብቲ ናትካ ኣእምሮ እንታይ ዝገብር? ዝዘውር ማለት እዩ። ጎይታ ምስ ወሰደካ፣ ጎይታ ምስ ዓደገካ ግን ድሕሪ ሕጂ እቶም ዘለዉ ነቲ ዝዓደጎም፣ ነቲ ዝሞተን ዝተንስአን እምበር ንርእሶም ከይነብሩ ንሱ ኣብ ክንዲ ኩላቶም ሞተ ዝብል ቃል መንፈሱ ምስ ተረዳእካ ግን ክትጽሊ ክትቃትት ኣብ ቅድሚ እግዚኣብሔር ትጅምር። ትሪኦ ዝነበርካ ሓዲግካ እግዚኣብሔር ዝርእየልካ ክትርኢ ትጅምር። እግዚኣብሔር ይባረኽ። ነብርሃም እንታይ ኢልዎ? ኣነ ናብታ ኣነ ዘርእየካ ኺድ ኢልዎ። ኣነ ንዓኻ ዝረኣኹልካ ነገር ኣለኒ ኢልዎ። ምክንያቱ ወላ ኣብ ከባቢ 75 ዕድመ ኣብዚ ናይ ኡር ከለዳውያን ዝበሃል ደቡባዊ ክፋል ናይ ባቢሎን ዝቕመጥ ነይሩ። ከም ኩሉ ሰብ ነብር ነይሩ። ናቱ ምናልባት ፋሚሊ ናይ ጣዖት ፋሚሊ እዮም፣ ጣዖት ዘምልኹ ፋሚሊ እዮም። ግን ሓደ ድምፂ መፂዎ። እዚ ድምፂ እዚ እንታይ ድብል መፂዎ? ኣነ ናብ ዘርእየካ ነገር እንታይ ግበር ኢልዎ? ንዓ ኺድ። ስለዚ እግዚኣብሔር ይርእየልኩም እዩ ማለት እዩ። ኣሜን። ኣምላኽስ ይርእየልካ እዩ። ናብኡ ምስ መጻኻሲ ተራ ኣይኮንካን። እግዚኣብሔር ዝርእየልካ ነገር ኣለዎ። ንዑ ነቲ እሱ ዝረኣየልካ ነገር ንኽትርኢ ናይ ምምጥጣር ቁመትካ ግን ናትካ ይወሰን። ስለዚ ኣነ ከርእየካ ኢልዎ። እግዚኣብሔር ኩሉ ግዜ ኣብ ሕሉፍ፣ ኣብ መጻኢ፣ ከምኡ ድማ ኣብ ሕሉፍን ኣብ ዘሎ ህልውን ኣብ መጻእን የርእየካ እግዚኣብሔር። ስለዚ ብዛዕባ ሕሉፍ ኣይኮነን። ነብርሃም እንታይ ኢልዎ? ኣነ ዘርእየልካ ኣብ ቅድሜኻ ጸባን መዓርን እተውሕዝ ከተማ ኣላ ኢልዎ። ስለዚ ካብ ኡር ከለዳውያን ወፂኡ ናብቶም እብራውያን ምስ መጸ ኣብራም እቲ እብራዊ ኢሎሞ። ንምንታይ እዮም ከምኡ ኢሎሞ? እብራዊ ማለት ሩባ ሰጋሪ ማለት እዩ። ስለዚ ካልእ ህይወት ክመርሕ እዩ። ኣሜን። ሩባ ሰጊርካ። ስለዚ ቅድሚ ሕጂ ዝነበረካ ኣነባብራ፣ ቅድሚ ሕጂ ዝነበረካ ስታይል ገዲፍካ ልክዕ ሩባ ሰጊሩ ኣብቲ ኣምላኽ ዝበሎ ምድሪ ምስ መጸ እግዚኣብሔር ብድሕሪኡ ዝገበረሉ ነገር ንርኢ ኢና። ስለዚ እግዚኣብሔር ይመስገን። ቀጻሊ ሓደ ትሪኦ ነገር ክህልወካ ብጣዕሚ ሰናይ። ዝኾነ ኣማኒ እንድሕር ደኣ ናብ ጎይታ መጺኡ ኣብ ቤት ኣምላኽ እንዳተመላለሰ እንከሎ ዝኾነ ነገር ዝሪኦ ነገር እንድሕር ደኣ ዘይብሉ ኣሸጋሪ እዩ። ናብ ጎይታ መጺእኻ ኣለኻ፣ ኣብ ቤት ኣምላኽ ኣለኻ፣ ተዓዲካ ኢኻ፣ ዋጋ ኣለካ። ኣሜን። ብዋጋ ተዓዲኩም እዩ ዝብል። ስለዚ እቲ ዳግም ዝተወልደ መንፈስካ እንታይ ዓይነት ብቕዓት ኣለዎ? ይርኢ። ኣሜን። ከም ማንም ሰብ ኣይኮንካን። ከምታ ካብ ቤት ኣምላኽ ወጻኢ ኮይኑ ዝመላለስ ሰብ ኣይኮንካን። ትገብሮ ትፈልጥ ኢኻ፣ ትዛረቦ ትፈልጥ ኢኻ፣ ትሪኦ ነገር ክበጽሖ እየ ትብሎ ነገር ከኣ ኣለካ። መዓስ ግን? እግዚኣብሔር እቲ ንዓይ ዝመደብካዮ ነገር ኣርእየኒ ምስ በልካዮ፣ እሱ ኸኣ ምስ ኣርኣየካ። ብዙሕ ግዜ ኣነ ካብቲ ዘስተውዓልክዎ ማለት እዩ፣ ሓደ ሰብ እንተ ደኣ ናብ ጎይታ መጺኡ ዳግም ተወሊዱ ኣብ ቤት ኣምላኽ ዓመታት እንዳቋጸረ ክመጽእ ክጅምር ከሎ መንፈሳዊ ነገር ክርድኦ ኣለዎ ዝብል እምነት እዩ ዘለኒ። እንድሕር ኣብቲ መንፈሳዊ ዓለም እንታይ ይግበር ኣሎ? ምኽንያቱ ኩሉ እቲ ዝረአ ካበይ ይመጽኡ? ካብቲ ዘይረአ ይመጽኡ። ስለዚ እቲ ዳግም ዝተወልደ መንፈስካ ድማ ምስቲ ዘይረአ ኣምላኽ ክትራኸበሉ፣ ካብኡ ክትቀድሕ፣ ቀዲሕኻ ኸኣ ንዓኻን ንህዝብኻን ክትከውን። ኣሜን። ከምኡ እዩ እቲ ጻውዒት። ስለዚ መንፈሳዊ ነገር እንታይ ይግበር ኣሎ፣ what's going on ክርዳእካ ክእል ኣለዎ። ሰማያት እንታይ ይመስል ኣሎ ክርዳእካ ክእል ኣለዎ። ምኽንያቱ ዳግም ምስ ተወለድካሲ እግዚኣብሔር እንተ ብሕልሚ፣ እንተ ብቓሉ፣ እንተ ብሰባት ብዝተፈላለየ መገዲ ይዛረበካ እዩ። ስቕ ኢልካ ከም ዝኾነ ትኸዶ፣ ከም ዝኾነ ሰብ፣ ከምቲ ቅድሚ ሕጂ ቅድሚ ዳግም ምውላድካ ትኸዶ ዓይነት ናብራ ኣይትኸይድን ኢኻ። ኣብ ሰማያት እንታይ ይውጣሕ ኣሎ፣ እንታይ ይምከር ኣሎ፣ እግዚኣብሔር ሓንሳብ ብሕልሚ፣ ሓንሳብ ብዝተፈላለየ ኢንካውንተርስ እንዳገበረ እግዚኣብሔር ይዛረበካ። ኣሜን። እንታይ ይኸውን ኣሎ እንድሕር ደኣ ዘይትፈልጥ ኣለኻ ኾንካ፣ ዝኾነ ነገር ትሪኦ ነገር እንድሕር ደኣ ዘይብልካ፣ ናይ ገዛእ ርእስኻ ኣምላኽ ዝሃበካ ራእይ እንድሕር ደኣ ዘይብልካ ኾንካ፣ እንታይ እንዳኾንካ ኢኻ ትኸይድ? ኣብ ናይ ካልኦት ሰባት መቀዳደሚ ጉይኦም ፈሊጦም ብራእይ ዝመላለሱ፣ ብናይ እግዚኣብሔር ምኽርን ሓሳብን ሰንስ እንዳገበሩ ዝኸዱ ሰባት ኣብቲ ናቶም መገዲ ምእታው ኢኻ ትጅምር። ምኽንያቱ ኩሉ ግዜ ነፍሲ ሰብ ዘዕርፋ ነገር እያ ትደሊ። ኣሜን። ካብ መንፈስ እግዚኣብሔር ዝተቐበለቶ ሓሳብ እንተ ደኣ ዘይብላ ከም ንፋስ እያ ትጀጁ፣ ትኸይዳ ናብ ዝኾነ ማለት። ስለዚ ራእይ ዘለዎ ሰብ ከምዚ ነፍሲ ወከፍ ሰብ ኣብ ኣትሌት ሲ ናቱ ዝኾነ ትራክ ኣለዎ። ካብ ናቱ ዝኾነ ትራክ ወፂኡ ናብ ናይ ካልእ ሰብ ትራክ እንተ ደኣ ኣትዩ እንታይ ይኸውን? ዲስኳሊፋይድ ይኸውን። ስለዚ ኣምላኽ ድማ ንነፍሲ ወከፍና ዝኸውን ናይ ገዛእ ርእስና መቀዳደሚ ዝኾነ ጉያ ኣለና። ኣሜን። ኣብቲ ናትካ መቀዳደሚ ጉያኻ ብትዕግስቲ ትጎይ። እንተ ደኣ ወላ ሓንቲ ራእይ እንድሕር ደኣ ዘይብልካ፣ ዝስማዓካ ነገር እንተ ደኣ ዘይብልካ፣ ኣብቲ ናይ ካልኦት ሰባት ራእይ ኣቲኻ ንዕኦም ኢኻ ወይ ንጽቡቕ ትኸውን ወይ ከዓ ንኻልእ ነገር ትኸውን ማለት እዩ። ክትዓርፍ ክትርኢ ኣለካ። ኣመንቲ ብፍላይ ናብ ጎይታ ዝመጻና ሻድሻይ ሰንስ ኣለና። እሱ ድማ መለኮታዊ ዒንትና። ኣሜን። እቲ ናትና ዓይኒ እንታይ እዩ ዝገብር መሲልኩም? ይርኢ። ምኽንያቱ ክጽሊ ከሎ ሃዋርያ ጳውሎስ እንታይ ኢሉ? መንፈሳዊ ዒንትኹም እንታይ ክኸውን? ክኽፈት። ክብሪ ንኣምላኽ። ኣሜን። መንፈሳዊ ዒንትኻ እንታይ ክኸውን? ክኽፈት። እሱ እንተ ደኣ ተኸፊቱ ንኹሉ ከተስተውዕሎ ኢኻ ትጅምር። እዚ ውሽጣዊ ዒንቲ እዚ እንተ ደኣ ተኸፊትልካ ኣብዚ ኾንካ እንታይ ይግበር ኣሎ ኣብቲ ዙርያኻ ኩሉ ክርዳእካ ይጅምር። እስከ ኩላትና ናብ ካልኣይ ነገስት ምዕራፍ 6 እሞ ንኺድ። ካልኣይ ነገስት ምዕራፍ 6። ኣብዚ ሓደ ታሪኽ ኣሎ ኣሕዋተይ። እንታይ እዩ ዝብል እቲ ታሪኽ መሲልኩም? ብፍላይ ካብ ፍቕዲ 8 እንታይ ኢሉ? ንጉስ ሶርያ ድማ ምስ እስራኤል ተዋግአ። ምስቶም ገላውኡ ኸዓ ኣብ ቦታ እከለን እከለን ክሰፍር እየ ኢሉ ተማኸረ። እቲ ናይ ኣምላኽ ሰብ ከኣ ንንጉስ እስራኤል፣ "ኣብዛ ቦታ እዚኣ ሶራውያን ይወርድዋ ኣለዉ እሞ ብኣ ከይትሓልፍ ተጠንቀቕ" ኢሉ ለኣኸሉ። እቲ ንጉስ እስራኤል ድማ ናብቲ እቲ ናይ ኣምላኽ ሰብ ዝነገሮን ዝመዓዶን ቦታ ይሰድድ ነበረ። ኣብኣ ኸዓ ሓንሳእ ክልተ ሳዕ ጥራይ ዘይኮነ ንርእሱ ተጠንቀቐ። ልቢ ንጉስ ሶርያ ድማ በዚ ነገር እዚ ተሸበረ። ነቶም ገላውኡ ጸዊዑ ኸዓ፣ "ካባናስ እቲ ምስ ንጉስ እስራኤል ዝሓሳቡ መን ምዃኑ ዶ ኣይትነግሩንን ኢኹም?" በሎም። ሓቁ እዩ። ምኽንያቱ ገለ ስፓይ ኣሎ ኣብ ማእከልና እዩ ዝብል ዘሎ። ኣብ ማእከልና ሓደ ካብዚ ዝተማኸርናዮ፣ ምኽንያቱ ኣብ ሕልፍኙ ኮይኖም ዝተማኸርዎ ነገር ይወፅእ ኣሎ ንደገ፣ ይበፅሕ ኣሎ ናብ እስራኤል። ስለዚ ካብዞም ኣብ ማእከልና ኣብ ሕልፍኝ ዝተዛረብናዮ ነገር ሲ ከይዱ ናብ እስራኤል ዘብፅሕ ሓደ ስፓይ ኣሎ ኢልዎም። ልቡ ስለ ተሸበረ። ሽዑ እንታይ ኢሉ እቲ መልሲ? እታ መልሲ እያ ደስ ትብለኒ። ሓደ ካብቶም ገላውኡ ኸዓ፣ "ጎይታይ ንጉስ፣ ከምኡ ይኮነን፣ ከምዚ ስኻ ሓስቦ ከምኡ ይኮነን" ኢልዎ። ግና ኸ ኤልሳዕ፣ እቲ ብእስራኤል ዘሎ ነቢይ፣ እቲ ብታ ትድቅሰላ ሕልፍኝ ተዛረብካዮ ዘረባ ንንጉስ እስራኤል ይነግሮ እዩ። ሃሌሉያ። ኣብ መደቀሲኻ ከለኻስ ኣብ ዙርያኻ ኩሉ ዝግበር ነገር ከተስተውዕል ትኽእል ኢኻ። በየኖት የዒንቲ? በተን የዒንቲ ልቦናኻ፣ በተን እግዚኣብሔር ኣብ ውሽጥኻ ደኪንወን ዘሎ መንፈሳዊ ዝኾና ከም ናይ ንስሪ ገይሩ እግዚኣብሔር ዝደኮነን የዒንቲ። ኣሜን። ንስሪ እኮ ክሳዕ 2 ኪሎ ሜተር እዩ ብንጹር ዝርኢ። እቲ ክበልዖ ዝደለየ እቲ ፕረይ ኣቐዲሙ እዩ ዝሪኦ። ከመይ ይዝግዝጎ ኸዓ ይፈልጥ እዩ። ስለዚ ኣብ መደቀሲኻ እንከለኻ ዝተዛረብካዮ ዘረባ ስሒቡ ዘምጽእ ሳተላይት ኣሎ ኢልዎ። ክብሪ ንኣምላኽ፣ the Spirit of God። ኣሜን ዶ? ስኻ ኣብ ሕልፍኝ ኾንካ እንታይ ትገብሮ? ትዛረቦ። እቲ ናይ ኣምላኽ ሰብ ግን ኣብቲ ኸረኑ ኮይኑ ይስሕቦ። You are privileged፣ ህዝቢ ኣምላኽ። ኣሜን ዶ? You are privileged. What's going on ርዳእካ እግዚኣብሔር ይመስገን። ኣሜን። ካብ ኣዒንቲ እግዚኣብሔር ዝስወር የለን። ምኽንያቱ መጽሓፍ ቅዱስ ክዛረብ ከሎ ቆሮንቶስ እቲ መንፈሳዊ ሰብሲ ኢልዎ እንታይ ይገብር? ንኹሉ ይምርምሮ፣ እሱ ግን ብሓደ ኣይምርመርን እዩ። ክብሪ ንኣምላኽ። ኣሜን። ስለዚ ከምዚ ዓይነት ብቕዓት ኣለካ ኣብቲ ውሽጢ ሰብካ። ምኽንያቱ ብወረ ኣይትኸይድን ኢኻ፣ ብቤላቤለው ኣይትኸይድን ኢኻ፣ ወላ ዋስ እንታይ እዩ ዝኸውን ዘሎ እውን ኣይትርእን ኢኻ። ሓደ ሓደ ግዜ እኮ ከም ኣማኒ ብደገ ዝተፈላለዩ ዓይነት ዶሮናታት ይመፁ እሞ ኣብ ክንዲ እቲ ውሽጢ ሰብካ ርእዩ ብኡ ክንዲ ትኸይድ በቲ ብደገ ዝስማዕ ዘሎ ንፋሳት እሱ ንዓኻ ድራይቭ ይገብረካ። ከምኡ ክኸውን ግን ኣይግብኦን። ክብሪ ንኣምላኽ። ኣሜን። ሕጂ ከዓ ከምዚ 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 ዝብሉ ኣለዉ፣ ከምዚ ንበይ ኣለዉ፣ ከምዚ ክኸውን እዩ፣ ከምዚ ክኸውን እዩ፣ ብከምዚ ክኸውን እዩ፣ ብከምዚ ክኸውን እዩ። ክንደይ ከምኡ ዝተባህለ፣ ክንደይ ከምኡ ዘይጓሓፍናዮ። እቲ ውሽጢ ሰብካ ግን፣ እቲ ናይ ውሽጢ ዒንትኻ ምስ ተኸፍተልካ ግን እግዚኣብሔር ይመስገን ነቲ ዘይረአ ክትርኢ ትጅምር። ጎይታ ይባረኽ። ኣሜን። ስለዚ እንታይ ኢልዎ? እስኻ ከምኡ ይኮነን ከምቲ ትሓስቦ። እቲ ብእስራኤል ዘሎ ነቢይ ትብታ ትድቅሰላ ሕልፍኝ ተዛረብካያ ዘረባ ንንጉስ እስራኤል ይነግሮ እዩ በሎ። እቲ ድገርመኩም እዚ ከምዚ ገይሩ ዝርኢ ሰብ ኣሎ። እወ ከይደ ንዑ እንታይ ክገብሮ እየ? ኣምፁለይ። ከማይ ኢልዎ። ንሱ ኸዓ ልኢኸ ከምፆስ ንሱ በይ ኣሎ፣ ኺዱ ረኣዩ በለ። ኖ ኸዓ ኣብ ዶታን ኣሎ ኢሎም ነገርዎ። ናብ ዶታን እንተኸዱ ግን እቲ ዒንቱ ዝተኸፍተሉ ሰብ ኣይተሸበረን። እኳ ደኣ እቲ ገሓዚ እዩ ተሸቢሩ። ኣብ ዙርያ ናይቲ ዝርኢ ሰብ ኩሉ ግዜ ሰረገላ ኣሎ። ኣሜን። ክብሪ ንኣምላኽ። ኣብ ዙርያ እቲ ዝርኢ ዘሎ ሰብ እንታይ ኣሎ? ናይ እግዚኣብሔር ዝኾነ ሰረገላታት ሓለዋ ኣለካ። ክብሪ ንኣምላኽ። ኣሜን። ወላ ኣብቲ መንግስታት ከይተረፈ ኣቲኻ ክትርኢ ከለኻ እቲ ዝረኣኻዮ ነገር እዝን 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 እዩ ክትብል ከለኻ ኣይትፈርሕን ኢኻ። ንምንታይ? ኣብ ዙርያ መቕደስካ እንታይ ኣሎ? እግዚኣብሔር ይመስገን ሰረገላ ሓዊ ኣለካ። ጎይታ ይባረኽ። ኣሜን። ስለዚ እቲ ዘረኣየካ እርኢ ኣለኹ ተበልካ ነውሪ ኣይኮነን። እግዚኣብሔር ይመስገን። የሱስ ጎይታ እዩ። ስለዚ ኩሉ ሳዕ ከም ኣመንቲ እግዚኣብሔር እንታይ ኢና ንብል ዘለና? ንባሮቱ እግዚኣብሔር ይዒንቲ እንታይ ይገብር እዩ? ይኸፍት፣ ከፊቱ ከዓ የርእዮም። ከምዝን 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 ሲ ይኸውን ኣሎ ኢሉ የርእየካ። እግዚኣብሔር ይመስገን። ክብሪ ንኣምላኽ። እስኪ ምስ ግዜና ኣብ ምርኣይ ዘሎ ገለ ኣገደስቲ ነገራት ክንርኢ ኢና። እቲ ምርኣይ ዝብል ምእንቲ ጽቡቅ ገይሩ ክበርሃልና። መጀመርያ ዝርእዩ ሰባት እንታይ ክገብሩ ከም ዘለዎም ዝፈልጡ ሰባት እዮም። ኣሜን። ከም ዝኾነ ኣካይዳ ኣይከዱን እዮም። ንኣብነት እንተ ደኣ ርኢናዮ ኣብ ዕብራውያን 11፣ እስኪ ኩላትና ናብ ዕብራውያን 11 ንኺድ። ፍቕዲ 23፣ ካብ 23 እንታይ ይብል? ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ርእዮም ብእምነት 3 ወርሒ ሓብእዎ፣ ኣዋጅ እቲ ንጉስ ከዓ ኣይፈርሁን ይብል። ክብሪ ንኣምላኽ። ኣሜን ኣሕዋተይ፣ ኣለኹም ዶ ምሳይ? ጎይታ ይባረኽ። የሱስ ጎይታ እዩ። ኣሜን። ሙሴ ምስ ተወልደ ወለዱ እንታይ ምኾነ ኢሉ? ጽቡቕ ህፃን ምዃኑ ሪኦም። እንታይ ማለት እዩ እዚ መሲልኩም? ናብቲ ቦኽሪ ከይድካ እንድሕር ቀስቀስ ኢልካ እንድሕር መርሚርካዮ፣ ኣብቲ ሽዑ ግዜ ሓደ ኣዋጅ ኣሎ። እንታይ ዝብል ኣዋጅ ኣሎ? ዝኾነ ይኹን ተባዕታይ እንተ ደኣ ተወሊዱ እንታይ ክኸውን? ክቕተል ኣለዎ። ስለዚ እዞም ስድራ ቤት እዚኦም ከዓ መቸም ወሊድካ ከምዚ ወዲኤ ከምፅእ ግድን ጓል ከምፅእ ኢልካ ኣይኮንካ። ተዋሂቦም፣ ውሉድ ተዋሂቦም፣ እቲ ውሉድ ከዓ ወዲ ኮይኑሎም። ስለዚ ኣብ ከምዚ ዓይነት ኣዋጃት፣ ከምዚ ዓይነት ናይ ሞት ዘንጸላሉ ኣዋጅ ሲ እዚ ቆልዓ እዚ መፅዩ። እታ ጥቕሲ ተሪኢኹማ፣ ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ርእዮም ትብል እታ ጥቕሲ እንታይ ማለት እያ መሲልኩም? ልክዕ ምስ ተወልደ ምስ ሓቆፍዎ ወለዱ ክልቲኦም ማለት እዩ። ነቲ ቆልዓ ከምዚ ገይሮም ምስ ረኣይዎ እቲ ናቶም መንፈሳዊ ዒንቲ ተኸፊቱስ እዚ ሰብ እዚ ነዚ ዘሎ ኩነታት ክምጥን ዝኽእል ቆልዓ እዩ እሞ ንሕደጎ እያ እታ መረዳእታ። ኣለኹም ዶ ኣሕዋተይ? እንታይ ይብል ኣለኹ? ምስ ወለድዎ ምስ ሓቆፍዎ ሲ ወለዱ ጽቡቕ ህፃን ማለት ንመልክዕ ከይመስለኩም፣ መልክዕ ኣይኮነን ወይ ጽባቆ ኣይኮነን ዝርእዩ ዘለዉ። ኣብቲ ውሽጦም እዩ ገለ ነገር በሪሂሎም። እንታይ ማለት እዩ? እዚ ቆልዓ እዚ ምኽንያቱ ፍርሂ ኣሎ። ፍርሂ ከዓ ኩሉ ግዜ ሓደ ነገር ንኽትውስን ኣይገብረካን። ስለዚ እዚ ቆልዓ እዚ ምስ ሓቆፍዎ ምስ ረኣይዎ ግን ምስ ተወልደ ግን ነዚ ዘሎ ኩሉ ኩነታትን ኣዋጃትን ሲ ሰጊሩ ክኸይድ ዝኽእል ህፃን ምዃኑ ኣስተውዒሎም እዩ ድብል። እምበር መልክዑ ሪኦም ጽቡቕ ሪኦም ተበለስ ከምዚ ኣብ ትግርኛና ጽቡቕ ህፃን ተበለስ ከምዚ ጽቡቕ ጅቡዕ ባምቡላ ዝመስል ገለ ከምኡ ማለት ኣይኮነን። ብኸምኡ ዓይነት እቲ ኣፀሓሕፋ ደወይ እምበር እስራኤላውያን ኩሎም ጽቡቓት እዮም። ሓደ ቆልዓ ካብ ሓደ ቆልዓ ሓንቲ ክሳይ የብሉን። ቆልዓ ብፍላይ ሲ መልክዕ ኣይፈልን እዩ ሓቀይ? ከምኡ እንዲ ሓቀይ ፓስተር? መልክዕ ኩሉ ቆልዓስ መጀመርያ ወላ ከማን ካብ ጸለምቲ ፋሚሊ ዝተወልደስ መጀመርያ ክውለድ ከሎስ ወላ እቲ ቆርበቱስ ሓውሲ ቅይሕ ኢሉ እዩ ዝውለድ። ዳሕራይ እቲ ሪል ክስታይ እዩ እንዳሓዘ ዝመጽእ። ስለዚ ኩሉ ሳዕ እንታይ እዩ እቲ ንመልክዑ ኣይኮነን። እንታይ እየ ድብለኩም ዘለኹ? እቲ ወለዱ ጽቡቕ ህፃን ክብል ከሎሲ ይምጥን እዩ። ንግደፎ፣ ነዚ ናይ ሞት ኣዋጅ ሲ ስዒሩ ክሰግር ዝኽእል ዓይነት ቆልዓ እዩ እሞ ንግደፎ ይንበር ኢሎም ንኽውስኑ እዩ እቲ መንፈሳዊ ዒንቲ ሓጊዝዎም። ወላ ካብ ቆልዑትካ እኮ ትርኢ ኢኻ፣ ካብቶም ውሉድካ እኮ ትርኢ እኮ ኢኻ። ሓቀይ ኣርባዕተ ሰለስተ ውሉድ እንድሕር ወሊድካ ሲ ኣብ ገለ ካብቶም ውሉድ ገለ ነገር ፊል ዝገብረካ ነገር ኣሎ። ከም መንፈሳዊ ሰብ ይዛረብ ዘለኹ። ብመልክዕ ወይ ብቁመት ብገለ ጽባቐ ኣይኮነን፣ ግን ኣብ ገለ ቆልዓ ወላ ካብ ገለ ነገር ሲ ገለ ነገር ናይ ኣምላኽ ነገር ከም ዘሎ፣ ገለ ዩኒክ ዝኾነ ኮሊንግ ከም ዘሎ ተስተውዕሎ ኢኻ፣ ትርእዮ ኢኻ። ዓይንኻ ውድቕ ተብለሉ ነገር ኣሎ። ክብሪ ንኣምላኽ፣ ኣሜን። ኣብ ኩሉ እዩ ዝጠቕመካ ኣሕዋተይ፣ መንፈሳዊ ዒንትኻ እንድሕር ደኣ ተኸፊቱ ክትርኢ እንድሕር ጀሚርካ፣ ኦፐን እንተኾይኑ ኩሉ ኢኻ፣ ምኽንያቱ ሰባት ክሽበሩ ከለዉ ኣይትሽበርን ኢኻ። እዛ ስራሕ እዚኣስ ኣይትስገርን እያ ንዝበለካ ጸገም የለን። ኣነ ግን ክሰግራ እየ። እሞ ንብዙሓት እያ ውሒጣ፣ ንዓይ ግን ኣይትውሕጠንን እያ። እሞ ብዛ ከተማ ስራሕ የለን፣ ንዓይ ግን ስራሕ ኣለኒ። ከምኡ ዓይነት ሰብ ኢኻ ትኸውን። እግዚኣብሔር ይመስገን፣ ኣሜን። ብኸምኡ ዓይነት ቶፖሎጂ ኢኻ ክትነብር ትጅምር። ጎይታ ይባረኽ። ስለዚ እንታይ እዩ ኩሉ ግዜ እንድሕር ደኣ ክትርኢ ጀሚርካ እንታይ ክትገብር ከም ዘለካ እንዳፈለጥካ ኢኻ ትመጽእ። እቲ ብደገ ትሰምዖ ነገር ነቲ ናይ ውሽጢ ሰብካ ኣይጸልዎን እዩ። ክትገብሮ ዘለካ ነገር ክትገብር ትጅምር። ምስ ኣልግም ኣቢለ እንታይ ክገብሩ ከም ዘለዎ ጥሮም ኣይኮኑን ዝፈልጡ፣ ኣክሽን ከኣ ይወስዱ። ኣሜን ኣሜን ዶ ኣሕዋተይ? እንታይ ክገብሩ ጥራይ ኣይኮኑን ዝፈልጡ፣ ክገብሩ ዘለዎም ፈሊጦም ኣለዉ። ሰገጥ ከኣ ይብሉን እዮም። እንታይ ደኣ ስጉምቲ ካብ ምውሳድ ኣይዘሓጡን እዮም። ኩሉ እቲ ኣብ ዙርያኻ ዘሎ ድምፂ እኮ ኣይትግበር፣ እዚኣ እንተ ጌርካያ ከምዚ ክትከውን ኢኻ። ቁሩብ እንደ ጅምር ድሕር ኣቢልካያ፣ ወላ በርባዕተ ብገለ ጅምር ኣቢልካያ ክትከስር ኢኻ። ከምኡ ዝብል ድምፂ እዩ ዝሰደልካ ሰይጣን። ምኽንያቱ ሰይጣን ሓደ ካብቲ ዘፍርሆ እዞም ኣክሽን ዝወስዱ ሰባት ብጣዕሚ እዮም ዘፍርህዎ። ፍርሒ ሓደ ኬቭ እዩ፣ ሕማቕ ዝኾነ ኬቭ፣ በዓቲ እዩ። ቀርቂሩ እዩ ብኾፍ ደብለካ። ሓደ ካብቲ መብዛሕትኡ ግዜ እቲ ሓይሊ ንልምኖ ንኣምላኽ እንታይ መሲልኩም? ልዕሊ እቲ ኣብ ዙርያና ዘሎ ድምፂ ክኸይድ ዝኽእል ኣክሽን ንኽንወስድ ኢና። ዲሲዥን ሜከርስ ክንከውን ኢና ካብ ኣምላኽ ሓይሊ ንልምን። ኣሜን። ራይት ዝኾነ ዲሲዥን ኣት ራይት ዝኾነ ታይም ምእንቲ ክንወስድ ኢና ንኣምላኽ ሓይሊ ትህቦ። ምኽንያቱ ዲሳይድ ንምግባር ሓደ ነገር ክትውስን ካብ ውሽጥኻ ዝመጽእ ፓወር ኣሎ። ክብሪ ንኣምላኽ፣ ኣሜን። ብዙሓት ሰባት ኣብ ዙርያኻ ገለገለ ሰባት እኮ ኣብቲ ዘይከኣል ክኢሎሞስ ሓሊፎሞስ ሰሲኖም ለሚዖም ጸቢቖም ትሪኦም። እስኻ ግን በታ ናይ ፍርሒ በዓቲ ጠጠው ኣብ ሓንቲ ኣይ ርኢኻ ወሲንካ ጥሒስካ ክትከይድ፣ ኣይ ከኣ ነቶም ከምኡ ዝጠሓሱ ሰባት ከኣ ኣፕሪሺየት ክትገብር ኣብ ማእከል ትቕርቀር። እንትርኢ ተኾንካ ግን ደጋፊ ሓውኻ ኢኻ ትኸውን። ኣሜን። ንኻልኦት ወላ ኣይጥዓሞም፣ ንዓኻ ክጥዕመካ እዩ ትብሎ። ንኻልኦት ዝወሓጠ ንዓኻ ግን ኣይውሕጠካን እዩ። ብዙሕ ኣሎ እኮ፣ ገለገለ ሰብ ኣሎ፣ ወላ ኣብዚ ዓዲ፣ ኣብ ዙርያ ዘለዉ ገለገለ ኣዕሩኽቲ ክዕልሉ ከለዉ ማይንድ ብሎዊንግ ዝኾነ ዓይነት ኣይድያ የምፅኡልካ። ብጣዕሚ ንእምሮኻ ከማን ክሳዕ ከመይ ገይሩ ሓሲብዎ ትብል ማለት እዩ። ከምኡ ዓይነት ምሽ ኣሎ፣ በቃ እቲ ዝፈልቕ ካብ ውሽጦም ሲ ፅቡቕ ኣይድያ ሒዞምልካ መፂኦም፣ ኣክሽን ግን ደይብሎም። እቶም ገለ ገሊኦም ከዓኒ ኣይሪኡን እዮም። ነዚ ማይንድ ብሎዊንግ ዝኾነ ኣይድያ ምስ መፀኻ ቁልብ ኣቢሎማ ከይዶም ኣብ ኣክሽን ይኣትዉ። መን ይዕወቱ ትርኢ ሽዑ? እቶም ነታ ነገር ወሲዶም ከይዶም ዝሰርሑላ እሶም ይዕወቱ። እሱ ኸዓ ብርሑቕ ኮይኑ የንባህቑ። ክልተ ነገር ኣለዎ። ወይ እንታይ እሞ ዘታ ኣይድያ እኮ ናተይ እኮ እያ ክብል እዩ። ገለ ናይ ትዕቢት ንእሽተይ ክሳይ ተላቶ ማለት እዩ። እንታይ እሞ ኣብዚ ዝበፅሑ እኮ ንሕና ብዝሃብናዮም ሓሳብ እዩ ክብለካ እዩ። ወይ ድማ እግዚኣብሔር ረዲእዎ እኮ ኣብዚ በፅሐ ክብል እዩ ማለት እዩ። እግዚኣብሔር ይመስገን፣ ኣሜን። ስለዚ ኩሉ ግዜ ክትርኢ እንድሕር ክኢልካ ኣብቲ ውሽጢ ሰብካ ናይ እግዚኣብሔር ዝኾነ ምኽሪ ሓሳብ ክትርኢ እንድሕር ደኣ ጀሚርካ፣ ሓደ ካብቲ ዝበለፀ ነገር እንታይ እዩ ዝኸውን መሲልኩም? እንታይ ከም እትገብር ትፈልጥ ሰብ ኢኻ። ኣሜን ዶ? ጎይታ ይባረኽ። ኣይትዝሓሉኒ፣ እግዚኣብሔር ይመስገን። ስለዚ እንታይ እዩ ኩሉ ሳዕ ኣክሽን ወሰድቲ ክንከውን እግዚኣብሔር ክረድኣና። ኣብ ካልኣይ ነገስት ምዕራፍ 4 ሓደ ነገር ኣሎ። እሱ ድማ እንታይ እዩ? ሓንቲ ኣብ ናይ ሹኔም ክሓልፍ ከሎ እዚ ናይ ኣምላኽ ሰብሲ ስቕ ኢሉ ብኡ ክመላለስ ከሎ ሪኣቶ። ሽዑ እታ ሹነማዊት ሰበይቲ እንታይ ኢላ? እዚ ዝሓልፍ ስቕ ኢሉ ዝመላለስ ዘሎ ሰብሲ ናይ ኣምላኽ ሰብ ምዃኑ ርእየ ኣለኹ ኢላቶ። ተረዲእኒ፣ ተፈሊጥኒ ኣሎ ናይ እግዚኣብሔር ሰብ ምዃኑ። ስለዚ ኣክሽን ንውሰድ ኢላ ንበዓል ቤታ እንታይ ኢላቶ? ገዛ ንግበረሉ፣ ኣብ ልዕሊ ገዛና ሓደ ገዛ ንስርሓሉ እሞ ቀጻሊ ክሓልፍ ከሎ ኣብኣ ኸዓ ይድቅስ። ትፈልጡ ዲኹም፣ እዛ ነገር ብምግባራ ናይ ብዙሕ ዓመት መኻን እያ ነይራ። ሕቶኣ ተመሊሱ። ኣሜን ኣሕዋተይ። ሓደ ሓደ ግዜ ኣብ ዙርያኻ እግዚኣብሔር ዘቐምጦም ሰባት ሰኣን ምልላይካ ብዙሕ ነገር ሓልፈካ እዩ። ገለ ገለ ንመልሲ ሕቶኻ ዝኸውን ኣሕዋትካ ኣብ ዙርያኻ የቐምጠልካ እሞ፣ ንስኻ ግን ስቕ ኢልካ በቲ መኻን መንፈስ ትመላለስ ኢኻ። ግን ኣብ ዙርያኻ ምሳኻ ዝተቐመጠ ነገር እግዚኣብሔር እንድሕር ደኣ ኣዒንትኻ ብሩህ ኮይኑ ግን በቲ ኣብ ዙርያኻ ዘሎ እውን እንታይ ኢኻ ትወስድ ኢኻ። ክብሪ ንኣምላኽ። ኣሜን። ኣምላኽ ካብ ኣብ ጎንኻ ድዩ ደቐምጦ፣ ኣብ ጸጋምካ ድዩ ደቐምጦ፣ ኣብ ቅድሜኻ ድዩ ደቐምጦ፣ ኣብ ድሕሬትካ ኣይትፈልጥን እያ። ኩሉ ግዜ እንድሕር ሰንሲቲቭ ኮንካ ግን ሓደ ነገር እንታይ ትገብር? ትወስድ፣ ትቕበል። ክብሪ ንኣምላኽ። ኣሜን። ኢየሱስ ጎይታ እዩ። ካልኣይ ዝርእዩ ሰባት ኩሉ ሳዕ እንታይ እዮም ድሕር ኢልና? እዚ በረኸታት ምርኣይ ዝነግረኩም ዘለኹ። ካልኣይ ድማ ዝርእዩ ሰባት ይዳለዉ እዮም። ኩሉ ግዜ ድልዋት እዮም። ዕብራውያን 11 ፍቕዲ 7ስ ሓደ ነገር ኣሎ። ዕብራውያን 11 ፍቕዲ 7፣ ኢየሱስ ጎይታ እዩ። እንታይ ኢሉ? ኖህ ብዛዕባ እቲ ገና ዘይተራእየ ነገር ራእይ እንታይ ምስ ገበረ? ምስ ረኣየ፣ ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤቱ ትኸውን መርከብ ዘዳለወ። እዚ ዝበሃል ዘሎ ሰብኣይሲ እቲ ዝነበሮ ዘመን እኮ ጽቡቕ ዘመን ኣይኮነን፣ ግን እቲ ኣመጻጽኡ ግን ናይ ፍርሃት ኣምላኽ ዘለዎ ፋሚሊ እዩ። ናይ ሄኖክ ፋሚሊ እዩ። ስለዚ እዚ ሰብ እዚ ሓደ ካብቲ ዝገርመኒ ነገር ራእይ ምስ ረኣየ እቲ ኩነታት ኩሉ ከርእየካ ዝኽእል ነገር እውን ኣይኮነን። ምክንያቱ ጸልማት ዝኾነ ግዜ እዩ፣ ዘይጽቡቕ ግዜ እዩ። ሰባት ከምዚ ናይ መጨረሽታ ክፍኣቶም ዝዛረየሉ ግዜ እዩ። እዚ ሰብ እዚ ግን ኣብ ከምኡ ግዜ ኣብቲ ዘይረአ ዓለም ሓደ ራእይ ምስ ረኣየ ብእምነት ብፍርሃት ኣምላኽ ተደሪኹ ኢሉ ንምድሓን ቤቱ ትኸውን መርከብ ኣዳለወ። ክብሪ ንኣምላኽ ይኹን። ኣሕዋተይ፣ እግዚኣብሔር ሓደ ነገር ምስ ረኣየካ ነቲ ነገር ከመይ ጌርካ ኢኻ ትሳገሮ የርእየካ እዩ። ኣሜን ኣሜን ዶ ኣሕዋተይ? ነቲ እንታይ እዩ ዝኸውን ዘሎ፣ what's coming ሲ የርእየካ እሞ ኣርእይካ እውን ስቕ ኣይኮንካን ትብል። ሽዑ ምስ ረኣየካስ ከመይ ገይረ እየ ዝሳገሮ? ኮቪድ እኮ ውትፍ እኮ ኢልና ዝክሮ ዶ? ሓደ ሓደ ግዜ እኮ ክብደት ዘለዎ ነገር እኮ ይመጽእ እዩ። ሎክዳውን እኮ፣ እዋ፣ ኣብ ሎክዳውን ዘይኮነን ክንደይ ነገር ሰሚዕና። ግሎባል እኮ ይመጽእ እዩ። መጺሱ ንኹሉ ሰብሲ ኣየር የለ፣ ምንቅስቃስ የለ፣ ልኩት ኣቢልዋ። መንፈሳዊ ተኾንካ ግን ይርዳእካ እንታይ ክትገብር ከም ዘለካ። ኣሜን። ስለዚ ነዛ መርከብ እዚኣ ክሰርሓ ክኽእል ኣለዎ። ዝርእዩ ሰባት ይዳለዉ እዮም። እግዚኣብሔር ባዕሉ እንታይ ኢልዎ? ኖህ ኢልዎ። ካብ ጎፊር ዝበሃል ኦምሲ ንዓኻ መርከብ ስራሕ ኢልዎ። ትፈልጡ ዲኹም? ኢቭን እግዚኣብሔር ንሓደ ነገር ከዳልወካ ከሎ ማተርያልስ ከይተረፈ የቕርበልካ እዩ። ንምንታይ? እቲ ነገር ከም ዝረኣኻዮ ምስ ኣስተውዓለ እግዚኣብሔር ንዕኡ ዝኸውን ፕሮቪዥን የምፀልካ እዩ። ትፈልጡ ዲኹም? ኦም እቲ ጎፊር ዝበሃል ኦምሲ ስቕ ኢሉ ኣይኮነን፣ ዝኾነ ዓይነት ኦም ኣምፂኻ ስርሓዮ ኣይኮነን ኢልዎ። እቲ ዝጥቀመሉ ዓይነት ኦም ከይተረፈ እንድሕር ርኢናዮ ፅቡቅ ጌርና፣ እቲ ጎፊር ባህሪ ኣለዎ። እቲ ዓይነት ባህሪ ኣለኩም፣ ሓደ ናይ ምጥሓል ባህሪ የብሉን። እቲ ኦም ኣይጥሕልን እዩ። ጠሓላይ ኦም ኣይኮነን። ቦኽባኻይ ኣብ ውሽጡ ቦኽባኽ ኦም ኣይኮነን። ኦም ጎፊር። በዛ ገረብ እዚኣ ጌርካ ኢኻ እንታይ ትገብራ ኢልዎ? ትሰርሓ ኢልዎ። ስለዚ እዚ ከምዚ ዓይነት ዘይቡኽቡኽ ናይ ምጥሓል ባህሪ ብዘይብሉ ዓይነት ኦም ገይሩ ከዓ መርከቡ ሰሪሕዋ። ሕጂ ብዛዕባ እምነት ስለ ዘይንዛረብ ዘለና ኢና። ግን ጽቡቅ ጌርና እንድሕር እታ መርከብ ኣጽኒዕናያ ኩላ እምነትና ገጥ እተብል እምነት እያ። ብውሽጣን ብግዳማን ሲ ንኣብነት እንታይ ኢልዎ? ብቅጥራን። ትፈልጡ ንምንታይ ቅጥራን ድብል ተጠቂሙ? ቅጥራን ማይ ናይ ምንጻግ ባህሪ ኣለዎ። ኣብዞርብ ኣይገብሮን እዩ። እንታይ ባህሪ ኣለዎ? ይነጽጎ ንማይ። ስለዚ እታ ትሰርሓ መርከብ ዝመጽእ ዘሎ ከቢድ ዝኾነ ኣይሂ እዩ ዝመጽእ ዘሎ። ነዚ ከቢድ ዝኾነ ማይ ኣይሂ ክጻወር ዝኽእል ዓይነት መርከብ ክትሃንጽ ስለ ዘለካ፣ ዓይነት እምነት ክትሃንጽ ስለ ዘለካ፣ ብኦም ጎፊር እንዳገበርካ፣ ብቕጥራን እንዳገበርካ፣ መሳልል ጌርካ። እታ ደስ ትብለኒ ግን መስኮታ ግን ናበይ? ንላዕሊ። ኣማኒ ከማይ እያ፣ ሳያ ተዋፀካ ክብሪ ንኣምላኽ። ኣሜን። መስኮትካ ናበይ? ናብ ላዕሊ። ኩሉ ሕቶታትና ኣብኡ ስለ ዝምለስ። ጎይታ ይባረኽ። ኣሜን። ስለዚ ይዳለዉ እዮም ክንብል ከለና ካብ ባዶ ተበጊሶም ኣይኮኑን ዝዳለዉ። ትርኢ እንተኾንካ ኩሉ ሳዕ ምሳእ ጎኒ ጎኒ እንታይ ኣላ? ትዳሎ ኸዓ ኢኻ። ምኽንያቱ ኦረዲ እግዚኣብሔር ኣርእይካ እዩ። ዋትስ ካሚንግ ይረኣየካ እዩ። እንታይ ኢልዎም ሓደ ግዜ ሃዋርያ ጳውሎስ? ኣሕዋተይ ኢልዎም። ተኣሲሩ እኮ እዩ ደሎ። ኣሕዋተይ ኢልዎም። ነቲ ሕጂ ክልተ ነገር ኣሎ። መራሒ መርከብ ኣሎ፣ ሃዋርያ ጳውሎስ ከ ኣሎ ኣብታ መርከብ። ኣሕዋተይ ኢልዎም፣ እዚ መንገድናሲ ብጭንቂ ብመከራ እዩ እሞ ከምኡ ስርኢ ኣለኹ ኢልዎም። እቲ ሓለቓ ሚእቲ ግን ካብ ነቲ ጳውሎስ ዝብሎ ዝነበረ ቃልሲ ንመን ኣሚንዎ? ነቲ በዓል መርከብ። ንዑ ኣሚኑስ እንታይ ኢልዎ? ደሓን መንገድና ብሰላም እዩ ግዲ ኢልዎ ኮይኑ፣ ደሓን ህይወቶም ብስባር ናይታ መርከብ እዮም ወፂኦማ፣ ሃዋርያ ጳውሎስ ስለ ዝነበረ። እምበር እቲ ማዕበል ኣብ መጻጽኡ ኣብኡ ከሎ ኣጥሕል ከብሎም እዩ መጺኡ። ብሰንኪ እቲ ናይ ኣምላኽ ሰብ ግን። ምኽንያቱ 14 መዓልቲ ኣይበልዑ ኣይሰተዩ እዮም። ዝረአ ነገር የለን። ሞት፣ ሞት ጥራይ እያ ትሽትት ኩላ ኩነታት። ኣብ ከምኡ ግዜ ግን መልኣኽ ናይቲ ኣነ ዘገልግሎ፣ ስሙ ብሩኽ ይኹን። ኣሜን ዶ ኣሕዋተይ? መልኣኽ ናይቲ ዘገልግሎ፣ ዝእዘዞ፣ ኣሜን ዝብሎ ናቱ መልኣኽ መጺኡሲ ጳውሎስ ኢልኒ። ክብሪ ንኣምላኽ። ኣሜን ዶ? ኣብ ማእከል ከምኡ ዓይነት ናይ ፍርሒ ሲትዌሽን ሲ እቲ መልኣኽ ምጽእ ኢሉ እንታይ ኢልዎ? ጳውሎስ ኣይትፍራህ ኢልዎ። ቢኮዝ ኦፍ ዩ ንዓኻን ነዞም ኩሎም 270 ገለን ሰባት ከማን ንዓኻ ሂበካ። ነፍሳቶምሲ ጠቕሊለስ ኣብ ኢድካ ሂበካ ኢልዎ። ኣታ ናትካ ነፍሲ ጥራይ ኣይኮነትን ኢልዎ፣ ናይቶም 200 ገለን ሰባት ነፍሲ። ነፍሲ ሰብ እኮ ኣብ ኢድ ኣምላኽ እዩ። ናቶም ከማን ጠቕሊለ ኣብ ኢድካ ሂበካ። መዓስ ተረጋግጽ እንድሕር ኢልኩም፣ ኣወጻጽኦም ረእይዋ። ድሕሪ እታ ቃል ኣምላኽ ደድሕሪኡስ ከመይ ገይሮም እዮም እግዚኣብሔር ረስኪው ገይርዎም? ሓደ ካብቲ ዝገርመኒ፣ ብዙሕ ግዜ ነታ ዝወጸት ቃል፣ ነታ ትፍጸም ኣምላኽ ዝደልያ ቃልሲ ሰይጣን ይጻረራ እዩ። ስቕ ኢሉ መጺኡ ነገራት ኣይኮነልካን። በዓል መሬት ክትከውን ኢኻ፣ ከምዚ ክትከውን ኢኻ ምስ ተባህለልካ፣ ቃል ምስ ወጸ ዘሎ መከራ ክነግረኩም ኣይክእልን እየ። ሽዑ ኢኻ ትተባተብ፣ ሽዑ ኢኻ ትጽሊ፣ ሽዑ ኢኻ ጠጠው ትብል። ብዙሕ ዓይነት መስገደል እዩ ዝመጽእ፣ እቲ ቃል ከይፍጸም። ንኤርምያስ ተሪኢኹሞ፣ ሓንሳብ ክቐትልዎ፣ ሓንሳብ ኣብ ወጋፈ ማእሰርቲ፣ ሓንሳብ ገለመለ። ኣይተቐትለን ግን ኤርምያስ። ክብሪ ንኣምላኽ፣ ኣሜን። እነግረኩም ኣለኹ፣ በዓል ራእይ ኾንካ፣ ሓሳብ ኣምላኽ ሒዝካ፣ ኣብቲ ከብድኻ ገለ መንፈሳዊ ነገር ሒዝካ፣ ሰላም ጌርካ ምውጻእ ሰላም፣ ከምኡ ዝበሃል ነገር የለን። ብዙሕ ዝዓይነቱ ትረት እዩ ዝመጽእ ሽዑ። ከውድቐካ፣ ክደፍኣካ ማለት እዩ። ኣይትድፋእን ኢኻ ግን። ኣይትኹብኮብን ኢኻ። ክብሪ ንኣምላኽ። ከም ንፋስ ስቕ ኢልካ ኣይትኸይድን ኢኻ። ምኽንያቱ ዝረኣኻዮ ነገር ኣለካ። እቲ መልኣኽ ናይቲ ኣነ ዝናቱ ኢልዎ። እቲ ኣነ ዘገልግሎ መልኣኹ፣ መልኣኸይሲ ሰዲደልካ እየ ኢልዎ እሞ፣ ኣነ ኸኣ ኢልዎ ሽዑ፣ ከምቲ ዝበለኒ። እስከ ከምቲ ዝበለኒ በሉ። ከምኡ ከም ዝኸውን ይኣምኖ እየ። እቲ ካባኻ ዝትረፍሲ እምነት ጥራይ እዩ። ከምኡ እዩ ዝኸውን ኢልዎ። ባይ ዘ ወይ፣ ኣብ ከምኡ ኣነ ንባዕለይ ከማን ከመይ ገይሩ እዩ ከምኡ እየ ኢለ። ኣብ ማእከል ባሕሪ ወላ ሓንቲ እኮ ኢደ ይብልካ። ትፈናቐል እያ ደላ፣ ትሰባበር እያ ደላ እታ ዘለኻያ መርከብ። እቲ መልኣኽ እንተሎ ግን ከምዚኣ ገይሩ ሕዛ ነታ መርከብ። ኣይትጠፍእን ኢኻ። ገሊኦም ሰባት ኣይገርመኩምን ድዩ? ክንደይ ሜትሮ ጸዲፎምሲ ወፂኦም እሺ ይበሃል? ከምኡ ዓይነት ኣምላኽ ተለካ እኮ ባህ ክብለካ ሰናይ። ኣሜን። ዋና ነፍስኻ ከለካ ዘርከበይ ምንጥላን ይታ ነፍስኻ። ወኣበዳወይ ወቂጠኩ እኮ እዩ ዝብል። ኣንታ ገሊሱ እኮ ከይሞት እኮ ይድፈረ። ኣንታ ይትፍራ። ኣብ ኣዳው ኣምላኽ እኮ ኢኻ ትውቀጥ። ሕማም እንተመፅዩ ትሰጉሮ። ክብሪ ንኣምላኽ። ኣሜን። መቸም እዚ ዝብሎ ዘለኹ እኮ ብኡ ዝሓለፈ ሰብ ጥራይ ዝርድኦ። ስለዚ ኢልዎም፣ ኣጅኹም ኢልዎም። ሓደ ሰብ ኣይመውትን ኢልዎም። ኣብ መወዳእታ እቲ ቃል ተርኢናዮ ድማ ክቐትልዎም ሓሰቡ እዮም ዝብሉ እቶም ወተሃደራት። ከማን እያ ትብል፣ ክቐትልዎም ሓሰቡ። ኣምላኽ ግን ነታ ዝበላ ቃል ምእንቲ ከስምር ኢሉስ ነቲ ሓለቓ ሚእቲ ኣይቅተሉን እዮም ኢልዎ። እቲ ሓምቢሱ ዝኽእል ሓምቢሱ ይውፃእ፣ ሓምቢሱ ዘይክእል ከዓ ብስባር ናይታ መርከብ ክወፁ እዮም ኢልዎ። ሓደ ሰብ ከይሞተ ወላ እግዚኣብሔር እንድሕር ገምጥልጥልጥል ኢልልካ ስባር ናይ መርከብ ከዳልወልካ እዩ። ወላ ብኣያ ኢኻ ትወፅእ። ክብሪ ንኣምላኽ። ኣሜን። ስባር ናይታ መርከብ ከይተረፈ ንዓኻ እንታይ ከ መድሓኒትካ። ጎይታ ይባረኽ። ኣሜን። ሓደ ሓደ ግዜ ካብዚ ሃተውተውተውተው ውፅእ ክብል ከም ቤት ኣምላኽ ፅቡቕ እዩ። ኣሜን። ብውሽጢ እምበር ብደገ ኣይኮና እንመላለስ። ዝመፀና ዘረባ እንታይ ኢና ከምዚ ንክዋውሳ ይትበሃል ኢንተርቴይን ኣይንገብሮን ኢና። ጎይታ ይባረኽ። ኣሜን። ከምዚ እኮ ይመጽእ ኣሎ፣ የንጸላሉ ኣሎ፣ ጸገም የለን የንጸላሉ። ንሕና ግን ነቲ ከምኡ ዘንጸባለሉ ደበና ንብትኖ። ስሙ ብሩኽ ይኹን። ኣሜን። እቲ መልኣኽ ናይቲ ኣነ ዝናቱን ዘገልግሎን ከምኡ እዩ ኢልዎ። በቃ ኣነ ንዑ ይኣምኖ እየ፣ ከምቲ ዝበለኒ ከዓ ከምኡ ክኸውን ኢልዎ። ከምኡ ክትኮኑ ይሓግዝኩም እግዚኣብሔር። ክብሪ ንኣምላኽ ይኹን። ስለዚ ዝርእዩ ሰባት ይዳለዉ እዮም። እግዚኣብሔር ይመስገን። ሓንቲ ሰበይቲ ኣላ ደስ ትብለኒ። ኢንፋክት ንማሕበር ኣምላኽ እዩ እቲ ምሳሌ። ኣብ ምሳሌ 31 ሲ እንታይ ድብል ኣሎ? ነቲ ዝመጽእ መዓልቲ ሲ ኣታ ሃቡኒ ትስሕቆ። ኣታ እዛ ሰበይቲ እኮ ሰሓቒት እኮ እያ። ንምንታይ እያ ግን ትስሕቕ? ለይቲ ብምልእታ ንስኻ ደቂስካ ከለኻ፣ እሳ ግን መፍተላን ቁኒናን ሒዛ ለይቲ ብምልእታ። እንታይ ከይኮኑ? ስድራኣ ምእንቲ ክማውቑ። ሰብ ኩሎም ስድራኣ ሲ ኢሉ ሰብ ድርብ ክዳን እዮም። ሓደ እኳ ከምዚ ቀጢን ነገር የብሉን። ንምንታይ መሲልኩም? ለይቲ ብምልእታ ክሰሪሓ ትሓድር። ኣእዳዋ ቁኒን ሒዛ፣ ኣእዳዋ መፍተል ሒዛ፣ ኣእጋራ ኸዓ ቁኒን ሒዛ እንታይ ትገብር? ሙሉእ ለይቲ። ምኽንያቱ እንታይ ድብለካ መጽሓፍ ቅዱስ? መብራህታ ብለይቲ ኣታምጹለይ ኣይጠፍእን እዩ ዝብል። ኣማኒ ኾንካ ለይቲ 10 ሰዓት ኩኹ እንድሕር ትብል ኣለኻ ኾንካ ነውፂ እዩ፣ ነውፂ። ንምንታይ መሲልኩም? ዝመጽእ መዓልቲ ትስሕቆ ክብል ከሎ ስቕ ኢላ ኣይኮነትን ትስሕቆ። ዝናምን ውርጭን እንተመጸስ ሓንቲ ትኸውን እያ። ንምንታይ መሲልኩም? ኩሎም ስድራኣ ክኸድን ዝኽእል ኣዳልያ እያ ትሓድር። ኮቦርቶኦም ተዳሉ፣ ጎልፎኦም ተዳሉ፣ ስረታት ኩሉ ነገር እያ ተዳልወሎም። እግዚኣብሔር ይመስገን። ኩሎም ስድራኣ። ትፈልጡ ዲኹም? ኣማኒ ምዃን ሓደ ሓደ ግዜ እሱ ብዘይካ እቲ ዘለኣለማዊ ህይወት ምርካብ፣ እቲ ኣብ ቅድሜና ዘሎ ኣኽሊልን በረኸትን እሱ እሞ ይጽንሓልና። ሕጂ እኳ ዘለኣለማዊ ህይወት ተቐቢልና እንዳኸድና ከለና፣ ናይ ዘመድካ ግደፎ ናትካ እሞ ጥራይ ካባኻ ዝሓለፈ ኣብ ኣዝማድካ፣ ኣብ ዓሌትካ፣ ኣብ ዝተፈላለየ ነገር ሳምቲንግ እንድሕር ሰይጣን ይምድብ ኣሎ ኮይኑ፣ መጺኡ ንእግዚኣብሔር ንዓኻ ሕሹ ክብለካ። ስሙ ብሩኽ ይኹን። ኣኮኻ ከምዚ ክኸውን ኣሎ ብለካ። ኬድካ እንታይ ትገብሮ ብጸሎት? ኣብዚ እኮ ኢኻ ዘለኻ ስኻ። እሱ ግን ኣሜሪካ እንተሎ ረስኪው ትገብሮ። ሽዑ ድሕሪ ተወሰነ እግዚኣብሔር መልሲ ጸሎትካ ክበካ ኸዓ፣ ኣንታ ብቐዳማይ እኮ ከምዚ ጋጢምኒ እዩ ትብሎ። ኣይ፣ ከምኡ ይብለካ እሱ። ሽዑ ከምዚ ጋጢሙ ነይርዎ፣ መዓስ እዋን? ኣብ ከምዚ እዋን። ክብሪ ንኣምላኽ ይኹን። እቲ ብርክኻሲ ይወልድ፣ ድሕነት ይወልድ። ስሙ ብሩኽ ይኹን። ኣሜን። You are privileged፣ ህዝቢ ኣምላኽ። ርእስና ኣይነድንን፣ ፕሊዝ። ሓደ ሓደ ግዜ እኮ እቲ ርእስኻ ብዘይ ኣብዛ ዓለም እዚኣ ርእሲ ዘድንን እምበር ደብል ነገራት የለን። ብኣምላኽ ንተብዕ እዩ ዝብል ቃል ኣምላኽ። ስሙ ብሩኽ ይኹን። ኣሜን። ስለዚ ትስሕቆ ኢሉ። ንምንታይ እያ ትስሕቆ? ተዳልያ ስለ ትጸንሕ። ጽባሕ ንጎ ሽዑ ዝናብ ውርጪ እንተመጸ ምንም ኣይትኸውን እያ። እግዚኣብሔር ይመስገን። ሳልሳይ ዝርእዩ ሰባት ዘመንን ግዜን የስተውዕሉ እዮም። መጀመርያ እንታይ ኢልናዮም? ዝርእዩ ሰባት እንታይ ኢልናዮም? እንታይ ከም ዝገብሩ ይፈልጡ፣ ኣክሽን ከኣ ይወስዱ፣ ተግባር ኣለዎም። እቲ ካልኣይ ይዳለዉ። ሳልሳይ ከኣ ዝርእዩ ሰባት ከኣ ግዜን ዘበንን ከኣ እንታይ ይገብሩ? የስተውዕሉ። ደቂ ይሳኮር ዝበሃሉ ኣለዉ ኣብ መጽሓፍ ቅዱስና። እዚኦም ኣብ ዘፍጥረት 49 ፍቕዲ 14 እሞ ነንብባ ብሩኻተይ። ዘፍጥረት 49 ፍቕዲ 14 እንታይ ይብል? ይሳኮር ሓያል ኣድጊ እዩ፣ ኣብ መንጎ ደንበታት ማል ይድቅስ። እታ መዕረፊት ጽብቕቲ፣ እታ ምድሪ ድማ ልምዕቲ ከም ዝኾነት ረኣየ። እሞ መንኮቡ ንምስካም ኣትሓተ፣ ጻዕራይ ግዙእ ድማ ኮነ። ናይ መጀመርያ ኣቦኦም ያዕቆብ ክምርቖም ከሎ ጽሕፈት እዚ። ዳሕራይ ሓንቲ ቃል ምኸምጸልኩም እየ፣ ምስ ኣተሓሒዝኩም ሽዑ ክትርዳእኩም እያ። ኣብ ካልኣይ ዜና፣ ቀዳማይ ዜና መዋእል፣ ሶሪ፣ ምዕራፍ 12 ፍቕዲ 32 ሓደ ቃል ኣሎ ብኡ። እንታይ ይብል መሲልኩም? ካብ ደቂ ይሳኮር ከኣ እስራኤል እንታይ ክገብር ከም ዝግብኦ ክፈልጡ፣ ምስትውዓል ዘመናት ዘለዎም 200 ዋናታቶም ኣብ ትሕቲ ትእዛዞም ድማ ኩሎም ኣሕዋቶም ምስኣታቶም። ርኢኹሞም ደቂ ይሳኮር? ረኣይቲ እዮም። ኣብዚ ኸ እንታይ ኢልዎም? ዘመን የስተውዕሉ። ኣሕዋተይ፣ ሓደ ሓደ ግዜ እግዚኣብሔር፣ ኣነ እንታይ ይግረም መሲልኩም? 3 ወርሒ፣ 4 ወርሒ ዲኻ ዓመት፣ ዋትኤቨር፣ ዝጸለኻዮ ጸሎት ተመሊሱስ ምሳኻ ኣብቲ ጥቓኻ ኣሎ። ምልዓል ጥራይ ትጽበዮ፣ ምውሳድ ጥራይ ትጽበዮ። እንድሕር ደኣ ሰንስለስ ኮንካ፣ ኣብ ውሽጥኻ ዝኾነ ዝርዳእካ ነገር፣ መንፈሳዊ ነገር እንድሕር ደኣ ደይብልካ ኮይኑ፣ መልሲ ሕቶኻ ምዃኑ ከማን ኣይተስተውዕሎን ኢኻ። እንታይ ኮንካ ኢኻ ዘይትምልሰለይ ይብለካ። ምሳኻ ኣሎ ኣብቲ ጥቓኻ። ውሰዶ እዩ ድብለካ። ክብሪ ንኣምላኽ፣ ኣሜን። እግዚኣብሔር ይምልስ እኮ እዩ። ተሓቶ እግዚኣብሔር እንታይ ይገብር? ይምልስ። ብመዓልቲ ጸበባ ዕርዲ ኣይኮነን፣ ዕርዲ ዶ ኣይኮነን እግዚኣብሔር? ዕርዲ እምበር። ስለዚ ዝሓተትኩሞ፣ ዝሓተትካዮ ሕቶ ድሕሪ እቲ ምሕታትካ ዘሎ ናይ ምጽብባይ ግዜኻ ወሳኒ እዩ። ክብሪ ንኣምላኽ ይኹን። ኣሜን። ግዜ ኣለዎ ንኹሉ እኮ፣ መልሲ ሕቶ ግዜ ኣለዎ። እግዚኣብሔር ክምልስ፣ ፍትሒ ከውፅእ፣ ሓደ ነገር ሓቲትካዮ ስቕ ኢሉ ጥራይ ሕቶታትካ ቆቂሕሙ ዝኸይድ ኣምላኽ ኣይኮነን። ኣብ ግዚኡ እንዲ ድብል ሓቂ ምሽ? ኣብ ግዚኡ እግዚኣብሔር ጽቡቕ ነገር ይገብሮ። ንኣብነት፣ ከም ኣብነት ክኾነና እስከ ሆሴዕ እሞ ንኺድ። ደይ ምድላው ከቢድ ምዃኑ። ሆሴዕ ምዕራፍ 11 ፍቕዲ 10፣ ሆሴዕ 13፣ ሶሪ፣ ፍቕዲ 13፣ 13፣ 13 ማለት እዩ። እንታይ ኢሉ መሲልኩም ኣብዚ? ከም እትሓርስ ሰበይቲ ቅልውላው ይመጾ። ግዜ ምስ በጽሐ ንምላድ ኣይቀርብን እሞ ዘይለባም ወዲ እዩ። ኣቤት፣ ኣቤት። እዋ፣ 9 ወርሒ ሙሉእ ኣብ ማህፀን ዘሎ ውላድሲ ክውለድ ክመጽእ ከሎስ እግዚኣብሔር እኮ ንተፈጥሮ እውን እኮ ነናቱ ስርዓት እኮ ይሂቦ። እዋ፣ ስቕ ኢላ መፅያ ውልድ እኮ ኣይተብልን እያ። ብፍላይ በኹሪ ተኾይኑ ኣሎ እኮ ተመክሮ። ክፈሱ ዘለዎም ኣለዉ እኮ። ኩሉ እኮ ስቴፕ ባይ ስቴፕ እዩ ዝኸይድ። እንድሕር ደኣኒ ግዜ ኣኺሉ፣ ትሓርሰሉ ግዜ ኣኺልዋ እንከሎ፣ ኣባስ እንድሕር ደኣ ትጸቓቐጥ ኣላ ኮይና ሲ ከመይ ክኸውን? እቲ ግዜ እንድሕር ደኣ መጺኡ ሲ ኢልዎ፣ ክትዳሎ ጥራይ ደለዋ። ግን እንታይ ኢሉ? ግዜ ሕርሳ በጺሑ ክነሱ ሲ፣ እዚ ግን ኣይተዳለወን እሞ ዘይለባም ወዲ እዩ ኢሉ። ኣሕዋተይ፣ ጸሎት ናብ ሰማይ ምውርዋር ጥራይ ኣይኮነን። ልክዕ ዝወርወርካዮ ጸሎት መጺኡ መልክዑን ሕብሩን ሒዙ ግዜኡ ሓልዩ ደበኽ ክብል ከሎ ናትካ ናይ ምድላው ግዜኻ የድልየካ እዩ። ክብሪ ንኣምላኽ፣ ኣሜን። የሱስ ጎይታ እዩ። ሕቶ ምስ ሓተትካ ሕቶኻ ይምለስ፣ እግዚኣብሔር ይመስገን፣ ኣሜን። ስለዚ እግዚኣብሔር እንታይ ይገብር ኣሎ ኣብ ዙርያ ናትካ፣ ኣብቲ ትጽልዮ ዘለኻ? You don't know። ኣምላኽ ግን መልሲ ሕቶኹም እዩ። ክብሪ ንኣምላኽ፣ ኣሜን። ኣይሰኣኖን እዩ፣ እግዚኣብሔር ይባረኽ። ስለዚ ዘይለባም ወዲ እዩ። ንምንታይ እዩ ዘይለባም ኮይኑ መሲልኩም? ግዜ ናይ ሕርሲ ከም ዝበጽሐ ኣይተረድኦን። ስለዚ ኣይተዳለወን፣ እኹል ዝኾነ ምድላው ኣይገበረን። ነፍስኻ ከይተረፈ፣ ወላ ስጋኻ እኮ እዩ ንገለ እዋን ሓደ ሓደ ግዜ ዘዳልወካ ንሓደ ነገር። እናረኣኻ እናስተውዓልካ እንተኸይድካ ግን እግዚኣብሔር መልሲ ሕቶኡ መዓስ ምዃኑ ተስተውዕሎ ኢኻ። ኣሜን። ብመንፈስ ሰንስ ትገብሮ። ስለዚ ንምላድ ኣይተቐረበን እሞ ዘይለባም ወዲ እዩ ኢሉ። ኩለን እተን 10 ደናግል ኩለን እኮ እየን ደቂሰን። ማለትሲ ዋላ ለባምን ዓሻን ኢሉ እንተፈለየን ኩለን እየን ግን ደቂሰን። እተን ዝደቀሳ ግን ኤክስትራ ዝኾነ ኦይል ኣለወን ኣብቲ ናተን ጢና። ኣሜን ኣሕዋተይ። ሓደ ሓደ ግዜ እኮ ሰባት ደቂሶም ኢልካ ትድቀስ። ብሩኸይ፣ እሶም ኤክስትራ ማይል ከይዶም ይኾኑ። እዋ፣ ኩሉ ምሳኻ ዝድቅስ፣ ኩሉ ምሳኻ ዘሎ እኮ፣ ኩሉ እንታይ ሒዙ እኮ ይትፈልጥን እያ። ገሊኡ ሰብ ኣሎ ኤክስትራ ማይል ከይዱ ጸንሕ። ዝተሓዝ ሒዙ ዝዕቀብ ዓቂቡ እቲ እኮ እዩ ሽዑ ንዓኻ ዘደቅሰካ። ተበራበር። ጎይታ ይባረኽ። ክንደይ ነገር ዘጋጥም ኣሎ ኣብ ህይወት። ሓደ ግዜ ኢንፋክት ኣብ ምክልኻል ከለና ማለት እዩ፣ እንታይ ይገብር ኣሎ ብዙሕ ግዜ ኣይፈለጥናዮን እቲ ሰብ። እሱ ግን ብውሽጢ ውሽጢ መጣይስኡ ዝኸውን መገዲ የዳሉ ነይሩ። ንሕና ግን ኣይንፈልጥን ኢና ማለት እዩ። ጥራይ እንታይ ንግበር እንተበልናያስ ስቕ ኢልና ጥራይ ንደቅስ። እዋ፣ እንታይ ተገበርና እዩ ዝጥዕመና ኢና ንብል ኣለና ንሕና። እቲ ኩነታት ስለ ዘይመቻእና ማለት እዩ። ጸገም ይብሉን ኣምላኽ ይፈልጥ ብለና። ንሕና ኸዓ ቁሩብ እቲ ኣምላኽ ይፈልጥ ቁሩብ እታ ልብና ሰኸፍ ትብላ። ማለት ገለ ትፈልጡ ዲኹም? ኦል ኦፍ ዘ ሳደን ድሕሪ 7 ወርሒ ሲ ማኪና መጽያስ ኩስቶ ተባሂሉስ ወጽዩ። ጽብቕቲ ክስታይ መጽያ ማለት እዩ መኪና። ጥርንፍ፣ ጥርንፍ፣ ጥርንፍ ኣቢሉስ ባው። ንሕና ኣብኣ ተሪፍና። What's going on? ኩሉ ምሳኻ ዝድቅስ ደቃሲ ማለት ኣይኮነን። ዘዳለዎ ነገር ሓቢኡ ንዓ ንደቅስ ዝብለካ ሰብ ኣሎ። ለባም እንተኾይኑ መቸም ኣነ ብሩኻተይ እዚኣ፣ እዚኣ፣ እዚኣ እገብር ኣለኹ፣ ንስኹም ከዓ መገድኹም ኣናድዩ። ከም ዝብለካ እኮ ለባም እኮ እዩ። ኤኒወይ፣ ሸዓ ግን I took a lesson። ለሰን ማለት እዩ። ኣምላኽ ይመስገን፣ ኣሜን። እንታይ ትገብር ከም ዘለኻ ፓምፍሌት ኣየድልየካን እዩ። ፍረኻ ክዛረብ እዩ። ጎይታ ይባረኽ፣ ኣሜን። ስለዚ እግዚኣብሔር ይመስገን። ሓደ ግዜ ከምኡ ኢልዎም ኣብ ዮሃንስ ምዕራፍ 4፣ ሰማርያ ግዜኣ ኣኺላ ኢልዎም። ኣዒንትኹም ግን ቋሕ ኣብሉ እሞ ምድሪ ግን እንታይ ኮይና ኢልዎም? ጻዕድያ። ኣሜን። ንወንጌል ቅርብቲ ኮይና ኢልዎም። ስሙ ብሩኽ ይኹን። ኣሜን። ወላ ኣብ ወንጌል ኮይ ምርኣይ ድሕግዘካ። ልቡ ድልው ሰብ ኣሎ፣ ልቡ ኸዓ ዘይተዳለወ ሰብ ኣሎ። ናይ መንፈስ ሰብ ተኾንካ ዝተዳለወን ዘይተዳለወን ትርኢ ኢኻ። ንምንታይ መሲልኩም? ሓረስታይ ንመሬት እንታይ ድገብሮ መጀመርያ? ይሓርሶ እንዲ ግን ነቲ መሬት እንታይ ድገብሮ መሲልኩም? ገምጢሉ ንፋስ እዩ ዘእትወሉ። ትኽክለኛ ዝኾነ ኣካይዳ ኣለዎ። እንታይ ኢና ንብሎ? እዚ ንኣምላኽ ትደልይሉ ግዜ እዩ ትብል ኣብ ኣላ እታ ጥቕሲ። ነቲ መሬት ገምጢሉ ንፋስ ይእትወሉ እሞ መጀመርያ ብድሕሪኡ እንዳጎልጎለ እንዳበለ እንዳለማመደ እዩ ድሕሪኡ ዘርኢ ዝድርቢ። እግዚኣብሔር ከዓ ንገሊኡ ሰብ ኣሎ፣ በቃ ብዝተፈላለየ ነገር ተዋጢሩ ንፋስ ዘይኣትዎ ከብዲ ኣሎ። ወንጌል ሂብካዮ፣ ገለ ሃብካዮ፣ ምንም ዘይሰምዓካ። እግዚኣብሔር ትንፋስ ክነፍሰሉ ግን ጽበ። ኣሜን። ክብሪ ንኣምላኽ ይኹን። ሽዑ እግዚኣብሔር ይመስገን፣ ራይት ሞመንት፣ ራይት ስፖት ይበካ እግዚኣብሔር፣ ኬድካ ጠቅ ተብል ማለት እዩ። ክብሪ ንኣምላኽ። ኣሜን። ኢየሱስ ጌታ ነው። ናይ መወዳእታ፣ ዝርእዩ ሰባት ንኣምላኽ ሓሳቡ ዝርድእዎ ሰባት እዮም። ኩሉ ሰብ፣ ኩሉ ኣማኒ፣ ኩሉ ክርኢ ኢለ ኤክስፔክት ይገብር እኳ እንተኾንኩ፣ ግን እቲ ናይ ምርዳእ ዓቕሚ ይፈላለ እዩ። ምክንያቱ ከከም ማቹሪቲኡ እናዓበየ ስለ ዝኸይድ ሰብ። ኣብዚ ግን እንተ ደኣ ርኢናዮ፣ ኣብ ዝርእዩ ሰባት፣ ብፍላይ ኣብቲ ብጽሕና ዝኣተዉ፣ ንኣምላኽ ሓሳቡ እዮም ዝርድእዎ። ሃዋርያ ጳውሎስ እንተ ደኣ ርኢናዮ፣ ናይ እግዚኣብሔር መደብ ኣብታ ሃዋርያዊት ማሕበር፣ ኣብታ ኣድማሳዊት ማሕበር እንታይ እዩ ነይሩ? እቲ ወንጌል ኣበይ ክኸውን? ክባጽሕ ኣብ ኩሉ። እዞም ሰባት እዚኦም ግን እቲ ጁዳይዝም ኣሎ፣ እቲ ዘዕበዮም ኣሎ፣ እቲ ካልቸር ኣሎ፣ ሒዞሞም ኣሚቖም ኮፍ ኢሎሞ ነቲ ወንጌል ማለት እዩ። ብናይ መከራ እስጢፋኖስ ግን ተበቲኖም። ምክንያቱ ናይ እግዚኣብሔር ሓሳብ ክሳዕ ወሰን ምድሪ እምበር ኣብ የሩሳሌም ከማሙቑ ኣይኮነን። ከልካሊ ቀጽሪ ክፈርስ ዘለዎ ነገር ከም ዘሎ መን እዩ ተረዲእዎ እንድሕር ኢልና፣ ካብ ኣዒንቱ ከም ቅራፍ ዝኸደሉ ሰብኣይ። ክብሪ ንኣምላኽ፣ ኣሜን። ኣሕዋተይ፣ ሓደ ሓደ ግዜ ናይ እግዚኣብሔር ሓሳብ ዝጻረር እኮ ኢኻ። ኣብቲ ዒንትኻ ከም ቅራፍ ዘይወደቐ ኣሎ፣ ካልቸር ኣሎ፣ ወዲ ዓደይ ዝብል ኣሎ፣ ሃይማኖት ኣሎ፣ ብሄር ኣሎ፣ ልምዲ ኣሎ፣ ጉጅለ፣ ጻዕዳ፣ ጸሊም፣ ቋንቋ፣ ወዲ ጎደቦይ፣ ወዲ ዓደይ፣ ዘመደይ ወዘተ። ካብ ብዘሎ ብሄርን ቋንቋትን ተዓዲጉ ከም ዝመጸ እቲ ህዝቢ ኣይርዳእካን። ብጎይታ ክሳዕ ዝኾነ ሓውኻ ምዃኑ ኣይተዳልውን ኢኻ። ሓውኻ ሓውኻ እዩ። ክብሪ ንኣምላኽ፣ ኣሜን። ካብ ኣዒንትኻ ከም ቅራፍ ተቐሪፉ ክሳዕ ዘይከደ ግን ናይ እግዚኣብሔር ሓሳብ ክርዳእካ እውን ኣይክእልን እዩ ማለት እዩ። ስለዚ እዞም ሰባት እዚኦም እቲ ካልቸር ሒዝዎም፣ ወላ ከማን እግዚኣብሔር ሓደ ራእይ ኣርእይዎ፣ እቲ ራእይ ተረዲእዎ። ኣብ ምዕራፍ 10 እንተ ደኣ ርኢናዮ፣ ናብ እንዳ ቆርኔሌዎስ ከይዱ ማለት እዩ ጴጥሮስ። ምስ ተመለሰ ተረፈ ከማን እንታይ ገይሮም እዮም? ኮንፍሮንት ገይሮም እዮም። እዚ ግን ኣምላኽ ይመስገን ካብ ኣዒንቱ ከም ቅራፍ ዝወደቀሉ ሰብኣይ ግን ናይ እግዚኣብሔር ሓሳብ ኣተግቢሩ። ኣሜን። ነዊሕ መገዲ ወሲድዎ ነቲ ወንጌል። ሓሳብ ኣምላኽ ኣባኻ፣ ሓሳብ ኣምላኽ ኣብ ቤትካ፣ ሓሳብ ኣምላኽ ኣብ ሃገርካ፣ ኣብታ ትነብረላ ዘለኻ ምድሪ ናይ እግዚኣብሔር ሓሳብ እናተረዳእካ እንድሕር ደኣ መጺኡ ኣይትሽበርን ኢኻ። ኣሜን። ጽባሕ እንታይ ክኸውን እዩ ኣይትብልን ኢኻ። ስሙ ብሩኽ ይኹን። ኣሜን። ኣሕዋተይ፣ ናይ ብሓቂ እየ ነግረኩም ዘለኹ። እዚ ፕሪቪሌጅ እዚ እኮ ኣብ ቤት ኣምላኽ እኮ እዩ ዘሎ። ንሕና እንድሕር ደኣ ተናዊጽና ደኣ እሞ ኣብ ደገ ዘለዉኸ? ንስኻ እንድሕር ተናዊጽካ ደኣ እሞ ምስ ኣምላኽካ፣ ምስ መንፈሳዊ ዒንትኻ እንድሕር ተናዊጽካስ ኣብ ደገ ዘለዉ ሰባት ደኣ እሞ ዝጓስዮም የብሎም። ብገዛኢ እዛ ዓለም እኮ እዮም ልቦም ጸልሚቱ ዘሎ። ንስኻ እንድሕር ተሸቢርካ፣ ኣነ እንድሕር ተሸቢረ፣ ኩሉ ሰብ እንድሕር ተሸቢሩ ሲ መን ደኣ እዩ ኣጆኹም ድብል ክርከብ? ኣሜን ዶ? እንታይ ኢልዎም? ኣብ እስራኤል ሲ ሓደ ግዜ እዚ ርእሲ ኣድግስ ብዝተወሰነ ሲቃል ብሩር ክዕደግ ተጀሚሩ። ኩሉ ዘስካሕክሓካ ኩነታት በጺሖም እስራኤላውያን። ሓደ ናይ ኣምላኽ ሰብ ግን ኣሎ፣ ኤልሳእ ወዲ ሻፋጥ። ኣብ ከምዚ ዓይነት ኩነታት ከሎሲ ኩሉ ክፉእ ከሎ እንታይ ኢሉ ተዛሪቡ? ጽባሕ ከምዛ ግዜ እዚኣ እኽሊ ብኸምዝን ብኸምዝን ከምዝን ክሽየጥ ኢልዎም። ኣቤት ኣብዛ ብጽሕና እዚኣ እግዚኣብሔር የብጽሕኩም። ኣሜን። ኩሉ ኩነታት ጸልማት ከሎ፣ ብዙሕ ዝዓይነቱ ሞትን መስዋእትታትን ከሎ፣ ንስኻ ግን እግዚኣብሔር ይመስገን፣ ናይ ኣምላኽ ዘይቲ ተለኺኻ፣ ጽባሕ ከምዛ ግዜ እዚኣ ከምዚ ክኸውን ኢልዎም። እቲ ዘይኣመነ ሽዑ እንታይ ኢሉ? ሎሚ እኳ መስኮት ተዝኽፈትሲ ኣይምኾነን እዚ ትብሎ ዘለኻ ኢልዎ። ደሓን ብዓይንኻ፣ ብዓይንኻ ኣይትርእዮን ኣይኮነን ኢልዎ። ብዓይንኻ ክትርእዮ ኢኻ ክፍጸም ከሎ፣ ግን ካብኡ ኣይትበልዕን ኢኻ ኢልዎ። እታ ቃል ከመይ ጌራ ተፈጺማ መርምርዋ። ኣብ ኣፍ ደገሲ ሰባት ክወጽኡ ከለዉስ ረጊጾሞ መይቶም እዩ ትብለካ። ዋላ እቲ ማውቱ ከማን ኣማውታ ዓሻ እዩ። ኣማውታ ከማን እኮ ብዙሕ እዩ ዓይነቱ፣ ሓቀይ? ሕማቕ ሞት መይቱ። ኣብቲ ደገሲ ተረጊጹ መይቱ እዩ ድብለካ። ብዓይንኻ እንታይ ክትገብሮ ኢኻ? ክትርእዮ ኢኻ ክኸውን ከሎ ኢልዎ። ኣብ ሓንቲ መዓልቲ፣ ኣብ 24 ሰዓት እግዚኣብሔር ሚራክል ገይሩ ብታ ምድሪ። ነዚ ኢና ንምልኽ። ኣሜን። ልብኹም ኣይሸበር፣ እግዚኣብሔር ይባረኽ። ብኣምላኽ እመኑ እዩ ዝብል። ስለዚ እግዚኣብሔር ይመስገን። ንምንታይ መሲልኩም ኣትርር ደብሎ ዘለኹ? እቲ ጨናታት፣ እቲ ዜናታት ብምሉእ ክትሪኦ ክትሰምዖ ከለኻ ሲ ዘትብዓካ ኣይኮነን። ብትኽክል እዝን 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 ይኸውን ኣሎ ዝብለካ ሰብ ምርካብ ኣምላኽ ይመስገን፣ it's a blessing፣ በረኸት እዩ። እንድሕር እቲ እዝን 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 ይኸውን ኣሎ ኢሉ ነጊርካ ክነሱ፣ ኣብቲ ውሽጥኻ ግን ፍርሒ እንድሕር ደኣ መጺኡ ግን፣ ምዃኑ ንጽቡቕ ዝወስድ ዘይኮነሲ፣ ካብ ቦታኻ ዘዝብል እንተ ደኣ ኮይኑ ግን፣ we need to pray ብዛዕባ እቲ ጉዳይ ማለት እዩ። ኣሜን። ከምዝን ከምዝን ክኸውን እዩ ክብለካ ከሎ ግን፣ እግዚኣብሔር መጀመርያ ዝመጸካ እንታይ? ኣይትፍራሕ ኢልዎም። ምኽንያቱ ሓቆም እዮም። ኣብ ድሕሪኦም መን ኣሎ? ፈርኦን ኣሎ፣ ኣብ ቅድሚኦም ከኣ ባሕሪ ኣሎ። ኣይትፍራሕ፣ ህድእ በሉ ኢልዎም። ኣሜን። ህዝቢ ኣምላኽ ህድእ በል። ብዙሕ ዘሸብር ኣሎ ድዩ? Of course ኣሎ። Something is going on in a bad way። ግን እግዚኣብሔር ይመስገን፣ ኣምላኽና ይዓቢ። ክብሩ ንኣምላኽ፣ ኣሜን። ኣምላኽና ይዓቢ፣ ስሙ ብሩኽ ይኹን። የሱስ ጎይታ እዩ። ስለዚ ኩሉ ሳዕ እግዚኣብሔር ይመስገን ክንርኢ፣ ኣምላኽ ይመስገን ጽምኣት ክንውስኽ፣ እግዚኣብሔር የዒንትና ክኸፍቶ ናይ ወርትግ ጸሎትና ይኹን። ስለዚ ክደግመን እየ፣ እቶም ዝርእዩ ሰባት ቀዳማይ እንታይ ክገብሩ ከም ዘለዎም ይፈልጡ፣ ኣክሽን ከኣ ይወስዱ። እቲ ካልኣይ ዝርእዩ ሰባት ኩሉ ሳዕ እንታይ እዮም? ይዳለዉ። ሳልሳይ ከኣ ዝርእዩ ሰባት ዘመንን ግዜን የስተውዕሉ እዮም። እቲ ራብዓይ ነጥቢ ከኣ ዝርእዩ ሰባት ንኣምላኽ እንታይ ዝገብሩ እዮም? ሓሳቡ ዝርድእዎ ሰባት እዮም። እግዚኣብሔር ከምኡ ይግበረና። ካብ ዘለናዮ ሓፍ ክንብል እሞ ክንጽሊ። ስሙ ብሩኽ ይኹን። ኣሜን። የሱስ ጎይታ እዩ። ብዝተኻእለና መጠን ሓንሳብ ክንጽሊ። እግዚኣብሔር ይባረኽ። ንእሽተይ ክንጽሊ። ኣምላኽ ይመስገን። ልብና ኣይወሰድ ኣሕዋተይ። እቲ ክኸይድ ዝደሊ፣ it's okay, he can go። ኣምላኽ ይመስገን። እቲ ክጽሊ ዝደሊ ሰብ ግን እግዚኣብሔር ይባረኽ። 10 minute፣ 15 minute ኣብ ቅድሚ ኣምላኽ በቲ ዝወረደ ቃል ምጽላይ ልቦና እዩ። ኣምላኽ ይመስገን። I don't know ንምንታይ ህዝቢ ኣምላኽ ሸተት ኢሉ ባው ድብል ኣይርድኣንን እዩ ንዓይ። ሓንሳብ እስከ እግዚኣብሔር ይባረኽ። ኣምላኽሲ ምናልባት ኣብዛ ደቂቕ እዚኣ ኣዒንትኻ ከፍቶ ክኸውን፣ who knows? ንኸምኡ ኢሉ እግዚኣብሔር ይመስገን እዚ ቃል ኣምጺእዎ ኣሎ። ዓይንኻ ክኽፈት ምጽላይ እኮ እግዚኣብሔር ይመስገን ልቦና እኮ እዩ። መቕደስካ ይምላኣዮ ምስጋናይ፣ ምስጋናይ። መቕደስካ ይምላኣዮ ናምልኾይ፣ ናምልኾይ። መቕደስካ ይምላኣዮ ምስጋናይ፣ ምስጋናይ። መቕደስካ ይምላኣዮ ናምልኾይ፣ ኣምልኾይ። እግዚኣብሔር ይባረኽ። ብሓቂ ሓንቲ ነገር ጥራይ እየ ዝደሊ ምስ በለቶስ፣ ማርያም ግና ካብኣ ዘይውሰድ ጽቡቕ ግደ ሓርያ ኣላ። ኣሜን። ብብዙሕ ነገር ኣይትጨነቒ ማርታ ኢልዋ። ብብዙሕ ነገር ኣጆኺ ኣይትጉሃዪ፣ እግዚኣብሔር ክረድኣኪ እዩ። ኣሕዋተይ፣ ብብዙሕ ነገር ኣይንጨነቕ፣ ብብዙሕ ነገር ከኣ ኣይንጎዳእ። እግዚኣብሔር እሙን ኣምላኽ እዩ። ሃሌሉያ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብቲ ውሻጠ ድንኳኑ ክኽውለኒ። ስለዚ ንእግዚኣብሔር ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ፣ እቲ መቕደሱ ንምምርማር፣ ኣብ ቤት እግዚኣብሔር ክነብርሲ እደሊ ኣለኹ። ተኣሜን ዶ? የሱስ ጎይታ እዩ። ኣጆኹም ሰማያትኩም ኣጽርይ ኣብልዎ። 1 minute ኢና ንሕዘኩም። ኣምላኽ ይመስገን። ኣሕዋተይ፣ ሓንቲ ግዜ ፎካስ ግበሩ። ኣምላኽ ይባረኽ። ኣብቲ መንፈሳዊ ዒንትኹም ኣምላኽ ሓንቲ ዋው ዘይቲ ጥብ ከብለልኩም። የዒንትኻ ምስ ተኸፍተ፣ እግዚኣብሔር ይባረኽ፣ ብርሃን ትርኢ። What's going on ኣብ ዙርያኻ ትፈልጥ፣ እግዚኣብሔር ይባረኽ። ናበይ ትኸይድ ትፈልጥ፣ እንታይ ትገብር ትፈልጥ። ምስ ዘንቆልቁላ ኣዒንትኻ፣ ምስ ዝድናለይ ኣእዛንካ፣ ኣይትጽመሞ ትርሓነይ፣ ኣይትዕገሶን ንንብዓተይ። ጎይታይ ናብ ምዱብ ግዜኻ፣ የሱሰይ መልሲ ናይ ሕቶይ ኢኻ። ምስ ዘንቆልቁላ ኣዒንትኻ፣ ምስ ዝድናለይ ኣእዛንካ፣ ኣይትጽመሞን ንጥርዓነይ፣ ኣይትዕገሶን ንንብዓተይ። ጎይታዬ ናብ ምዱብ ግዜኻ፣ የሱሰይ መልሲ ናይ ሕቶይ ኢኻ። ምስ ዘንቆልቁላ የዒንትኻ፣ ምስ ዝደናለይ እዝንኻ ኢልዎ። እግዚኣብሔር ይባረኽ። ሃሌሉያ። ዓይኑ ምስ ኣንቆልቆለት ናባኻ፣ እግዚኣብሔር ይባረኽ። መልሲ ሕቶኻ ይምጻልካ። ካብዚ ደገ ውጽእ ክትብል ከለኻሲ ድውል ኣቢሎም እቲ ከምዚ ዝሓተትካዮ ተመሊሱ ኣሎ ብሉኻ። እግዚኣብሔር ይባረኽ። ምስ ዘንቆልቁላ ኣዒንትኻ፣ ምስ ዝደናለይ ኣእዛንካ። ቀጽልዎ ኣጆኹም። ኣይትጽመሞ ንጥርዓነይ፣ ኣይትዕገሶን ንንብዓተይ። እግዚኣብሔር ይባረኽ። ጎይታዬ ኣብ ምዱብ ግዜኻ፣ የሱሰይ መልሲ ናይ ሕቶይ ኢኻ። ስምካ ይባረኽ። ልዕል ይበል፣ እግዚኣብሔር ይመስገን። ሃሌሉያ። ተዋጋኢ ጎይታ ነመስግነካ። ኣነ ቀቅድሜኻ ክወጽእ እየ፣ ንድንጉር ከኣ ሰጥ ከብሎ እየ። ሃሌሉያ። ድንጉር ተሎ ሰጥ ደብል ጎይታ ኣለካ። ኣምላኽ ይመስገን። ሕንቅል ሕንቅሊተይ እንተሎ መልሲ ዝኸውን ጎይታ ኣለካ። ሃሌሉያ። የዳውካ ጥራይ ሓፍ ኣብል ነዚ ኣምላኽ እዚ። እግዚኣብሔር ይመስገን። በዛ መዓልቲ እዚኣ እግዚኣብሔር ክረድኣኩም። የዳውኩም ሓፍ ኣብሉለይ። Let me bless you። እግዚኣብሔር ይባረኽ። ዘይተረድኣኩም ነገር ኣብ ህይወት ይረድኣኩም። ኣብ ዙርያኹም ንዘሎ መዕገርገሪ እግዚኣብሔር ሎም ኣጻዊዱ ይሓዘልኩም። ሃሌሉያ። ሎም መዓንቲ እግዚኣብሔር ነቲ ብርቱዕ ባህግታትኩም ይመልሶ። ኦ ናይ እግዚኣብሔር መንፈስ፣ ዘን ኣእዳው እዚአን ሎም መዓንቲ ናብ መቕደስካ ጥምት ኣለዋ። የዒንትና ምስናይ ልብና ናባኻ ንጥምት ኣለና ጎይታ። ሎም መዓንቲ ብሽም የሱስ ክርስቶስ ኣዒንቲ ልቦናና ይከፈት። እግዚኣብሔር እንታይ ክንርኢ ከም ዘለና ከነስተውዕል፣ ከም ደቂ ብርሃን ኮይንና ክንመላለስ። ኣብዛ ዓለም ካብ ዘሎ ጥፍኣት፣ ብናይ ስጋ ፍትወት ካብ ዝመጽእ ጥፍኣት ወጺእኩም ተማቐልቲ እቲ ኣምላኻዊ ባህሪ ክትኮኑ ከም ተባህለ፣ እግዚኣብሔር ክንማቐሎ ዘለና ተማቒልና ኢና። እግዚኣብሔር በኢየሱስ ክርስቶስ ያው ሽም ከም ዝተዋሃብና ኮይና ክንመላለስ፣ የዒንቶም ከም ዝተኸፍቱ ኮይና ክንመላለስ፣ እግዚኣብሔር ነቲ ናይ ርሑቕ ክንርኢ ብጎይታ በኢየሱስ ስም ንጽሊ ኣለና። ኣዒንትና ክፈቶ። እግዚኣብሔር ንነፍሲ ወከፍ ሰብ ምስትውዓል ይኹነሉ። እግዚኣብሔር ገለ ዝርድኦ ነገር ሎማዓንቲ ይሃሉ። እንሆ ኤፍሬም ምስ ተፈለጦ ሰለፉ ከም ዝወቕዐ፣ ከምኡ እኮ እዩ ዝብል። ምስ ተፈለጠኒ ሰለፈይ ወቓዕኹ። ተመለሰኒ ኢልዎ። ኣሜን። ተመለሰኒ። ሎማዓንቲ ኣምላኽ ይባረኽ። መገዲ ዘቕንዕ መንፈስ ኣሎ ማእከልና። ኣምላኽ ይመስገን። ንጸጋም ውጽእ እንተኢልካ መገድኻ ምልስ ዘብለካ። ዋው፣ ሃሌሉያ። እዚ ንፋስ ይንፈስ ኣብዚ ጉባኤ። በጌታ በኢየሱስ ስም ይንፈስ ኣብዚ ጉባኤ። እግዚኣብሔር ኣብ መንፈስ ኣተወ ከም ተባህለ በጌታ በኢየሱስ ስም ይእተወና እቲ መንፈስ። በእጋርና ኣትዩ እግዚኣብሔር ንኹልንትናና ዘቕንዕ መንፈስ ይኹነልና። እግዚኣብሔር ካብ ክፉእ ወረ ሓልወና። ካብ ክፉእ ዝርገት ሓልወና። ካብ ጸልማት ሓልወና። ብጉባኤ ንጽሊ። ህዝብኻ ሓልዎ። ካብ ዘይተኣደበ ልሳን ዝመጸ እግዚኣብሔር ልቢ ዘንበድበድ ኩሉ ክፉእ ንፋሳት ሓልወና። ብጎይታ ብኢየሱስ ክርስቶስ ስም ገጥ ክንብል ደግፈና። እግዚኣብሔር ኣቦ ካብ ንወረ ንብርኪ ንጎይ ሰባት ክንከውን ንጸሊ ኣለና። ብኢየሱስ ክርስቶስ ስም ነቲ ዝተገማድሐ ነገር እግዚኣብሔር ከነገማድሖ ዘይኮናስ ናብ ብርኪ ክንቅልጥፍ፣ ብብርክና ክንከይድ፣ ግዜና ከነስተውዕል፣ ክንዳሎ ደግፈና። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወልድን መንፈስ ቅዱስን ሓደ ኣምላኽ ባረኩኹም። ተባረኹ፣ ብሰላም ኪዱ። ንሓድሕድኩም ቅዱስ ምስዓም ሰላም ተባሂልኩም ብሰላም ነናብ ቤትኩም ኪዱ። ጎይታ ይባርኽኩም።